ካልኣይ ዓለም ለኻዊ ጉባኤ ስነ ጥበባውያን ንኤርትራ ብዕለት 3 ወርሒ 4 2021 ብስነ ጥበባዊ ዓወት ዑቕባይ ተመሪሑ ድሕሪ ምዝዛሙ፣ ካብ ጉባኤኛታት ከምዚ ዝስዕብ ለበዋታትን ምስጋናታትን ተሰኒዱ። ሓደ፣ ንጽምብል ግንቦት 24 በዓል ናጽነት ብሉጽ ስራሕ ዘቕረቡ ስነ ጥበባውያን ብሉጽ ስልማት ክወሃብ፣ ከምኡውን ንጽምብል በዓል ናጽነት ዝኸውን መሳለጥያታት ከም ዘድሊ ተላብዮም። ክልተ፣ ብምዕቡል መራኸቢታት ክንሰርሕ እንተ ደኣ ኮይኑ፣ ናይ ኩልና ስነ ጥበባውያን ሓበሬታ ክስነድ ኣብቲ መርበብ ክምዝገብን ተላብዮም። ሰለስተ፣ ናይ ዓበይቲ ስነ ጥበባውያን ታሪኽ ዓቂብና ብህይወቶም እንከለዉ ናብ መጻኢ ወለዶታት ከነሰጋግሮ ተላብዮም። ኣርባዕተ፣ ሓደስቲ ወለዶታት ስነ ጥበባውያን ኤርትራውያን ክንጥርንፎም ከም ዘለና ተላብዮም። ምስ ምዕቡል መሳለጥያታት ማዕረ ማዕረ ዝኸይድ ምዕባለ ክንስጉም ከም ዘለና እውን ተገሊጹ። ሓሙሽተ፣ ኣብ ትሕቲ ጽላል ስነ ጥበብ ንኤርትራ ማለት ኣርቲስት ፎር ኤሪትሪያ ኮይኑ፣ በብዝምባለና ኣብ ንኣሽቱ ጉጅለታት ተጠርኒፍና ክንዋሳእን ክንነጥፍን ከም ዘለና ተሓቢሩ። ሓሙሽተ፣ ደረስትን ስነ ጽሑፍን ከምኡውን ጸሓፍቲ ግጥምን ኣንበብቲ ከም ዘድልዮም ሓቢሮም። ሽዱሽተ፣ ኣብ ቅዲ ክዳውንቲ ማለት ኣልባሳትን ስልማትን ምፍላጥን ምግዋሕን የድልየና። ማለት መሰል ዋንነት ናይ ስነ ጥበብ ብሕጋውን ቅልጡፍን ክስርሓሉ፣ ዋንነት መሃዝነት ኢንተሌክቹዋል ፕሮፐርቲ ኣብ ጀኔቫ ኤውሮጳ ዳህሳስ መጽናዕቲ ክጅመር ከም ዘለዎ እውን ተገሊጹ። ብወገን ተዋሳእቲ ዘሎ ብድሆታት ድማ ከምዚ ይመስል። ተዋሳእቲ ዝሰርሕዎ ስራሕ ንረብሓሉ መንገድታት ኣይተቓንዐን። ገለ ካብ ጠንቅታት ግህሰት ዋንነት ማለት ኮፒራይት እውን ከም ዝኾነ ተገሊጹ። ርሕቀት ቦታ፣ ዋሕዲ መሳለጢ ምህዞን ጽሑፋትን፣ ምስ ራሕቂ ቦታ ፊልም ክስራሕ ከቢድ ብድሆ ከም ዘለዎ እውን ተሓቢሩ። ብሓባር እምበር ብውልቂ ፊልም ስለ ዘይስራሕ ጽሒፍናዮ ኮፍ ኢሉ ኣሎ። ምኽንያቱ ዓቕሚ ስለ ዝሓትት። ኣብ መወዳእታ ኣርቲስት ፎር ኤሪትሪያ ጥርናፈ ብምፍጣሩ ምስጋናኦም ድሕሪ ምግላጾም፣ ፊልም ናይ ሓባር ስራሕ ስለ ዝኾነ ምስቲ ዘሎ ናይ ስደት መነባብሮ ንኽትሰርሖ ዘተባብዕ ድርሰት ከም ዘድሊ እውን ተሓቢሩ። ኣብ መወዳእታ ካልኣይ ጉባኤ ስነ ጥበባውያን ንኤርትራ ብውዕዉዕን ኣወንታውን መንፈስ ብዓወት ተዛዚሙ። ዓወት ንሓፋሽ! ዘለኣለማዊ ዝኽርን ክብርን ንጀጋኑ ሰማእታትና! ሎሚ ዕለት ሚያዝያ 3 ብፈረንጂ ኣቆጻጽራ 2021 እዩ። ካልኣይ ኣኼባ ናይ ስነ ጥበባውያን፣ ዓለም ለኸ ስነ ጥበባውያን ንኤርትራ እዩ። ቀዳማይ ኣኼባና ዝሓለፈ ክልተ ወርሕን ፈረቓን ዝገበረ ማለት እዩ። ካልኣይ ኣኼባና ስዒብና ኸኣ ንጥፈታትና፣ ስጉምትና ኣበይ በጺሕና ከም ዘለና፣ ነቶም ድሕር ኢልና ዝመጻና ድማ ቁሩብ ክልስ ኣቢልና ኣበይ ኔርና፣ ብምንታይ ተበጊስና፣ ዓወት ክመርሓና እዩ። ብዙሕ ዘረባ ከይገበርና ናብ ዓወት ከሰጋግረኩም። ዓወት፣ እንቋዕ ደሓን መጻእካ ካብ መገሻታትን ኩሉን። ኩላትኩም ከኣ እንቋዕ ደሓን መጻእኩም። ብዝተኻእለ መጠን ካሜራኹም ወልዕዎ። ዓወት፣ ናባኻ ከተሓላልፋ እየ። ቴንክ ዩ። እንቋዕ ደሓን መጻኹም። እንቋዕ ደሓን መጻኹም። ክስታይ ክገብራ ድየን በዓል ሰናይት? እወ፣ ክገብራ እንድየን። ክፈተልና እሞ ድሕሪኡ ናብኣን ክንሰግር ኢና። Yeah, welcome everybody. እንቋዕ ደሓን መጻኹም። እንቋዕ ናብ ካልኣይ ርብዒ ኣኼባና ኣብቅዓና። ኣብ ዓለም በሪኽና ንነብር ህዝቢ ኢና። ተርኒዕና ከኣ ንወጽእ። ኣብ ዝኾነ ጣቋ፣ ብዝኾነ ቋንቋ። ክቡራት ዕዱማትና፣ እንቋዕ ብደሓን መጻእኩም። ኣብዚ ካልኣይ ዓለማዊ ጉባኤ ስነ ጥበባውያን ንኤሪትራ ዕድመና ኣኽቢርኩም ብምምጻእኩም እንዳመስገና፣ ዕዉት ኣኼባ ክኾነልና ንምነ። مرحبا بكم للمؤتمر الثاني الفنانين الإريتريين. من جميع نواحي العالم. Willkommen für die zweite Kongresskonferenz unserer eritreischen Künstler aus der Welt. Welcome everyone today. We are holding our second Worldwide Congress of Artists for Eritrea. Thank you for your participation. We wish you a successful meeting. Välkomna alla idag håller vi vår andra världsomfattande kongress med Artist för Eritrea. Tack för att ditt deltagande. Vi önskar dig ett framgångsrikt möte. Velkommen alle sammen. I dag holder vi vår andre globale kongress for artister for Eritrea. Takk for din deltakelse. Vi ønsker alle et vellykket møte. Takk. Bienvenue à tous. Nous tenons aujourd'hui notre deuxième congrès mondial des artistes pour l'Érythrée. Nous vous remercions de votre participation et nous vous souhaitons une réunion pleine de succès. Benvenuti a tutti. Oggi stiamo organizzando il nostro secondo congresso mondiale degli artisti per l'Eritrea. Vi ringraziamo per la vostra partecipazione. Vi auguriamo un incontro pieno di successo. Welcome. Thank you. ብዝተፈላለየ ቋንቋታት ካብ ኩሉ ኩርናዕ ዓለም፣ ካብ ዝተፈላለየ ሃገራት ኮንቲነንት ስለ ዘለና ብዝተፈላለየ ቋንቋታት ናይ እንኳዕ ደሓን መጻኹም እዩ ጸኒሑ እሞ፣ thank you ዘቕረብክንኦ። ናብ ትሕዝቶና ክንኣቱ፣ ከም ዝበልናዮ፣ ቅድሚ ክልተ ወርሒ እቲ ቀዳማይ ኣኼባና ገይርና ነርና። እዚ ከዓ እቲ ካልኣይ ኣኼባና እዩ ማለት እዩ። So ገሌኹም እኮ ብቐዳማይ ኣብቲ ቀዳማይ ዝገበርናዮ፣ ገሌና ዝነበርና ነርና፣ ገሌና ከዓ ድሕርና ዝሰዓብና ክንከውን ስለ ንኽእል፣ ቁሩብ ክንደግሞ ኢና። እቶም ዝነበርኩም ድግማ ኸውን፣ እቶም ዘይነበርና ግን ዝያዳ መግለፂ ክህልወና ምእንታን ነቲ ቀፂልናዮ ዘለና መረዳእታ ክህልወና። So እዚ ጥርናፈ እዚ፣ Eritrean Artist for Eritrea፣ ከም ፅላል ንስነ ጥበብ ብሃገራዊ ደረጃ ተጠርኒፉ ከም ፅላል ኦርጋናይዜሽን ማለት እዩ። ሕጂ ሓንሳብ ሓንሳብ ኮንፊውዥን ይፈጥር። ማሕበር ድዩ፣ እንታይ እዩ? ማሕበር ዳ ኣሎ እንድዩ ናይ ስነ ጥበበኛታት ኣብ ዓዲ፣ ኣብ ወፃኢ እውን ማሕበር ኣሎ። ኣብ ንቕመጦ ዓዲ እውን ማሕበር ኣሎ። እቲ ኣርቲስት ኮንፊውዝ ከይኸውን ክሊር ክንገብሮ ንደሊ። እዚ ማሕበር ኣይኮነን። እዚ ምስ ማሕበራት ፅላል ዝኸውን ንውልቀ ስነ ጥበበኛታት ኣብ ማሕበራት ዘይብሉ ዓዲ ዝቕመጥ እውን ፅላል ዝኸውን እዩ። እቲ ፅላል፣ ፅላልነቱ ግን እንታይ እዩ? ኣብዚ ዲቴይል ክንኣትዎ ኢና። እቲ ጥቕምታቱን እንታይ እዩ ኣበርክትኡ? እዚ እቲ ፅላል ዝገብሮ ነቲ ስርሑ ማለት እዩ። So ማሕበራት ውልቀ ሰባት ምስ ኩለን ተላፊኑ ዝሰርሕ እዩ ማለት እዩ። ተረባሕትን ቀለስትን ከዓ ናይዚ ጉዕዞ ይኾኑ ብሓፈሽኡ ኣብ ስነ ጥበብ ማለት እዩ። So ካብኡ ቀፂልና ትሕዝቶ ኣኼባና እንታይ ክኸውን ናይ ሎሚ፣ መእተዊ ኣኼባ ክህልወና እዩ። ዳሕራይ ቀፂሉ መዘኻኸሪ ዕላማታት ሪማይንደር ክህልወና እዩ። ዳሕራይ ዝተዓመሙ ዕዮታት፣ ዝተገበሩ ኣካምፕሊሽ ዝገበርናዮም ኣብ ዝሓለፈ ብዛዕባኡ እውን ቁሩብ ሕልፍ ሕልፍ ክንብል ኢና። መደብ ፅምብል ናፅነት እውን ብዛዕባኡ እውን ቁሩብ መግለፂ ክህልወና እዩ። መፃኢ መደባት፣ መፃኢ መደባት ከ እንታይ ይመስል? እዚ ትሕዝቶ ናይቲ ኣኼባና ክኸውን እዩ ማለት እዩ ናይ ሎሚ። ካብኡ ቀፂልና ዕላማታት ናይዚ ስነ ጥበብ Eritrean Artist for Eritrea ዕላማታቱ እንታይ እዩ ብዝብል ዓስቢ መሃዝነትን ኣፍረይትን ምትርናዕ። ምክንያቱ ምህዞናን ፍርያትናን ኣይትርንዕን እዩ ዘሎ። ስለ ዘይትርንዕ ዘሎ ከዓ እቲ ኣበርካቲ ይህስ ኣሎ። ብኡ ገይሩ ከዓ ይዳኸም ስለ ዘሎ ናብ ተዳኺሙ ብቐሊሉ ገሃስ ኣሎ። እቲ ቫልዩ ናቱ እውን ይጠፍእ ኣሎ። ሕጂ ከመይ ጌርና ዓስቢ ናይ መሃዝነትን ኣፍረይትን ከነተርንዕ፣ እዚ ሓደ ካብቲ ዕላማታት እዩ ማለት እዩ። ካልኣይ መሃዝነትናን ፍርያትናን ሰሲኑ ኣብ ዓለም ተወዳዳሪ ክኸውን፣ ኣባና ጥራይ እቲ ማርኬት ንኸይሕፀር ኣብ ኢንተርናሽናል ንኣትወሉ መንገዲ ምድላይ፣ እዚ ሓደ ካብቲ ቀንዲ ዕላማታት ብሃገር ደረጃ ማለት እዩ። በቲ ባህልና፣ ካልቸርና፣ ምስቲ ሃገራዊ ታሪኽና ናይ ኣርት ብጠቕላላ ኩሉ ሙዚቃ ጥራይ ዘይኮነ ብምሉእ እቲ ኣርት ናትና ከመይ ገይሩ ተወዳዳሪ ይኸውን፣ ኣብዚ እውን ሓደ ካብቲ ዕላማታት እዩ። ካልእ ናብ ዝመፅእ ወለዶ ክሰጋገር ክወራረስ፣ እንዳተወራረስና እንዳተመላላእና ኢና ኣብዚ በፂሕና ዘለና። ንሕና ሕጂ ከም ድልድል ኮይንና ከዓ ነዚ ዝመፅእ ዘሎ ወለዶ እንታይ ከነስግረሉ ንኽእል፣ እንታይ ኢና ክንገብር ዘለና? እዚ እውን ሓደ ካብቲ ዕላማታት እዩ። ብሓደሽቲ ቴክኖሎጂ ተሰንዩ ክምዕብልን ክዓብን። ሕጂ ንሕና ኣብ ግዜ ቴክኖሎጂ ኢና ዘለና። ቀደም ንኣብነት ኣናሎግ ነይሩ፣ ድሓር ዲጂታል መፅዩ፣ ሕጂ ቨርቹዋል፣ ከምኡ እንዳበለ ይቕፅል ኣሎ እቲ ቴክኖሎጂ። ምስቲ ቴክኖሎጂ ጎኒ ጎኒ እንዳኸድና ከዓ ንዕኡ እንዳሰራሕና ኣብቲ ኣፕዴት ዝኾነ ኣካይዳ ክንከይድ፣ እዚ ሓደ ካብቲ ዕላማታት እዩ እውን። ምስ ማሕበራት ስነ ጥበባውያን ኣብ ወፃኢ ምልፋን ምዕያይ፣ ከምቲ ዓንተወይ ዝበልናዮ ኣብ ወፃኢ ዘለዋ ማሕበራት ምስአን ዘድሊ ምትሕብባራት፣ ኮላቦሬሽን ምግባር፣ ተላፊንካ ምስራሕ፣ እዚ ሓደ ካብቲ ዕላማታት እዩ እውን። ኣንጻር ግህሰት ስነ ጥበብ ኤርትራ ምጥባቕ። እዚ ብጣዕሚ ዓቢ ሽግር ኣጋጢሙና ዘሎ ንዓና ከም ኤርትራውያን ስነ ጥበበኛታት፣ ግህሰት ናይ ስነ ጥበብ ብጣዕሚ ተሃስዩ ስለ ዘሎ፣ ኣንፈቱ እውን ናበይ ከም ዝኸይድ ስለ ዘይተፈለጠ፣ ሓደ ኦርጋናይዜሽን ክፈትሖ ዝኽእል ብኦርጋናይዜሽን እዩ ታክል ክንገብሮ ንኽእል ሽግርና ማለት እዩ። ኣብ ወፃኢ ዘለና ከዓ እቲ ቀረብ ኣለና ኣብዚ ክንረኽቦ፣ ልክዕ ከምተን ኣብ ወፃኢ ዘለዋ ትካላት ዝገብርኦ ቀረብ ንሕና ክንረኽቦ ስለ ንኽእል፣ ከም ኦርጋናይዜሽን ተጠርኒፍና ነዚ ፀገም እዚ ክንብድሆ ንኽእል ኢና። እዚ ግህሰት ኣብ ታሪኽና፣ ኣብ ስነ ጥበብና፣ ኣብ ኩሉ ግህሰት ኣጓኒፉ ኣሎ። ነዚ ግህሰት እዚ ብኸመይ ታክል ንገብሮ፣ ብኸመይ ንገጥሞ፣ እዚ እውን ካብቲ ዕላማታትና እዩ ማለት እዩ። ኣብ ዝነውሐ ተዳኺሙ ጉዳይ ባህላዊ ወራር ከይከውን፣ ምክንያቱ እንድሕር ሕጂ ኣክት ተዘይጌርና፣ ቱ ሌት ምስ ኮነ ሽዕኡ ጉዳይ ናይ ባህላዊ ወራር ጥራይ ክኸውን። ሶ ተሓተቲ ንሕና ኢና፣ ሓላፍነት ዘለና ሕጂ ንሕና ኢና ኣብዚ ግዜ ዘለና ማለት እዩ። እዚ እቲ ዕላማታት ከም ዝመስል ናይ Eritrean Artists for Eritrea። ጸብጻብ ዕማማት፣ እዚ ሕጂ ክንዛረበሉ ዝጸናሕና፣ ብቐዳማይ ሰሚዕኹም ኢኹም እቶም ኣብኡ ነበርኩም። እዚ ጸብጻብ ዕማማት ግን ንኹልና ሓድሽ እዩ። ዝተኻየደን ዝቕጽለን ዕማማት፣ እዚ ሓድሽ እዩ፣ ተሰሪሕሉ፣ ኣብዚ ቦርድ መንበር 6 ወርሒ ብደይ ዕረፍቲ ኣብ ሰሙን ክልተ ግዜ እንዳተራኸቡ እቲ ቦርድ መንበር፣ ከይተሓለለ ግዜኡ እንዳቐተለ፣ ጻዕሪ ገይሩ እቲ ዘድሊ መጽናዕቲ ተገይሩ እቲ፣ እንኳዕ ልብና ሓጎሰና እቲ ሕጋዊ ሰነድ ተረኪብና ኣለና ኣብዚ ኣሜሪካ ማለት እዩ። እዚ እቲ ጸብጻብ ናይ ዕማማትና እዩ። ንኣባላት ስነ ጥበባውያን ናይ ስቱድዮ ምትካል ሓገዝን ምኽርን እውን ተገይሩ ኣሎ ኣብዛ ዝሓለፈት ማለት እዩ። ውልቀ ሰባት ሓገዝ ዘድልዮም ናይ ስቱድዮ፣ ናይ ኣውዲዮ፣ ከምኡ እውን ናይ ሚውዚካል ኮምፖዚሽን ባዕሎም ዝሓተቱ ማለት እዩ። ከምዝን ከምዝን እንታይ ክግበረና ይኽእል? ሓደ ካብቲ ዕላማታት ናይቲ እዚ ኦርጋናይዜሽን ኮላቦሬት፣ ሼር ምግባር፣ ኢንፎርሜሽን ምሕጋዝ እዩ። ምክንያቱ መዓት ክኢላ እዩ ዘሎ፣ መዓት ፈላጥ እዩ ዘሎ። ክንሓትት ኣለና፣ ክንረኽቦ ምእንታን። ተጠርኒፍና ብከምዚ ኦርጋናይዜሽን ክመፅእ ከለና ግን እቲ ፍልጠት ሼር እናተገበረ ክኸይድ ከሎ ብኡ ከዓ እቲ ደረጃ ብስለት ናይቲ ርድኢት ናትና ስለ ዝዓቢ ንክንሰርሕ ባይታ ፈጥረልና ማለት እዩ። ሶ ኣብዚ ዝሓለፈ ካብዚ ዕማማት ከዓ ኣባላት ስነ ጥበባውያን ናይ ኤርትራ ዝተገበረ ናይ ስቱድዮ ከምኡ እውን ናይ ቪዥዋል ሪኮርዲንግ፣ ናይ ኣውዲዮ ፕላስ ሚውዚካል ኮምፖዚሽን ውልቀ ሰባት ዝሓተቱ ነይሮም። ቁሩብ ኮርሳት ሂብና ነርና ንፕራይቬት ማለት ዝደወሉ ሰባት። ናይ ሓበሬታ መርበብና ንዕላማና ከገልግል ተኸሊሱ ተሰኒዱ ኣሎ። እቲ ዌብሳይት ሓበሬታ መርበብና ኦልሬዲ ሬዲ ኣሎ፣ ተሰሪሕሉ ተፃዒርሉ ኣብ ስራሕ ንኸገልግል ተቐሪቡ እዩ ዘሎ። ጥራይ ተሳታፍነት ናትና ክህሉ ኣለዎ። ኣብኡ ተመዝጊብና እቲ ዘድሊ ቅጥዒ ማሊእና ሓበሬታ ቀፃሊ ቸክ እናገበርና እንታይ ይመፅእ ኣለዉ ኣፕዴት እናገበርና ክንከይድ ኦልሬዲ እቲ ኩሉ መሳለጥያ ዝበሃል እቲ መርበብና ቁሩብ እዩ ዘሎ። ዩቱብ መርበብና ንዝግደሱ ኣባላት ከገልግል መፅናዕቲ ነካይድ ኣለና። ዩቱብ ናይ Eritrean Artists for Eritrea ናቱ ቻነል ኣለዎ። ከመይ ገይሩ እዩ ከገልግል መፅናዕቲ ንገብር ኣለና ሓደ። ካልኣይ እቲ ነፍሲ ወከፍ ነናቱ ቻነል ክህልዎ እውን ኣብኡ እውን ኣድቮካሲ ሓበሬታ ኢንፎርሜሽን እውን ጎኒ ጎኑ ኣብ ምስኡ ኣሎ ማለት እዩ። ንስነ ጥበብ ዝውዕል ናይ መራኸቢ መስመር ዋትሳፕ ጌርና ኣለና። ኣብኡ ብዙሕ ሰብ ይዕልል፣ ይራኸብ፣ ፅቡቅ ይፋለጥ ኣሎ። ግን በብናትና ቻነል በብናትና መንገዲ ኣብቲ ንነጥፈሉ መኸተ ድዩ ገለ ኣብ ነናትና ቻነል ኣለና። ኣብታ ዋትሳፕ ግን ኣብቲ ደኺምናዮ ዘለና ኣብቲ ናይ ስነ ጥበብ ኣብኡ ሞር ተድሃብና ዝሓሸ እዩ። ኣብቲ ዋትሳፕ ጌርናዮ ዘለና ኣብቲ ደኺምናዮ ዘለና ኣብኡ እሂን ምሂን ተተባሃሃልና ኣብኡ ከም ኖርማል ዕላል ገዛ ከፊትናዮ ዘለና ኣብኡ ሞር ኣብቲ ስነ ጥበብ ተድሃብና ዝሓሸ እዩ። ምክንያቱ በብናትና ቻነል ኣብቲ ካልእ መኸተን ኣብ ካልእን ስለ ዘለና እቲ ኣብ ዋትሳፕ ንኸምኡ ንጥቀመላ። ናይ ማንዛ መደባት ኣስተምህሮ ብምኽንያት መኸተ ተመሓላሊፉ። ናይ ማንዛ መደባት ቨርቹዋል መደባት ሰሪዕና ነርና። ካብታ ቀዳመይቲ ኣኼባ ዝነበረት ምስዚ ዝመፀ መኸተ ግን እቲ ኣስተምህሮታት ክንህቦ ዝሓሰብና ብማንዛ እዚ ናይ መኸተ ተመሓላሊፉ። እዚ ፀብፃባት ናይ ዕማማት ማለት እዩ። ናይ ቀረባን ነዊሕን መፃኢ መደባት እውን ሓንፂፅና ኣለና። ተሓንፂፆም ኣለዉ። ከመይ ከም ዝመስሉ ክንሪኦም ኢና ማለት እዩ። ኦኬ፣ ሕጋዊ ፍቓድ ኣብ ኣሜሪካ እቲ ሕጋዊ ፍቓድ ዝበልናዮ ረኺብናዮ ኣለና። US ታክስ ፌደራል ID ብኣሜሪካ 86298597። እዚ ብኣሜሪካ ብሕጋዊ ናይ ፍቓድ ኣልቦ፣ ሕጋዊ ፍቓድ ኣልቦ ረኺብና ኣለና። እዚ ዝኾነት ትካል፣ ዝኾነት ኦርጋናይዜሽን፣ ዝኾነት ማሕበር ድያ ክትሕግዝ ትደሊ ብሕጋዊ ወግዓዊ ዝኾነ ታክስ ID ኣለና ማለት እዩ። ናይ ካሊፎርኒያ ስቴት ታክስ ID ኣብ ፔንዲንግ እዩ ዘሎ፣ ኣብ መስርሕ እዩ ዘሎ ማለት እዩ። እቲ ቀንዲ ግን ናይ ፌደራል እዩ። ዝኾነ ኮይንካ ክትሰርሓሉ ስለ ትኽእል ናይ ፌደራል መፂኡ ኣሎ። እንኳዕ ሓጎሰና። እዚ ዓቢ ነገር እዩ። ተፃዒሩሉ እዩ። ዝሓለፈ ኣዋርሕ 6 7 ወርሒ ብደይ ከይደቀሱ እዞም ኣባላት ኣብዚ ቦርድ ዘለዉ ከምዚ ዓንተወይ ዝበልናዮ ኣብ ሰሙን ክልተ ግዜ ግዜኦም ኤነርጂኦም እናቐተሉ ብዙሕ መፅናዕቲ በብመንገዱ ሰብ ሪሰርች እንዳገበረ ልክዕ እቲ ፕሮፌሽናሊዝም ክሕዘሉ ዝኽእል መንገዲ ተገይሩ ኣብዚ እቲ ሕጋዊ ክስታይ ረኺብናዮ ኣለና ማለት እዩ። ኮንግራትስ ንኩልና። ኦኬ፣ ደንብታትን ዓንዲ ሕግታትን። ሕጂ እቲ ዓንዲ ሕግታት ብዙሕ እዩ፣ ግን ቁሩብ ካብኡ ትንትን ኣቢልና ኣገዳሲ እዩ ንብሎ። ከም ንእሽተይ መብርሂ ክንህበሉ ነጥብታት ኣምፂና ኣለና። እቲ ሓሙሽተ ሽዱሽተ ፔጅ ግን እቲ ቀዳማይ እቲ ካብቲ ዓንዲ ሕጊ ጌርናዮ ዘለና ዝኾነ ኦርጋናይዜሽን ፕሮፋይል ናቱ ኣለዎ፣ ሰነድ ዝሕዘሉ፣ ፕሮፋይል ዝገብረሉ፣ ስኑድ ዝኾነ ቅርፂ ዘለዎ ኦርጋናይዜሽን እዩ። እዚ እቲ ናይ ኦርጋናይዜሽን ፕሮፋይል ክህልዎ እዩ ማለት እዩ። ካልእ ዴፊኒሽን ናይ ኣርት፣ ናይ ኣርት ሕጂ ያታዊ፣ ዘመናዊ፣ ምስዚ ሕጂ ከዓ ቴክኖሎጂ ዝመፅእ ዘሎ ንኩሉ ዘጠቓለለ እዩ ማለት እዩ። ኣብ ስነ ጥበብ ናይ ኤርትራ ኩሉ ዘጠቓለለ ካብ ጥንቲ ኣትሒዙ ክሳዕ ዳሕራይ ዝመፀ ብሕጂ ትመፅእ እውን ንኩሉ ዘጠቓለለ ዴፊኒሽን ናይ ኣርት ክህልዎ እዩ። ካልእ ሜምበርሺፕ እዩ። ሜምበርሺፕ ኣባልነት፣ እቲ ኣባልነት ኣክቲቭ ንጡፍ ዝኾነ ስነ ጥበበኛ ከም ኣባልነት፣ ድሓር ከዓ ሕፁይ ዘይንጡፍ ኣርቲስት ክኸውን ይኽእል እዩ። ኦርጋናይዜሽናል ከዓ ብማሕበር ክሳተፍ ዝደሊ እውን ክህሉ ይኽእል እዩ፣ ወይ ብባንድ ብደይ ውልቀ ሰብ ክሳተፍ ዝኽእል ከዓ ብኦርጋናይዜሽናል ብማሕበሩ ክሳተፍ ዝኽእል ሜምበርሺፕ እውን ክህልዎ እዩ ማለት እዩ። እዚኦም ሕጂ ቦርድ ሜምበርስ ናይ ቅርፂ ናይ ሓደ ኦርጋናይዜሽን እቲ ሜምበር ዘለዎ ቦርድ ካብ 7 ክሳብ 12 ክሳብ 13 እዩ። ኣብዚ ክሳብ 11 ማለት እዩ። ፕሬዚደንት፣ ቫይስ ፕሬዚደንት፣ ሴክሬታሪ፣ ቴክኒካል ዳይሬክተር ከድልዮ እዩ፣ ኣሸር ከድልዮ እዩ፣ ትሬዠረር ከድልዮ እዩ፣ ፐርቼዘር፣ ፋንድሬዘር፣ ኮንትሮለር። እዚ ብምሉእ ቅርፂ ናይ ሓደ ኦርጋናይዜሽን እዩ። እዚ ግን ከምዚ ሓደ ቆፂርካ ፕሬዚደንት ኣምፂኻ ተምፅኦሞ ክፅሕፍ ዝውዕል ገለ ኣይኮነን። ኣብዚ ምስቲ ኣርቲስት ኮይኑ ኣብቲ ኣርቲስት ዝማወት ኣብኡ ዝፅዕር ካብኡ ድወፅእ እሞ ከዓ ነቲ ኣርት ዝሰርሕ እዩ ማለት እዩ። ኣብቲ ቦርድ ሜምበር ክኸውን፣ ኣብዚ ከዓ ማንም ብናፃ እዩ ዝሰርሕ ዘሎ ኩሉ ሰብ ማለት እዩ። ዋላ ሓንቲ ክሳይ ዝግበር የለን። ካልእ እዚ independent director and others፣ እዚኣ ከምዚ ሞቕሽሽ ወይ ኤክስትራ ገንዘብ ወይ ገለ ዝወሃቦ ነገር የለን ኣብዚ። ኤቭሪቲንግ ብቮለንታሪ ብፍሪ እዩ ዝሰርሕ ዘሎ። እዚኣ ኣመንድመንት ቁፅሪ 6 ከዓ ንኣብነት ምቅያራት ምስ ሓድሽ ወለዶ ዝኾነ ሓድሽ ሓሳብ ዝኾነ ለውጢ ወይ ገለ ክመፅእ እንድሕር ኮይኑ እዩ ማለት እዩ። ክፉት እዩ ነቲ ዝኾነ ሓሳብ ንዝመፅእ። ካልእ እዚ ቁፅሪ 7 ጥቕምታት ማለት እዩ። እንታይ እዩ ጥቕሙ ናብዚ ጆይን ምግባር? ኣብ ኦርጋናይዜሽን ምእታው እዚ እንታይ እዩ እቲ ጥቕሚ ዘለዎ? ሓደ ፍሪ ኤንድ ኢንዲፐንደንት ፕላትፎርም እዩ። ከምዚ ትእሰረሉ ነገር ወይ ዝተተሓዘሉ ኣይኮነን፣ ናፃ ዝኾነ ፕላትፎርም ዘለዎ እዩ። ካልእ ኢንፎርሜሽን ኦን ኔትወርክ። ሕጂ ዓለም ተጠቕሊላ ኣብ ኔትወርክ እያ ዘላ። ንሕና እውን ብኔትወርክ ኢና ተራኺብና ዘለና ኣብዚ። ኩሉ ንገብሮ ስራሕና ብኔትወርክ እዩ። ሕጂ ብዛዕባ ኔትወርክ ሓበሬታ እኹል እንድሕር ኣለና፣ ዝኾነ ንሰርሖ ስራሕ ውፅኢታዊ ክኸውን ይኽእል ማለት እዩ። ዋላ እቲ ንወስዶ ሓበሬታ ንለዋወጦ ንሱ እውን ውፅኢታዊ ክኸውን። ሕጂ ኢንፎርሜሽን ብዛዕባ ኔትወርክን ብዙሕ ክንሰርሓሉ ኢና፣ እዚ ናይ ኢንፎርሜሽን ናይ ኔትወርክ። እዚ ተላፊንካ ምስራሕ፣ ግራውንድ ፎር ክሪኤቲቭ ኮላቦሬሽን፣ ተላፊንካ ምስራሕ ባይታ ምፍጣር። ምክንያቱ ሕጂ ከምዚ ብቐዳማይ ዝበልናዮ ሲ ብቴክኖሎጂስ ናይ ግድን ክንመፅእ የብልናን። ኣብዚ ዘለናዮ ዓድስ ክንሰርሕ ንኽእል ኢና፣ ፀገም የለን። ከምዚ ሕጂ ተራኺብና ኣኼባ ንገብሮ ዘለና፣ ከምኡ ባይታ ፈጢርና ክንሰርሓሉ ንኽእል፣ ከምኡ ባይታ ክንምህዘሉ ንኽእል ባይታ ምፍጣር ማለት እዩ። ካልእ እቲ ናይ ፕሮዳክሽን ኤንድ ፐርፎርማንስ፣ ፕሮዳክሽን ናትና ሕጂ ዝያዳ ሰብ ኣርቲስት ዝራኸበሉ ስለ ዘሎ፣ እቲ ፕሮዳክሽን ናትና ክዓብየሉ ዝኽእል መንገዲ ክንፈጥር ኣለና። ዋላ ፐርፎርም ንገብረሉ መንገዲ ክንፈጥር ኣለና። ምክንያቱ ቀሊልና ኣሎ ንክንራኸብ፣ ንክንሰርሕ፣ እሂን ምሂን ንክንበሃሃል፣ ክንተሓጋገዝ ማለት እዩ። እቲ ቁፅሪ 5 ኣብ ኢንፎ ናይ ሌጋል ኣድቮካሲ፣ ናይ ሕጋዊ ምጥባቕ ናይ መሰል፣ ፕሮዳክሽን ፕሮቴክሽን ማለት እዩ፣ ናይ ምክልኻል ናይ መሰል። እዚ ሕጂ ዓቢ ፕሮብሌም ኣጋጢሙ ዘሎ ኣብ ናትና፣ ዝኾነ ፀገም የጓንፍ እሞ ናበይ ከም ትኸይድ ኣይትፈልጥን ኢኻ። ፕሮዳክት ናትካ ይውሰድ ብካልኦት፣ ተወሲዱ ከሎ ከሲስካ ከተስምዓሉ ዘይትኽእል ግዜ ኣሎ፣ ናበይ ከም ትኸይድ። ሕጂ ኣብዚ እቲ ፅላል ዘድልየካ፣ ናብቲ ኦርጋናይዜሽን ኢኻ ክትመፅእ ዘለካ። እዚ ሓበሬታ ኢንፎርሜሽን ብምሉኡ ከቕርበልካ ይኽእል ማለት እዩ፣ እንታይ እንታይ የድልየካ። ሕጂ ንኣብነት ንሕና ሲ ኣብ ደገ ዘለና፣ ገሌና ሜይቢ ንፈልጦ ንኸውን፣ ገሌና ከዓ ኣይንፈልጦን። ከም ኣብቲ ዓዲ ንቕመጦ ከም ተቐማጦ ኢና፣ ኣርቲስት ኢና። ግን ከም ኣብቲ ዓዲ ከም ኣርቲስት እውን ኣይንፍለጥን ኢና። ሕጂ ከም ኣርቲስት ስለ ዘይንፍለጥ፣ ገለ ፀገም ከጓንፍ ከሎ ኣብቲ ኣርቲስት ስራሕካ ከተድምዓሉ ኣይትኽእልን፣ ምክንያቱ ባይታ ኣይፀንሓካን። ሕጂ እቲ ሓበሬታ የድልየና ኣብዚ ከም ኣርቲስት ክንሳተፍ ከም ዘለና። ፕላስ እንታይ ዓይነት ላይሰንሳት የድሊ፣ እንታይ ዓይነት ኮፒራይት ፕሮቴክሽን የድሊ፣ እንታይ ዓይነት መሰላት ኣለካ ከም ስነ ጥበበኛ። እዚ እቲ ሌጋል ኣድቮካሲ፣ እቲ ራይት ናይ ፕሮቴክሽን ብምሉኡ ዝሓቆፈ እዩ። ምህዞ፣ ዝኾነ ምህዞ ብዘየገድስ ክውሰድ ከሎ ተሰሪቑ እዩ። እቲ ይንኣስ ይውሓድ፣ ከም ኣብነት ኣምፂናያ ነርና ከማን ናይ ማይክል ጃክሰን ሲ ካብ ማኑ ዲባንጎ ወዲ ካሜሩን ደራፋይ፣ እቲኣ ማመሴ ማሞሳ፣ ማመሴ ማሞሳ ገለ ትብል 10 ጥምሮ ቃላት እዩ ወሲዱ ካብኡ። ሰብኣይ ግን ማይክል ጃክሰን ወሲዱለይ እሞ ደርፈይ ተፈሊጣ ኢሉ ስቕ ኣይበለን፣ ከሲስዎ 600,000 ፓውንድ ኣኽፊሎሞ ማለት እዩ ነቲአን ጥምሮ ናይ ቃላት። ሕጂ እንታይ ክብል ደልየ፣ ምህዞ ክውሰድ ከሎ ምሉእ ይኹን ፍርቂ ይኹን ብርጅ ይኹን ኢንትሮ ይኹን ብዘየገድስ ክውሰድ ከሎ፣ ክስረቕ ከሎ ኩሉ ግዜ ስርቂ እዩ። ነቲ ስርቂ ከዓ ከመይ ጌርና ታክል ንገብሮ ሓበሬታ እንድሕር ኣለና ኮይኑ ቀሊል እዩ ንክንሰግሮ። ሓበሬታ ክንረክብ ግን ፅላል ክህልወና ክኽእል ኣለዎ። ፅላል እንድሕር ኣለና ኢና ንሕና ዝኾነ ተበጊስና ክስታይ ውፅኢት ክንረኽበሉ ንኽእል ማለት እዩ። ኦኬ፣ ኮፒራይት ፕሮቴክሽን ኢንፎርሜሽን፣ እዚ እውን ናይ ኮፒራይት እዩ። ብዛዕባ እንታይ ክትገብር ኣለካ፣ ንኣብነት ኣብቲ ዌብሳይት እውን ከነውፅኦ ኢና፣ ናይ እንታይ እንታይ እቲ ዘድሊ ንሓደ ስነ ጥበበኛ ክገብሮ ዘለዎ፣ ነቲ ስራሑ ፕሮዳክት እንታይ እንታይ ላይሰንሳት የድልዮ፣ እንታይ እንታይ ከውፅእ ኣለዎ፣ ኣብኡ እውን ሓበሬታ ክንህብ ኢና ማለት እዩ። እዚ ኮንሰልቴሽን ቁፅሪ 7፣ ኢንፎርሜሽን ኦን ኣቬይላብል ግራንት። እዚ እውን ሓበሬታ ብዛዕባ ግራንት ዝወሃብ ኣሎ ኣብ ኢሮጳ፣ ኣሜሪካ፣ ካናዳ፣ ኣውስትራልያ፣ I don't know ኣብ ሚድል ኢስት፣ ግን ኣብዚአን መብዛሕትአን ሃገራት ኣሎ ግራንት ዝወሃብ፣ ተሰሊዑ ባጀት ዝስላዕ ኣሎ ብመንግስታዊ ደረጃ፣ ብናን ፕሮፊት ኦርጋናይዜሽን ንስነ ጥበበኛ ዝወሃብ ግራንት ኣሎ። ናቱ ኢንፎርሜሽን ኣብዚ ከነምፅእ ኢና ሓበሬታ ማለት እዩ። እዚ ከዓ ስነ ጥበብ ናይ ንኸይዳኸም ተባሂሉ ዝስላዕ ነቲ ወዲ ዓዲ፣ ነቲ ኣብቲ ዓዲ ዝቕመጥ ተቐማጣይ ስነ ጥበበኛ ብዘየገድስ ካበይ መፂኡ ዝተሰልዐ ባጀት ኣሎ። እዚ ክንጥቀመሉ ክንክእል ኣለና ንሕና። ኩሉ ግዜ ካባኻ እንዳውፃኻ እሞ ከዓ ሓንቲ ዘይትረኽበሉ ስለ ዝዳኸም፣ እዚ እውን ከም ሓደ ሓጋዚ ስለ ዝኸውን እዚ ባይታ እዚ ክንጥቀመሉ ክንክእል ኣለና። ዋላ ኮንትራት ቴምፕለት፣ ንኣብነት ኮንትራት ትገብረሉ ቴምፕለት፣ ከምዚ ናይ ኮንትራት ትፈራረመሉ ሓደ ናፃ ዝኾነ ፎርም፣ ካብኡ ዳውንሎድ ትገብረሉ መንገዲ ምፍጣር፣ ወይ ድማ እዚ PLI ዝብልዎ ፓብሊክ ላያቢሊቲ ኢንሹራንስ ኣሎ ናይ ሙዚቀኛታት ክኣትዎ ዘለዎ ሓደ ስነ ጥበበኛ ኣቑሑቱ ስረቕ ወይ ገለ ኣጓንፎ፣ ናይ ሓደጋ ኣጓንፎ ናይ ሙዚቀኛታት ኢንሹራንስ ኣሎ። ከምኡ ዓይነት ሓበሬታ ኣብዚ ምሃብ ማለት እዩ። በጀካ እዚ ግራንት ዋላ ንኣብነት እዚ ኤረር ኤንድ ሚሽን ዝበሃል ኣሎ ሕጂ ኣብ ኣሜሪካ። ገለ ኬዝ ከጋጥመካ ከሎ ሲ ዲፌንድ ትገብሩልካ ኣለዉ። ሕጂ ከምዚ ዓይነት ሓበሬታ ኣብ ምሃብ እውን ዓቢ ታራ ክፃወት እዩ እዚ ኦርጋናይዜሽን። ሓደ ጥቕሚ ናይቲ ፅላል ከዓ እዚ እዩ ማለት እዩ። ኣብዚ ቁፅሪ 8 ቴክኒካል ኤንድ ኣውዲዮ ቪዥዋል ሰፖርት። ሕጂ ገሌና ንሕና ካብ ብዙሓት ክንመሃር ኢና ኣብዚ ብምምፃእና። ብጣዕሚ መዓት ክኢላ እዩ ዘሎ ኤርትራዊ ኣብዚ ደገ ጆይን ዝገብር ዘሎ። ካብኦም ብዙሕ ክንመሃር ኢና። ጥራይ ክንሓትት እዩ ዘለና። ንሶም እውን ሬዲ እዮም ዘለዉ ሼር ክገብሩ ምሳና። እቲ ፅላል እውን ብመንገዱ እውን ፈቲሹ ንሓገዛት ክህቡ ዝኽእሉ ንስነ ጥበብ ከምፅእ እውን ከም ሓደ ናይ ሓበሬታ መሳለጥያ እዩ። ሶ ኣብዚ ናይ ኣውዲዮ ኤንድ ቪዥዋል ሰፖርት ዘድሊ እንድሕር ኣሎ ይሕተት ማለት እዩ። ዝኾነ ሰብ ይሕተት፣ እቲ ኦርጋናይዜሽን ንኸምዚ ይጠቕመና ማለት እዩ። ካብ ስቱዲዮ ማን ስቱዲዮ ከመይ ጌርና ክንገብር? ሕጂ ንኣብነት ፕሮፌሽናል ስቱዲዮ፣ ከምዚ ዓቢ ስቱዲዮ ዘይኮነሲ ነፍሲ ወከፍ ኣርቲስት ኣብ ገገዝኡ፣ ከም ኣብነት እየ ማለት እዩ፣ ናይ ሙዚቃ ጥራይ ኣይትውሰድዎ፣ ኣብ ገገዝኡ ሲ ንእሽተይ ሚኒ ስቱዲዮ ክትህልዎ ትኽእል ኣለዋ። ምክንያቱ ሕጂ ሓደ እቲ ንእሽቲ እቲ ኢንስትሩሜንት ብሕሱር ዋጋ እዩ፣ ሚኒማይዝ እዩ ኮይኑ። ሕጅስ ነታ ናትካ ትገብራ ሲ ኣብ ገዛኻ ማነጅ ትገብራ ክትህሉ ክትክእል ኣለዋ። እቲ ኢንፎርሜሽን ግን ክንረኽቦ ክንክእል ኣለና። ነዚ ዘሳልጥ ከዓ ኢንፎርሜሽን ንዕኡ ዝኸውን ከዓ ኣብዚ ክንቅርብ ኢና ማለት እዩ። ኮንሳልቴሽን፣ እዚኣ ቁፅሪ 9፣ ኖተራይዝ፣ ከመይ ጌርካ እቲ ስራሕካ ሪቲ ተትሕዞ ማለት እዩ፣ ሕጋውነት ተልብሶ። ኣብዚ ዘሎ ነንሕድሕዱ ተኣሳሲሩ ዝኸይድ እዩ። ኣብዚ ቁፅርታት ዘሎ ዝያዳ ምስ ሰራሕናሉ እዩ ሞር መብርሂ ክህልዎ ማለት እዩ፣ ኣብ ትርጉም ክበና። ቁፅሪ 10፣ platform information regardless all legal issue፣ ዝኾነ ሌጋል ኢሹ ዘጓንፍ፣ እዚ ናይ ሕጋዊ ሓደ ሓበሬታ ንዕኡ ዝኸውን ብትግርኛ፣ ብእንግሊሽ፣ ብገለ ብዓረብ ጌርና መሊእና ወይ ብፅሑፍ ኣብቲ ዌብሳይት ከነውፅኦ ኢና፣ እዚ ሓበሬታታት ማለት እዩ። ንሱ ከዓ እንታይ እዩ ዝሕግዘና? ዳሕራይ ዝኾነ ከጋጥም ከሎ ወይ ቴሌፎን ኣብኡ ክንገብር ኢና፣ ላይን እቲ ኣርቲስት ኢዚ ኣክሰስ ክህልዎ ዝኽእል ንሓበሬታ ኢንፎርሜሽን፣ ኣበይ ኬድካ እንታይ ትገብር፣ ናይ ዩቱብ ቻነል ፀገም ድዩ ወይ ናይ ስቱዲዮ ፕሮብለም ክኸውን ይኽእል ወይ ናይ ሙዚቃ ክኸውን ይኽእል፣ ከምኡ ቪድዮ ወይ ካልእ ወይ ሌጋል ኢሹ ክህሉ ይኽእል፣ ኣብኡ ክንራኸበሉ ንኽእል ሓደ ፕላትፎርም ክህሉ እዩ። እዚ ቬንቸር ኤንድ ኣውትለት፣ እሱ ሓደ ቬንቸር ግራውንድ ክህልወና ከሎ ናይ ኣውትለት ክህልወና ክኽእል ኣለዎ። እሱ ክንሰርሓሉ ኢና። እዚ ዩኒቨርሳል እውን ዓለም ለኻዊ ዝኾነ ቬንቸር፣ እዚ እውን ክንገብር ክንክእል ኣለና። ፓብሊክ ሪሌሽን የብልናን ሕጂ። ንኣብነት ፓብሊክ ሪሌሽን፣ እዚ ክንፅዕረሉ ኢና ሕጂ። እዚ እቲ ኦርጋናይዜሽን ኣብ ከምዚ ይጠቕመካ። ሓደ ኢልና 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 ዝኩሉ ፃዕሪ ዝገብሮ ዘለና establish platform collaboration ምስ ኤርትራ፣ ምስ ኤርትራ ከዓ ክንተሓናፈፅ ክንክእል ኣለና። ምክንያቱ ኢልካ ኢልካ ብሃገር ደረጃ እዩ ንሓስብ ዘለና። ሕጂ ፅላል ንብሎ ዘለና ናይ ኤርትራ ባህሊ፣ ንሕና ኤርትራውያን ሓላፍነቱ ወሲድና ኣብ ዘዘለናዮ ዓዲ ኤርትራዊ ናቱ ሓላፊ እዩ፣ ናይ ገዛእ ርእሱ ናይ ባህሉ ሓላፊ እዩ። ሶ ኢልና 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 ንሕና ኣብ ትሕቲ ሃገር ኢና ዘለና፣ ኣብ ትሕቲ ፅላል ሃገር። ሶ ኢልና ኢልና ምስ ኤርትራ ዘሎ ተላፊና ክንሰርሓሉ ንኽእል መንገዲ፣ ኮላቦሬት ንገብረሉ፣ እዚ እውን ብምሉእ ስራሕና ኮላቦሬሽን ክንገብር ኢና ምስ ኤርትራ። ሶ እዚ ይመስል እቲ ባይሎውስ ውሕድ ካብቲ ሜይን ነጥቢ ኢልና ክሳይ ዘምፃናዮ ማለት እዩ። ምዕቡል መሳለጥያ ክንገብር ኢልና ነርና ላስት ታይም፣ ከም ሓደ ኔትወርኪንግ ክንላፈነሉ ንኽእል። ንኣብነት ኣብቲ ስነ ጥበባውያን ዝትህስስ መሳለጥያ ሲ ኣይንፋለጥን ኢና። ገሌና ገሌና ንፋለጥ፣ ንኣሽቱ እውን ኣለዉ ንሕና ዘይንፈልጦም። ክንላለ ኣለና ነንሕድና። ገለ እውን ብገለ ገይሽ እሞ ኣብ መን መን ኣበይ ኣሎ ኣይፈልጥን። ሕጂ ንዕኡ ዝኸውን መሳለጥያ ኣብዚ ኣምፂና ኣለና። ንኣብነት ከም ኣብነት እዩ መፂኡ ዘሎ ሕጂ፣ ዝኾነ ክኸውን ንኽእል እዩ። ጠለብ ቤዝ ጊታር ድዩ፣ ሰኣላይ ድዩ፣ ገጣማይ ድዩ፣ whatever ኣብዚ ይፀሓፍ። ሃገር ኣብታ ሳፁን ይፅሕፍ እቲ ሰብ፣ ክሊክ ክገብር ዳሕራይ ኣስማት መፆ ማለት እዩ። ኣስማት ናይቲ ስነ ጥበበኛ ፅሒፍዎ ዘሎ። ሽዑ ቴሌፎን ቁፅሩ መፆ፣ ደሓር ናቱ ሊንክ ዩቱብ ድዩ ዌብሳይት ድዩ ተልዎ ካብኡ መፆ፣ ቸክ ትገብሮ መን ከም ምዃኑ ትርኢ ትደሊ ማለት እዩ። እንድሕር ዝኾነ ሕፅረት ናይ ኪቦርዲስታ፣ ቤዚስታ፣ ፀሓፋይ፣ ሰኣላይ፣ ገጣማይ፣ ቀባኣይ፣ ተዋሳኣይ፣ whatever ክትደሊ ከለኻ መሳለጥያ ክህልወና ማለት እዩ። ኣብኡ ከለኻ ብሰርች ኢንጂን ትረኽቦ ማለት እዩ። ነዚ ክንገብር ግን ክንምዝገብ ክንክእል ኣለና። It's only 2 minute እያ እታ ምምዝጋብ ኣብቲ ዌብሳይት። እታ ምምዝጋብ ኣብቲ ዌብሳይት ግን ከመይ ጌርና ኸ ንዓኣ ንኣትዋ፣ እንታይ እንታይ ዘድልያ፣ ዳሕራይ ናብ ኣርኣያ ክስግራ እየ እሞ ኣርኣያ ንዓኣ ክስታ ክገብራ እዩ፣ ሸት ክገብራ እዩ እምበር እዚኣ እታ መሳለጥያ ንራኸበላ ንኽእል ማለት እዩ። ካልእ ፅምብል ናፅነት እዩ። ፅምብል ናፅነት ይመፅእ ኣሎ ሕጂ፣ መበል 30 ዓመት እዩ። መብዛሕትና ኣብዚ ዘለና እኮ፣ ብጀካ መን እዮም ንኣሽቱ ዘለዉ ኣብዚ? ካብቲ ሃገር ንዓቢ ኢና ኩልና ኣብዚ ዘለና መስለኒ። ሶ ፅምብል ናፅነት ነዛ ንእሽተይ ሓብትና ጓልና፣ ኤርትራ ንኾርዓላ ሃገር ማለት እዩ። እዚ መበል 30 ዓመት we are very proud to be፣ ነዚ ክንርኢ ማለት እዩ። ነዚ ፅምብል ናፅነት እንታይ ኢና ክንገብር ዘለና ከም ኣርቲስት ስነ ጥበባውያን፣ ከም ኣርቲስት ፎር ኤሪትሪያ እንታይ ክንገብር ኣለና ማለት እዩ። ብሓላፍነታዊ ብሃገራዊ ሓላፍነት ውሁድ ፅምብል ንኸነሕልፍ ማለት እዩ። መደባት ፅምብል ናይ መበል 30 ዓመት ሰለስተ መዓልታት ክንፅብል መደባት ክንሰርዕ መዲብና ኣለና። ናይ ሰለስተ መዓልቲ ዓቕሚ ናይ ሰብ ኣብዚ ብዙሕ እዩ ዘሎ፣ መዓት ክኢላ እዩ ዘሎ። ናይ ሰለስተ መዓልቲ ብማንዛ ማለት እዩ ቨርቹዋል ኢቨንት ንክንገብር መደብ ሰሪዕና ኣለና። ተሳትፎ ናይ ኩሉ ከድሊ እዩ። ናይ ሰለስተ መዓልታት ትሕዝቶ ከነቕርብ ማለት እዩ። ዝኾነ ክኸውን ይኽእል እዩ፣ ብሓፈሻዊ ስነ ጥበብ ማለት እዩ። ኩሉ ኣባል ስነ ጥበብ ኤርትራ ንንጡፍ ተሳታፍነት ንክገብር ንላቦ። ለበዋ እኮ የድልየኩም እዩ፣ ንኩልና ዝምልከት እዩ። ብዝተኻእለ ምስ ብፆትና ተላፊንና ክንሰርሕ። ሕጂ ሕፅረት ክህሉ ይኽእል እዩ ኣብቲ ንቕመጦ ስቴት ናይ ሙዚቀኛታት፣ ናይ ሰኣልቲ ወይ ናይ ስቱድዮ ወይ ናይ ዝኾነ ከጓንፍ ስለ ዝኽእል ከመይ ጌርና ተላፊንና ክንሰርሕ፣ እንታይ ከ ክንገብር ንኽእል? ኣብዚ በቲ መሳለጥያ ዝበልናዮ ወይ በቲኣ ናይ ዋትሳፕ ቻነልና ጌርና ክንራኸብ ንኽእል ኢና። እንታይ ክንገብር ከም ዘለና፣ እንታይ ተመላሊእና ከመይ ጌርና ክንሰርሕ ማለት እዩ። ኣብ ዝለዓለ ደረጃን ፅፉፍ ስነጥበባዊ ምርኢት ከነቕርብ፣ ኣትሊስት ከም ስታንዳርድ ናትና በዚ ናይ ደገ ዘለና እቲ ኳሊቲ ናይ ፕሮዳክሽን፣ ኳሊቲ ናይቲ ኣውዲዮ፣ ኳሊቲ ናይቲ ነቕርቦ ኣትሊስት ፅፉፍ ክኸውን ኣለዎ። ኣብ መጠረሽታ ወርሒ እቲ ሕጂ እቲ ንገብሮ ፕሮዳክት ኣብ ኤፕሪል መጠረሽታ ከነቕርቦ ኣለና። ምክንያቱ እቶም ኤዲተራት ስራሕ ክበዝሖም እዩ። ናይ ስቱድዮ ማናት ናይ ካልእ እውን ስራሕ ስለ ዝበዝሕ እቲ ፕሮዳክት ባይ ኤፕሪል 30 ክቐርብ ኣለዎ። ከነረክቦ ኣለና። ቅድሚኡ ተረኪቡ ፅቡቕ፣ እንተዘይኮይኑ ግን ዴድላይን ባይ ኤፕሪል 30 ክኸውን ኣለዎ። ምክንያቱ ካብኡ ተደንግዩ ነቲ ኤዲተር፣ ነቶም ቪዲዮግራፈርስ፣ ነቶም ስቱዲዮ ማን፣ ነቶም ካልኦት ኣባላት ናይቲ ኣበርክቶ ግዜ ከይሓፅር ማለት እዩ። ናይ ተሳተፍቲ ኣበርክቶ ሕጂ ኩሉ ግዜ ማደስቲ እቲ ናትና ይሳተፍ እዩ፣ ግን ኣብዚ ኩሉ ግዜ እተሰነደ እዩ። ዋላ ደብዳቤ ፅሓፍ፣ ኣበርክቶ ገበር፣ ኩሉ ስኑድ እዩ ኣብዚ ኦርጋናይዜሽን። ናይዚ ተሳተፍቲ ኣበርክቶ ኣብዚ ከዓ ናብ ዝምልከቶ ኣካል ክስደድ እዩ ማለት እዩ፣ ክስነድ እዩ። እንደን ናብ ዝምልከቶ ኣካል እውን ክስደድ እዩ። መርባብ ዋትሳፕ፣ እታ ናይ ዓንተወይ ዝበልና እያ እዚኣ መርበብ ዋትሳፕ፣ እዚኣ ናይታ ዋትሳፕ ዘላትና መርበብ ካልኣይ ግዜ ክንምሕፀን፣ እሳ ሞር ኣብቲ ኣርት ንጠቀመላ፣ ኣብቲ ኣርት ኢሂን ሚሂን ንበሃለላ፣ ኣብቲ ደኺምናዮ ዘለና ኣብኡ እንታይ ኢና ክንገብር፣ ኣብቲ ክንተሓጋገዘሉ ንኽእል፣ ኣብቲ ከካለና ነናትና ኣለና። እሱ ኩልና ኣብ ሓደ መስመር ስለ ዘለና ነናትና ክስታይ ኣለና። ኣብዚ ግን ኣብቲ ደኺምናዮ ዘለና ኣብቲ ክንነጥፈላ እሳ ንጥቀመላ። ሃፒ ኢንዲፐንደንስ፣ እንኳዕ ኣብቅዓና። 2020 ትብል ኣላ፣ ግን 2021 ንገብራ ኢና። እንኳዕ መበል 30 ኣብቅዓና ኣቐዲምና። ኦኬ፣ ቀፃሊ መደባት እንታይ ኣለና? ቀፃሊ መደባት ኣብዚ እውን ኣብ ቀረባ ከባቢታት ተማእኪሉ ማሕበራዊ ምርኢታት ምውዳብ። ሕጂ እዚ ካብ ፊውቸር ፕላንስ እዩ ናይ ኤሪትሪያን ኣርቲስት ፎር ኤሪትሪያ ዝፅላል ማለት እዩ። ምርኢታት ምስ ማሕበራት፣ ምስ ውልቂ ስነጥበባውያን ወዲብካ ምስቲ ከባቢ ተማእኪሉ ምርኢታት ናይ ምቕራብ መደባት ኣሎ። ናይ ቴክኖሎጂ ትምህርትን ሰሚናራትን ምስራዕ፣ እዚ ሕጂ ቨሪ ኢምፖርታንት እዩ። ምክንያቱ ኣብ ግዜ ቴክኖሎጂ ስለ ዘለና ቴክኖሎጂ ክንጥቀመሉ ኣለና ሕጂ ናይ ግድን። ምክንያቱ እዚ ኣኼባ ጌርናዮ ዘለና እውን ብኡ እዩ። ኣብቲ ስነ ጥበብ ኣብቲ ኣርት ግን ዘድልየና ክንሓትት ክንክእል ኣለና። ግን ኩልና እንታይ እዩ ዘድልየና ይህን ምሂን ክንበሃል ኣለና። ክንመሃር ብዙሓት ክኢላታት ከምቲ ዓደ ዘሎ ብዙሓት ክኢላታት ኣለዉ። ካብኦም ክንመሃር ንኽእል ክሕግዙና ዝኽእሉ ናይ ሰሚናራት ናይ ምስራዕ መደባት ኣሎ ኣብዚ ቀፃሊ መደባት። እሱ ከዓ ኮርስ እዩ ክኸውን ይኽእል፣ ቨርቹዋል ኢቨንት ክኸውን ይኽእል፣ ሰሚናር ክኸውን ይኽእል፣ ዝኾነ ክኸውን ይኽእል እዩ። ግን መደባት ኣሎ። ዓቕሚ ሰብ ኣለሊኻ ምሕብሓብን ምሕያልን፣ ታለንት ሪኮግናይዝ ምግባር ማለት እዩ። ታለንት ኣሎ ኩሉ፣ ግን ቡስት ምግባር፣ ኤነርጂ ምሃብ ኣብ እውን ቀፃሊ፣ እዚ ካብቲ ቀፃሊ መደባት እዩ። ውህደት ንጥፈታት ምሕያል፣ ኮኦርዲኔሽን። ሕጂ ንጥፈታትና ኣይነሕይሎን ኢና ዘለና፣ ነንሕድና ክንተሓያየል ክንክእል ኣለና። ዓቕሚ ሰብ ኣሎ፣ ክእለት ኣሎ፣ ኩሉ ኣሎ። ጥራይ ጎዲልና ነበረ እቲ ከመይ ጌርካ ፅላል ጌርካ ተጠርኒፍካ ትኸይድ እሞ፣ እዚ ከዓ እቲ ንጥፈታት ንምሕያል ክሕግዘና እዩ ንቐፃሊ መደባት። ስነ ጥበባውያን ቃለ መጠየቕ ምግባር፣ እዚ ኢንተርቪው ኣብ ስነ ጥበብ ናትና ብኸመይ መፅዩ፣ ናበይ ይኸይድ ኣሎ፣ እንታይ ተሰሪሑ፣ እዚ ቨሪ ኢምፖርታንት እዩ። ምክንያቱ ምስ ከዱ ኣይንረኽቦን ኢና፣ ሒዞሞ እዮም ዝኸዱ። ብህይወቶም ከለዉ ግን ቃለ መጠይቕ ጌርና ክንስንዶ ክንክእል ኣለና። ኣርቲስት ፎር ኤርትሪያ ናይ ስነ ጥበብ ኢንተርቪዋት እናገበረ ነቲ ዝመፅእ ወለዶ እንታይ ዓይነት ስነ ጥበብ ነይሩ፣ ስነ ጥበብ እንታይ ተራ ተፃዊቱ፣ እንታይ ዓይነት ኣበርክቶ ገይሩ፣ እንታይ እዩ ኸቲ ስነ ጥበብ፣ እዚ ቨሪ ኢምፖርታንት ነጥቢ እዩ። ናብ ቀፃሊ መደባት ከም ዓብዪ ፖይንት ተታሒዙ ኣሎ። ሓደ መቐይሮ ናይቲ ድልድል ንብሎ ዘለና እውን እዚ ታሪኽካ ምፍላጥ እዩ። ታሪኽ ናይ ኤርትራ ስነ ጥበብ ኣብ ምንታይ ነይሩ፣ ናበይ መፅዩ፣ ናበይ ይኸይድ ኣሎ፣ ሕጂ ከም እንታይ ደረጃ ይርከብ ኣሎ፣ ናበይ እዩ ገፅ ክኸይድ፣ እንታይ ኢኸ ክግበር፣ እዚ ኣብ ቀፃሊ መደባት ከም ቀንዲ ሕመረት ናይቲ ፅላል እዚ ኣብ ሃገራዊ ፅምብላት ዓቢ ኣበርክቶ ምግባር፣ እዚ ናይ ኩልና ሃገራዊ ግቡእና እዩ። ሓንቲ መግለፂ ዘድልዮ ኣይኮነን። ኣብ ዝኾነ ሃገራዊ ፅምብላት ኣበርክቶና ምውፋይ ህልወና እዩ ማለት እዩ። ፍርያት ስነ ጥበብ ኤርትራ ምትርናዕ፣ ካልቸራል ፕሮሞሽን። ሕጂ ፕሮሞሽን ንሕና የብልና፣ ነንሕድና ፕሮሞት ክንገባበር ክንክእል ኣለና። We have to promote each other. So እዚ ኣብ ቀፃሊ መደባት ሰሪዕናዮ ዘለና እዩ። ከመይ ጌርና ፕሮሞት ንገብር each other። ዝኾነ ኮንጎ ድዩ ሰሪሑ፣ ግጥሚ ድዩ ገይሩ፣ ኬሎ ድዩ ሰሪሑ፣ whatever ፕሮሞሽን ክንገብሮ ክንክእል ኣለና። ዝኾነ ኤርትራዊ ፕሮዳክሽን ዝግበር ፕሮሞት ክንገብሮ ክንክእል ኣለና። ከምኡ ተጌርና እቲ ኣርት ክዓቢ እዩ። ብኡ መንገዲ እውን ተተባቢዑ ዝያዳ ኣብ ስራሕ ክውዕል እዩ። So ምርግጋፅ ብቕዓት ስነ ጥበብ ምስናድ፣ እዚ ስታንዳርድ ናይቲ ኣርት፣ ንኣብነት ደረጃታት ናይቲ ኣርት፣ እቲ ፕሮፌሽናሊዝም ዝበሃል ክንሕልዎ ክንክእል ኣለና። እክብ ኣቢልካ ባሕሪ ዝኣተኻዮ ኩሉ ሓምባሳይ ማለት ኣይኮነን። So እዚ ብቕዓት እቲ ስታንዳርድ ከመይ ጌርና ክንሕዞ ኣብ ቀፃሊ መደባት ሰሪዕናዮ ኣለና። እቲ ኣርት እቲ ቫልዩ ናቱ፣ እቶም ኣብቲ ኣርት ዘለዉ ቫልዩ ናቶምን ዝድህስስን ዝገልፅን ክብርታቶም ዝሕልውን፣ እዚ ከም ሓደ ነጥቢ እውን ኣብ መፃኢ ሰሪዕናዮ ኣለና። ቀፃሊ መደባት ማለት እዩ። ዝርግሐ ሞያ ብቐዳማይ ዘይነበርኩም፣ ዝርግሐ ሞያ እዚ ይመስል። 280 ስነ ጥበባውያን ተመዝጊቦም ኣለዉ። ኣክቹዋሊ 300 እዮም፣ ክስታይ ኣፕዴት ኣይገበርናዮን ኣለና፣ ግን ናብ 280 ደብዳቤ ተሰዲዱ ኣሎ። ኣብዚ ክምስገና ዝግብአን ካብ ስዊስ፣ ስዊድን፣ ኖርወይ፣ ጀርመን ኣባላት ናይዚ ቦርድ ከይተሓለለን ፅዒረን እየን። ኣብዚ ነፍሲ ወከፍ ሰብ ደብዳቤ ተሰዲድዎ እዩ ብውልቂ። እዚ ዓይነት ኣሰራርሓ እውን ኣብዚ ፅላል እዚ ከነተኣታትዎ ንደሊ ኢና። ናይ ምስጋና፣ ናይ ክሬዲት፣ ክሬደንሻል ምሃብ፣ እቲ ክብርታት ናይቲ ኣርት ማለት እዩ። ሶ ዝርግሐ ናይ ስነ ጥበብ ከም ዝመስል 280 ደብዳቤ ተሰዲዱ ኣሎ፣ 300 ግን ተመዝጊቡ ኣሎ ሰብ። ሶ እቲ ምዝገባ ግን ከድሊ እዩ። ጆይን ክገብር ዝደሊ ሰብ ጆይን ኣብቲኣ ዌብሳይት ኣትዩ ከመይ ገይሩ ከም ዝገብር ኣርኣያ ቁሩብ ክሓልፋ እዩ ንዓ። እሳ ናይ 2 ሚኒት እያ፣ ብዙሕ ግዜ ትወስድን እያ። ካብኡ ኣብኡ ጆይን ምስ ገበረ እቲ ንብሎ ዝነበርና ሓበሬታታት ኢንፎርሜሽን ቀፃሊ ብቲ ዌብሳይት ስለ ዝመፅእ ኣብኡ እውን ዝኾነ ናይ ሓድሽ ቴክኖሎጂ መሳለጥያ ክመፅእ ከሎ ኣብኡ ስለ ነውፅኦ እቲ ጆይን ምግባር ኣብኡ ክጠቕመና እዩ ማለት እዩ። ሕቶ ወይ ርእይቶ እንተልዩ፣ you are welcome. I hope I made sense. ተረዲእና ክኸውን ተስፋ ገብር። ቁሩብ ስታክ ገይረኩም ከይከውን። ኦኬ፣ ኣርኣያ እታ ክስታይ እታ ናይታ ዌብሳይት ሬጅስትሬሽን ክስታይ ግበራ። ኦኬ ዓወቲና፣ ናይ ብሓቂ ፅፉፍ ኣቀራርባ፣ ድርዳእካ እምበር ጌርካ የበልካናን ኮንፊውዝ ኣይገበርካናን፣ ፅቡቅ ጌርካ ገሊፅካዮ። ሕጂ እታ ዓንተወይ እንታይ እዩ ትብል ነይሩ ዓወት፣ ንኩሉ ክንሳለጥ ነናይ 2 ደቂቕ እንድሕር ሰሪሕና ኩላህና በብዘለናዮ ክሕግዝ ይኽእል ጥራሕ ዘይኮነስ ከበርትዓና እዩ ድህንደድ ዘሎ እዚ ጥርናፈ። ሕጂ እታ ምዝገባ እንተ ሓንቲ ነገር ንበሃግ ኣለና፣ ከምቲ ዓወት ዝጠቕሳ ዝነበረ ዓንተወይ ሓደ ታለንት ሲ ኣበይ ዓዲ ኣሎ ኣይትፈልጦን ኢኻ ነው፣ ግን የድልየካ ኣሎ እቲ ታለንት እቲ። ሶ ኣክትረስ እንድሕር ኢለስ እንተ ደኣ ኣብ ኣሜሪካ ኣለኹ ክብራ ክትመፅእ እያ፣ ኩላተን ክመፅኣ እየን። እንተ ደኣ ሳክስፎን ኢለ ኣብ ሽወደን እንድሕር ኣለኹ እቶም ኣብኡ ኣከባቢ ዘለዉ ክመፁ እዮም ማለት እዩ። ሽዑ እስኻ ምስኦም ተላፊንካ እቲ ቀንዲ ንደልዮ ዘለና እቲ ምልፋን፣ እታ ምልፋን ኢምፖርታንት እያ። ስለምንታይ ኣብዚ ግዜ እዚ እንድሕር ሙዚቃታት ገለ ነስተብህለሉ ኣለና፣ ዳርጋ እዞም ጸዓዱ ናቶም ወዲኦም ናብ ኣፍሪቃ ናብ ህንዲ እዮም ድኸዱ ዘለዉ። ብሕልፊ ኣብ ኣፍሪቃ እቲ ዜማታት ዋላ ገለስ ኩሉ ተወዲኡ ይመስለኒ። ሕጂ ናብ ደገ እዮም ድጥምቱ ዘለዉ። ንሕና ግን ትሽዓተ ብሄራት ኣለዋና፣ ሃብታም ዘይተዳህሰሰ ገና ስለ ዘለና ንዕኡ ክንከስበሉ ኢልና እንዲና። ሶ ናይ ዓወት ክስታይ ኣስተምህሮን ዘረባን ከየበላሸወሉ ናብታ ዌብሳይት ክኸይድ እየ ሼር ክገብረኩም እሞ ሓንሳብ። ሕጂ እንታይ ክገብር ይመስለኩም? ሲምፕል ኣብ ሞባይልኩም ዋላ ኣብ ክስታይኩም ደሎ ንኣብነት ኣርቲስት ፎር ኤርትራ እንድሕር ኢለ ኣትየ ዌብሳይትና ክመፅእ እዩ። ድሕሪኡ እዚ እቲ ዩዥዋል ኮይኑ ኩሉ ግዜ ቪዚት ንግበሮ። ስለምንታይ ኣፕዴትስ ክህልዎ እዩ። ብሕልፊ ሕጂ ተመዓራርዩ ነቲ ጥቕምና ድኸውን ስለ ክንገብሮ ዘለና ዝኾና ናብኡ ኢና ክነብል ማለት እዩ። ሶ ኣብታ ዌብሳይት ቀላል እያ። ጆይን ኣስ፣ ፕሊስ ረጅስተር ትብል ክሊክ እንድሕር ጌርና ሽዑ ስቴፕ ባይ ስቴፕ ቀስ ኢላ ትወስደና ትመርሓና ፎርም ኣላ ማለት እዩ። ሕጂ ንኣብነት ተፈኖ ደበሳይ እንድሕር ተጋጌ ከይተቐየመኒ ተፈኖ ሓወይ ወዲ ተባዕታይ እዩ ሜል። ኦኬ፣ ኣበይ ዓዲ ዝነብር? ኣሜሪካ፣ ዩናይትድ ስቴትስ። ኩላተን እተን ሃገራት ኣብ ዘለዋኹም ኣበይ ኣለኻ ኸ? ዩናይትድ ስቴትስ ኦፍ ኣሜሪካ። ኣበይ ከተማ? ሲያትል። ስፐሊንግ እንድሕር እጋገ ኣለኹ ከይትሓዙለይ ምእንቲ ከይበለኩም እየ። ቴሌፎን ንኣብነት 510-2806። ኢሜይል ኣሎ ዶ? ያ ኣሎ፣ tefano@gmail.com። ኦኬ፣ ሕጂ እዛ ባተን እዚኣ እዚ ፕሮፋይልኩም እዩ። እዚአን ክሕደጋ ደ የብለን እየን። ብዘይ እዚኣ ክልለ ይክእልን እዩ ሓደ ሰብ። ሶ ኣብዚኣ ኔክስት ክትብሉ ከለኹም እንኮላይ ኣብ ሞባይልኩም እዩ ዝሰርሕ እዚ ፎርም እዚ። ቀያሕ ክትኸውን እያ። ኔክስት ምስ በልኩ ተዳሪእኻ ሓበሬታ ደይ ቁኑዕ ኮይኑ ተጋጊኻ ኣለኻ እያ ክትብለኒ። ሶ እንታይ እየ ድብል ዘለኹ እዚኣ? ኦራይት፣ ተፈኖ ክእርማ እየ @gmail.com። ሶ ባዕላ ትእርመካ እያ። ኦኬ፣ ንኸይድ። ኦኬ፣ ሕጂ ብዚ ብዙሕ ስነ ጥበብ ክመፅእ እዩ። ብዚ ነቶም ንሕጂ ግን ሰሪዕናዮም ዘለና እዚኦም እንድዮም። ንኣብነት ተፈኖ፣ let's say he's an actor። ሕጂ ኸ ኣብ ክስታይ ኣለኻ ዶ? እወ፣ ኣብ ክስታይ ኣለኻ። ኣለካ ድዩ ክስታይ? ያ፣ ዌብሳይት ኣለኒ ወይ ድማ ዩቱብ ቻነል ኣለኒ። And then እንታይ ኢና ክንብሎ? http://tefano.com ይህልዎ ንኣብነት። ድሕሪኡ ፌስቡክ ኣለዎ ዶ? ያ፣ ኣለዎ፣ ተፈኖ። ኣብ ሃሽታግ እዚ ትዊተር እንዳሓየለ እንዲ ዝመፅእ ዘሎ፣ ተፈኖ። And then ስእሊ ከዓ ናይ ፕሮፋይል ስእሊ ኣብታ ኮምፒውተሩ ዕቂርዋ ዘሎ፣ ንኣብነት እዚኣ ትኸውን እታ ስእሊ ንብላ። ሕጂ እታ ስእሊ ከም ተፃዕነት ኣብዚኣ ተርእየኩም። ሽዑ ተዳ ተጋጊኹም ንድሕሪት ፕሪቪየስ ክትምለሱ ትኽእሉ። ተዘይኮነ ግን ኔክስት እንድሕር ኢልኩማ፣ ሽዑ እዚ ብዝደለኹሞ ቋንቋ ኣነ ተፈኖ እበሃል። ኦር ኣየድልየኩምኒ ግን ዝኾነ ሓበሬታ መመላእታ እንድሕር ኣለኩም ኣብዚኣ ተብለዋ፣ ወዲእኩም ማለት እዩ። እዚኣ ዓብዪ ጥቕሚ እያ ክትህበና ንዓኻ። ንዝኾነ ውልቀ ሰብ ግን ክሰርሕ ከሎ ግን 2 ደቂቕ ኣብ ሞባይልኩም ኮንኩም ጣዕጣዕጣዕጣዕ ትብልዋ። ትምልፋን ካብዚ ዝጅምር እሞ እታ ምዕብልቲ መሳለጥያ ዳርጋ 70 ፐርሰንት ክብል እደፍር ትሰርሕ ኣላ። ሕጂ እንታይ እዩ ከድልየና? ሓበሬታታት እዩ ከድልየና ማለት እዩ። ሶ እዚኣ እታ ፎርም ዳሰድ ወዲኣ ማለት እዩ። ንሱ ወዲኣት ናብቲ ፔጅ ዝነበርኩሞ እያ ክመልሰኩም። እዚኣ እንዳበልኩ ንሕቶን መልስን ክንከፍቶ ኢና። ወዲኣ ኣላ እዚኣ። ነዚኣ ኢና ንምሕፀነኩም። ሕጂ እዚኣ እንድሕር ሰሪሕናላ ዝመፅእ ዘሎ ቁልጡፍ ሰሙናት፣ ደንቲ ምዝገባ ሕጂ ነዚ በዓል ነፃነት ዝመፅእ ዘሎ እውን ክንፋኖ ክሕግዘና እዩ ማለት እዩ። እሞ ሕጂ ናብ ሕቶን መልስን ክንኣቱ ኢና። ግን ሕቶታት ምናልባት እንታይ ክኸውን ዘለዎ ኣብዘን ተባህላ ብቐዳይ ኤዲት ክንገብሮ ብዙሕ ግዜ ወሲዱልና። ስለምንታይ? ብዙሕ ነዊሕ ዘረባ ኣብ ካልእ ኣርእስቲ፣ ነዚ ስነ ጥበብ እውን ደየብሎ ደይምልከቶ ኣርእስቲ እንድሕር ነብል ኣለና፣ ንዛረብ ኣለና፣ ሓደ ግዜና ንቐትሎ ኣለና። ካልኣይ ድማ የፍርድ እዩ እቲ ሕቶታት። ስለዚ ኣብ ደፍሪ ሕቶ ንኩላትኩም ማይክ፣ ኣይ ሚን፣ እንታይ ክትብሎ፣ ኢድኩም ሓፍ እሞ ኣብሉ። ሽዑ ብኡ ቀስ እንዳበልና በብሓደ ክነብል ኢና ማለት እዩ። ኢድኩም ሓፍ ኣቢልኩም ዘለኹም፣ መን እየ ዝርኢ ዘለኹ? ኣብዚኣ ኸዓ ንመጻኢ ኣብተን ነጥቢ ነጥቢ ሕጂ ክሪአን ዝጸንሐ ኣርኣያ ብትግርኛ ኣብ ጎንን ጎንን ክንገብሮ ኢና። ክሳብ ሓገዝ ክኾነና ምንታይ። ፐርፌክት እያ። ኦኬ፣ ክፍሎም ናባኻ እምበኣር ሕጂ ኦፕን ኮይኑ ኣሎ። ናባኻ ክነብላ ኢና ክፍሎም። ስማዕ ኣለኹ ድየ? እዋ ኣለኻ። ኦኬ፣ ብጻይ ኣርኣያ እንታይ ክሓትት ደልየ፣ እዚኣ እዛ ፎርምስ ንመልኣ ኣለና። ሕጂ ካብ ኢሮጳ ገሽካ ክትመጽእ ከለኻ መብዛሕትኡ ግዜ ደረፍቲ ገለ ኢልና ኣይኮና ንኣቱ። ሕጂ ምስኡ እዚሲ ርክብ ኣለዎ ድዩ፣ ጽልዋ ኣለዎ ኢዱ ወይስ እንታይ እዩ እቲ ንመልኦ ዘለና ፎርም? እወ፣ ኣብቲ ታለንት ሕጂ ስፐሲፊካሊ ክፍሎምሲ ኣክተር ዲኻ፣ ደራሳይ ዲኻ፣ ቀበኣይ ዲኻ ክትመርጽ ኢኻ ሙሽ? ሕጂ ኣብቲ ሊስት ከም ማልታይ ታለንት እውን ክህልወካ ክእል እዩ። ደራሳይ ክትከውን ትኽእል ኢኻ። ደራሳይ as much as possible ተን ዘለዋኻ ናትካ ሞያን ታለንትን ዶ ትመርፀን። ሽዑ ኣነ ሽዑ ገይሸ እንድሕር መፅየ ወይ ኣብ ዓለም እንድሕር ክድህስስ ኮይነ ክፍሎም ኣለኻ ማለት እዩ። ከም ስነ ጥበባዊ ኣብኡ ትሰርሕ ኣለኻ ማለት እዩ። ትምልሳ ደላ እታ ሕቶኻ ወላስ ካልእ እያ እታ ሕቶ? ኣነ ተረዲኣ ኣለኹ ሕቶ። እዋ። እቲኣ ሕቶ ሓንቲ ደራኽብ የብሉን። እዚ ፅላል እዚ ፕራይቬት ማለት ሰብ ኣክሰስ ዝገብሮ የለን። ሶ ኣብዚ ትምዝገቦ ነቲ ናይ Eritrean Artists for Eritrea ጥራይ እምበር ንኻልእ ክስታይ ኣይኮነን። ፕራይቬሲ ዝሓለወ እዩ። ኦኬ፣ ኦኬ፣ ኣይተረዳእኳን ፀኒሐ። እዋ ፕራይቬሲ። መርያትልካ ፍሎም? እወ ተረዲኣትኒ። ኦኬ፣ ፅቡቕ። ሕራይ። እወ ሰኪርድ እዩ። ናትካ ፕሮፋይል ሲ እዚ ዝምልከቶ ኣካል ጥራሕ እዩ ክድህስሰካ ወይ ድማ እዞም ብፆትካ ጥራሕ እዮም ክድህስሱካ ዝኽእሉ እምበረይ፣ እንተ ደኣ እንዳገዘፍና ከይድና ካልእ ቴክኖሎጂ ክነምፅእ ኢና። ንሕጂ ግን እዚ ኣካል እዚ 300 ሰባት ብኸመይ ተላፍኖም፣ ብኸመይ ተራኽቦም፣ ሓበሬታ ናይ ክፍሎም ኣለኒ ድዩ? እዚታት ከቃንዕ ኢሉ ዝኸይድ ዘሎ እዩ። መርሓባ፣ ተረዲኣትኒ። ኦኬ። ካይ መን ኢኻ ኔክስት? ፍጹም። ሰላም ሰላም፣ ስማዕ ኣለኹ ድየ? ኣለኻ ኣብዳ ኣላ። ስማዕ ኣለኹ። እዋ ኣለኻ፣ ጽቡቕ። ሽሽ ትብል ኣላ ብድሕሬኻ እምበር ኣለኻ። ስለቲ ትህቡና ዘለኹም መግለጺ። ብጣዕሚ ጠቓሚ ንበዓል ንዓይ ብጣዕሚ ጠቓሚ ክስታይ ኢኹም ትህቡና ዘለኹም፣ የቐንየልና። ሕጂ እዛ ሓታ ደልየ ዘለኹ፣ እዚ ረጂስተር ክግበር ተደልዩ ዘሎስ ቅድሚ ሕጂ ተመዝጊብና ነበርና ድዩ ዋላስ ከም ብሓድሽ ሓደ ኩልና ክንገብር ኣለና ማለት ድዩ? ካልኣይቲ ሕቶይ፣ እዚ ነዚ ዝመጽእ ዘሎ ጉንበት 24 ከም ዝመስለኒ ኣብ ዙም ወይ ብከምዚታት ኢና በዓላትና ክነብዕል መስለኒ። ሕጂ ደሚቑን ጸቢቑን ንኽብዕል እዚ መጺኡ ዘሎ ቴክኖሎጂ ብዙም ድዩ ብገለ ኩልና ምስ ሙዚቀኛታት ተሳኒና ኣብ ገገዛና ኮይንና ምስ ኦርጋኒስት ድዩ ወይ ምስ ጊታሪስት ድዩ ገለ ተሳኒና ንኹሉ ኣወሃሂዱ ክቐርበልና ዝኽእል ዌብሳይት ኣሎ ዶ ወይ ገለ ቴክኖሎጂ ኣሎ ዶ? እንድሕር ኮይኑስ ጠቓሚ ስለ ዝኾነ ኣብዚ እዋን እዚ ክወሃበና ጽቡቕ ነይሩ። ምኽንያቱ ተዳሊናሉ ተለማሚድናሉ መታን ክንጸንሕ ንገብሮ ኣብ ዓድና ኮይንና ነቲ በዓል ክንንጸባረቕ ንገብሮ ጎስጓስ መታን ክሕግዘና ሕጂ ቅልጡፍ ጽቡቕ ሓበሬታ እንተሎ ብዛዕባኡስ ክህሉ ኢለ። ምኽንያቱ ብዙም ጌርና ንኣብነት ናይ 8 መጋቢት ናይ ፈንቅል ገለ ንገብር ነርና። ሕጂ ብዙሕ ጸገማት ኣጋጥመና ነይሩ። እቲ ቴክኖሎጂ ብዙሕ ስለ ዘይንፈልጦ ሲ ገለ መጽእ ንጹርነት ኣይመጽእን፣ ሽሽብል ምስ ሓደ ተዋሂድካ ክትሰርሕ ትደሊ እሞ ዕንቅፋት መጽእ ነይሩ። ካብ ዝሓለፈ ካብ ተመክሮ ካብ ዘን ክልተ መደባት ዝሓለፋ። ሕጂ እውን ነዚ ንበዓል ናጽነት መታን ወቂቡን ደሚቑን ክበዓል ሲ ተትፈልጥዎ ቴክኖሎጂ ከም በዓል ዓወት እንድሕር ኣሎ ኮይኑ ኣነጺሩ ምስ ሙዚቃ ኣብ ገገዛኻ ኮይንካ ተዋሃሂድካ ብሓደ ቅኒት ከውፅእ ዝኽእል ቴክኖሎጂ እንተሎስ ቀልጢፎም ክትሕብሩና ኢለ። የቐንየለይ። ያ፣ ጽቡቅ ሕቶ እያ ብጣዕሚ ኣገዳሲት እያ ከማን። ምክንያቱ እቲ ኳሊቲ ኣብኡ ኣብቲ ፅሬት ክንጥንቀቕ ኣለና። ምክንያቱ እንታይ ዓይነት ኢንተርፌስ ናይ ኣውዲዮ ንጥቀም፣ እንታይ ዓይነት ፕሮሲጀር ኣመላልኣ ንጥቀም፣ እቲ ፋይል ንባዕሉ እንታይ ዓይነት፣ ከመይ ጌርና ኢና ንሰዶ፣ እዚ ቁሩብ ኢንፎርሜሽን ከድልየና እዩ። ግን ኣብዚኣ እንታይ ምበልኩ፣ ዋን ቱ ዋን ሓገዝ ዘድልዮ ሰብ ቴሌፎን ወሲዱ ይደውለልና እሞ ኣክሰስ ናይ ኔትወርክ ጌርና ኣቲና ክንሕግዞ ንኽእል መንገዲ ኣሎ። ናይ እንታይ ዓይነት መሳርያ የድልየካ፣ ናይ ምዝራብ ዋን ቱ ዋን ተገበርናያ ሓይሽ። ዘድልዮ ሰብ ይደውለልና፣ ቴሌፎን ኣሎ፣ ኣብቲ ዋትሳፕ ኣሎ፣ ናይቲ ግሩፕ ኣሎ፣ በለሎ። ከምኡ ዝሓገዝናዮም ስለ ዘለዉ፣ ከምኡ ዝሓገዙና ስለ ዘለዉ፣ ስለ ዝሰርሐ ከዓ እምበር ጽብቕቲ እያ እታ ሕቶ። ንጽፉፍ ስራሕ ክኾነልና ከምኣ ዋን ቱ ዋን ንግበራ። ዝኾነ ዘድልዮ ሓገዝ። ኣይትሓዘለይ ኣቶ ኢለካ ዘለኹስ ስዒብካ ትምልሰለይ ደልየ ዓወቶም። ምክንያቱ ንኣብነት ሲ ኣብዚኣ ዝሓለፈት ኣጋጢማትና ነበረት ሲ ሽግር ኣጋጥመና ነይሩ ሲ ንኣብነት ረቢሸካ እውን ይኸውን እየ ናባኻ ሰለስተ ግዜ ድየ ገለ ደዊለ ነይረ ምስ ቢዚ ምዃንካ ገሽካ ከም ዝነበርካ እውን ድሕር ኣረጋጊፀ ክረኸበካ ኣይከኣልኩን። ሕጂ ኣብ ብኸመይ እሞ ዋን ቱ ዋን ትብል ዘለኻ ሲ ብየናይ ኖ፣ ኖ። ስፔሲፊክ ዝኾነ ሲ ብየናይ ቴሌፎን ክረክብ ይኽእል? ኣነ ሕጂ እንታይ ክብለካ ደልየ፣ ኣነ ጥራይ ደይኮንኩ ብዙሓት ክገብሮ ዝኽእሉ እዩ ማለት እየ። ነንሕድሕድና ንገብሮ ማለት እዩ። ሕጂ ዋን ቱ ዋን ማለት ፍጹም ዮሃንስ ክሕግዘካ ክእል ወይ ኣነ ክሕግዘካ ክእል ወይ ንዓይ ከዓ ሃሪዩ ክትሕግዘኒ ትኽእል። ዋን ቱ ዋን ትገብረና እቲ ዘድልየካ መሳርያ፣ እቲ ክግዛእ ዘለዎ ኢንተርፌስ፣ እቲ ዘድሊ ሶፍትዌር፣ እቲ ገለ ሓደ ንሓደ ኮይንካ ተተዛረብካዮ እዩ ዝሓሸ ውፅኢታዊ ዝኸውን። ዝተፈላለየ ሞያታት ስለ ዘሎ ዝተፈላለየ ድልየታት እውን ኣሎ ምስኡ ማለት እዩ። ሕጂ ግን መዓት ክኢላ ስለ ዘሎ እንድሕር ካባይ ደልያ ኮንካ ኣነ ክሕግዘካ ይኽእል እየ ዋላ ሎሚ ምሸት ማለት እዩ። እቲ ካልእ ሰብ እውን ዝኾነ ከምኡ እንድሕር ኣሎ ኮይኑ ሲ እቲ ባይታ ክፉት እዩ ንዓና ማለት እየ። ኣብቲ ዝሓለፈ ግን ኣይተሓዘለይ፣ ኣነ ይነበርኩን ኣብዚ ዓዲ። ኣብኣ ክምልኣልካ ወዲ ኣለም፣ 11 ምርኢታት እንዲ ተገይሩ፣ 13 እምበረ ምርኢታት እንዲ ተገይሩ ኣብቲ ዌብሳይትና ኣሎ። ዳርጋ ኩላትኩም ተበልኩሞ። ሕጂ ካብኡ ዝለዓለ ስራሕ ክንሰርሕ ምእንቲ ምናልባት ኣንፈት ክህበና እታ ዌብሳይት ንኸይድ እሞ ኣብኡ ኣሎ ሾው ዝተገብረ። ሕጂ እንታይ እዩ እቲ ኳሊቲ ዝበሃል ዘሎስ እንታይ እዩ፣ ካብዚ ንላዕሊ ኸ ከመይ ጌርና ንሰርሕ ኢልና ምእንቲ ቁሩብ ክስታይ ክህበና መንገዲ ክህበና። እንተዘይኮነ ብዙሕ ፅቡቕ ምሳሌታት ኣሎ። ዓወት ዝገብሮ ብውልቁ፣ በዓልቲ ሰናይ ዝገብሮ ብውልቀን። ነቲ ዘገድሰካ ሰብ እቲ ሓደ ታርጌት ኮ ምልፋን እንዲ ከዳ ኣነ ፀገም ኣለኒ ናይ ፀሓፋይሲ ንዮርዳኖስ ክድውለላ ኣለኒ እምበረ ንኻልእ ዘይ ፀሓፋይሲ ኣይከብሎን እዩ። ሕጂ ምስ ተላለኻ ኢኻ ሞር ትላፈን። ኣይትሰከፉ። The worst could happen is ኣይምልሰልኩም እዩ፣ ሸዓ ሸዓ ኣይምልሰልኩምን እዩ ሰብ እምበረ ክምልሰልኩም እዩ ኢቨንቹዋሊ። ካልእ ሕቶ? ኦኬ፣ መን ኣሎ ኢዱ ሓፍ ዘበለ? ኣስመሮም። መርሓባ። ኦኬ፣ ማይክ ኣንሚት ግበሩ። ክትሓቱ እንድሕር ኮንኩም ኢድኩም ሓፍ ኣብሉ እሞ ማይክ ኣንሚት ግበሩ። ሶ እስማዕ ኣለኹ ዲ ሕጂ? ፅቡቅ ኣለኻ፣ ንፁር። ኦኬ ግርም። እዛ ሕቶይ ናብ ዓወት ከብላ እዛ ናይ ዋትሳፕ ገለገለ ክብል ፀኒሑ እሞ I don't know፣ ንሕና ሓደ ኢና ሕጂ ኣብታ ቀዳይቲ ነበርና፣ ኣነ ይነበርኩም ብነብሰይ። ኣበይ ክትርከብ ማለት ዝኾነ ከምኡ ኢታት ሕቶታት ገለ ክንረክብ ከለና ወይ ኢንፎርሜሽን ክመፅእ ከነንብብ ሲ እታ ዋትሳፕ ዝቁፅርታትናስ ኣለኩም ድዩ? ቀዳመይቲ ሕቶ እያ። ማለት ብውልቂ ኣለኒ ናይ መብዛሕትኦም ኣብዚ ዘለኹም ቁፅርታት፣ ግን እታ ናይ ዋትሳፕ እታ ሽሙ ንገብረላ ሲ ኣሎ ድዩ እቲ ቁፅሪ ናብኡ? ማለት ክእሰር ኣለዎ ብሓንሳእ ማለት ኣብኡ እዋ፣ ናይ ገለ 200ን ገለ መለን ቁፅሪ ኣትዩ እንድዩ። በዓል ሰኑ ከዓ ከምኡ ክገብራ እየን ድሓድራ፣ በዓል ሃርዮ ከምኡ ክገብራ እየን ድሓድራ። መን ኣይኣተወን ኣሎ? ሕጂ ምሽ ደብዳበ መፅእ ከሎሚ ካብኡ እዩ ተቢሉ። ያ፣ ካብ ሓርዩ ዳይሬክት እዩ መፂእኒ ናተይ። ደሓነ ሕጂ ክትምልኣካ እያ። እወ፣ እስሎ ብዝተረፈ ደሓን ማለት ቁፅሪ ኣለኒ ዳይሬክት ካብ ዝኸውን ሲ ኣብኡ ትፅሕፍ እቲ ታሽሙ ኢለ እየ። ባላ። ነዚ ያ ገሊኡ ኣድ የተገበረ ኣሎ ኣብቲ ናምበር እሱ ኣብ ኢና። ነዚ ናይ በዓል ናፅነት ምስቲ ግዜ ሕፅረት ርኢና ከምዚ ዋን ቱ ዋን ዝበልናዮ ነንሕድና ተሓጋጊዝና ክንፈትሖ፣ ንመፃኢ ግን ከምቲ ዓንቶይ ዝበልናዮ ኣብቲ ዌብሳይት ክነእትዎ ኢና። እቲ ዘድሊ ኮርሳት፣ ዘድሊ ኢንፎርሜሽን፣ ዘድሊ ሓበሬታ ኣብ ክንዲ ሰብ ደሊኻ ትስእኖ ብዝተፈላለየ ቋንቋ ናይ ኤርትራ ጌርና ኣብኡ መሳለጥያ ክረኽበሉ ዝኽእል እቲ ሰብ ኣብቲ ዌብሳይት ብቪድዮ መልክዕ ክነቕርቦ ኢና ኣብኡ ወይ ብፅሑፍ መልክዕ ዘድሊ ሓበሬታ። ፅቡቅ። ሕጂ ዋን ቱ ዋን እናገበርና ነዚኣ ዘላ ግዜ ሓፃር ብፅፉፍ ከነቕርቦ ምእንታን ዘድሊ ሓገዝ ንሕተት ወይ ካብ ብዙሓት ስለ ዘለዉ ብዝኽኢላ ካብ ኩሎም ክንረክብ ንኽእል ኢና። ኦኬ፣ ቴንክ ዩ። ኣብኣ ንእግረ መገደይ ኣብ ኤሮጳ ምናልባት ንበዓል ሰናይ ስለ ዘይትፈልጥዎን ከም ስነ ጥበበኛታት መጠን ማለት እዩ፣ መን ኢኺ እንታይ ኢኺ ገለ ክትብሉ ርዱእ እንድዩ። በዓል ሃርዮ፣ ሰናይት፣ ፌቨን፣ ንግስቲ፣ ሽም ከይረሳዕኩ ካልኦት እንድሕር ድውላልኩም ኣለዋ። እዚአን ወኪላት ናይ ኤሮጳ፣ ኣብ ናይ ወኪል ናይዚ ኦርጋናይዜሽን ኣብ ኤሮጳ እየን ማለት እዩ። ሶ እዚኣ እግረ መገዲ እየ። ኔክስት መን ኣሎ ሕቶ? ዘካርያስ ናባኻ። ዘካርያስ ኣንሚት ግበሮ። Alright. ሰላም፣ ከመይ ተምስዩ ብፆት? ኣነ ሓንቲ ሕቶ ኣላትኒ። መግለፂ ድሃብካና ዓወት ብጣዕሚ የቐንየልና። እዛ ሕቶ እንታይ ማለት እያ ሲ፣ ናይ ሙዚቃ እንዲ ብዙሕ እቲ ዋላ እቲ ሕግታት ተቢሉ ዘሎ በቲ ብስራሐይ ሲ ከም ፋሽን ዲዛይነር እንደ ገሊኹም ትፈልጡ እንትኾን ገሊኹም ከዓ ሕጂ ትፈልጡኒ ማለት እዩ። ብከምኡ መገዲ ከገለ ነገር ትሓስበሎ ድዩ ወይስ ከመይ እዩ? ኣብኡ ከዓ ብዙሕ ፀገማት ዘጓነፈ ቅድሚ ሕጂ ስለ ደሎስ እቲ ከምዚ ዝበልና ታሪክና ድዩ ዋላ ሙዚቃ ድዩ ዋላ ክዳውንትና ከማን ተሰሪቑ፣ ኣብ በዓል ኣብዚ ማለት ናይ ኤውሮፕ ድዩ ዋላ ኣብ ናይ ኣሜሪካ ድኳናት ከማን ወፂኡ ነይሩ፣ ግን ተጣበቃሉ ነይረን እሞ ሕጂ ኣብኡ ከበቲ ናይ ፋሽን ወይ ማለት ካልእ መዳያት ከ እንታይ ወገንኩም ነገራት ኣሎ ማለት እዩ ወይ ተሓተተ ወይ ተጀመረ ኣብ ከምኡ ከዓ ኣብ ወገነይ ሲ ምሳኹም እንደ ወላ ምስ ዝኾነ ተሰማሚዕናስ ብሓደ ኮናስ ክንሰርሓሉ ንኽእል መገድታት እንታይ ኣሎ ሓበሬታ ዘለኩም ክትገብሩኒ ማለት እዩ ወገነይ። ጽብቕቲ ሕቶ እያ። ጽብቕቲ ሕቶ እያ። እቲ ርኢኻ ኣለኻ እቲ ጽላል ዝበልናዮ ብሙሉእ ኣርት እንድዩ ጽላል። ሕጂ ግን ሕጂ ንባዕሉ ርኢኻ ልዒልካያ ዘለኻ ነጥቢ ናትኩም ኢንፑት ከድልየና እዩ። ብዚ ሕጂ ንሕና መብዛሕትና ኣብ እቲ ብዙሕ ተሳታፍነት ናይቲ ኣርት ኣብ ሙዚቃ፣ ተዋስኦ፣ ስነ ጽሑፍ ገለመታት ኣብኡ ብዙሕ ኣሎ። ኣብዚ ናይ ኣርት ዲዛይን ናይ ከምዚ ናትካ ከም ካልኦት ዝኣመሰሉን ቅብኣን ገለን ሌላ እውን ኣይነበረናን። ተረዲእካ? ሕጂ ንዓና እውን ዓቢ ትምህርቲ እዩ እዚ፣ ሓጋዚ እዩ ናብቲ ጉዕዞና። ነዚ ኦርጋናይዜሽን እዚ እውን ቡስት እዩ ዝገብሮ። ምክንያቱ ናይ ኩሉ ነፀብራቅ ክንከውን ስለ ዘለና ማለት እዩ ብሃገር ደረጃ። ሕጂ እቲ ናትኩም ኢንፑት ከም ዝበልካዮ ነጥቢ ከድልየና እዩ። ብኡ ሓቢርና ከዓ እንታይ ክንገብር ንኽእል ተላዚብና ምስ ምንታይ ፕሮፌሽናል ኢንቲቲ ተራኺብና እንታይ መፍትሒ ነምፅእ ከዓ ከድልየና እዩ ማለት እዩ። እምበር ኣሎ ፅቡቅ ነጥቢ። ኣብኣ ንእሽተይ ክምልኣልካ ዘካርያስ፣ ሓደ እቲ ብውልቅኻ እውን ፋሎ ንገብረካ እንዲና ክንመሃር ምእንቲ ካብቲ ኣገዳሲ ዝገብሮ ሕጂ ብራንዲን ማለት እዩ። ብራንዲን ናይ ኤርትራ ኣቑሑት ስቕ ኢሉ ካልእ ሰብ ትዝክርዋ ዲኹም? እታ እንታይ ትበሃል ዱራር ኣዜብ ትበሃል ጓል ኒውዮርክ እያ ሰሪሓታ። ሕጂ ኦል ኦቨር ተዘርጊሓ ማለት እዩ። ንዓኣ ተወሲዳ ግን ካልኦት ዲዛይን ገይሮም ከዓ መክሰብ ዝኸስብሉ ኣለዉ። ሕጂ ናበይ እየ ክመፅእ? ንኣብነት ናትካ ካባና ናባና ትብል ክስታይ ኣላትካ፣ ሓቀይ ደ ዘካርያስ? ካባና ናባና ትብል ብራንድ ኣላትካ። ሕጂ በዓል ንሱ ክድፍኦ እዩ ዘለዎ። ቲፋኒ ሓድሽ እንድሕር ኣስተውዒልካ ኣላ ኣብ ሃሊውድ ከይዳ እያ ዙርያ ገይራ ተኸዲና ከይዳ፣ ጥልፊ ገይራ ከይዳ። እንታይ ኣምፂኡ እንድሕር ኢልካ ዓብዪ መክሰብ ነቲ ካልቸር እዩ ኣምፂኡ። ሕጂ ምስቲ ትብሎ ዘለኻ እዎ ንምሃር እንዲና ዘለና። በዚ ንእግረ መገደይ ማስክ፣ መንዲል፣ ንነፃነት ደቃንዐ ብዙሕ ዲዛይን ጌርካ ኣለኻ። ንሱ ክንደፍኣሉ ክንክእል ኣለና። ኩላህና እውን ክንተሓባበር ናይ ግድነት ክኸውን እዩ። እሱ ካልቸራል ብራንዲንግ ይበሃል። So I hope መሊሰያ ተኮይነ እወ ኣቃልቦ ንህቦ ኣለና። ቲቲላት ካብዚ ናይ ፋሽን ካልኦት እውን ናይ ፋሽን ድገድሰን ኣብኡ ድነጥፋን ስለ ዘለዋ በይንኻ ኣይኮንካን ማለት እየ። ቲቲ ትብልዮ ኣለክ ዲ ዋላሲ ክንሰግራ እዚኣ? ኣለኽ ዲኺ ቲቲ? ያ፣ ብዙሕ እኳ ዝብሎ የብለይን ኢልኩሞ እንዲኹም፣ ግን ኣብ ትሕቲ ዝፅላል ናይዚ ማሕበር ስለ ዘሎ ኩሉ ብሓባር ብሓፈሻ እዩ ዝምልከቶ ማለት እዩ። ዋላ እቲ ናይ ኣርት ቅብኣ ኹን ዋላ እቲ ናይ ፋሽን ኹን ማዕረ ናይቲ ሙዚቃ ተደፊእሉ ክስርሓሉ ስለ ዝኾነ ብዙሕ ንበይንና ተፈንጭልና ካሊእ መንገዲ ንሓስበሉ ኣይክህልውን እዩ። Okay, thank you። ፅሬት ዳ ዘካርያስ፣ እቲ ብራንድኻ ውፃዮ፣ መዓልቲ ነፃነት ይቐርብ እንዲ ደሎ ድፍኣዮ፣ ንሕና እውን ክንሕግዝ ኣብ ፌስቡክ ሼር ክንገብሮ፣ ንሕና እውን ኣቑሑት ክንገዝእ ካባኻ። እቲ ብራንዲን እዩ ደገድሰኒ ዘካርያስ፣ ውልቅኻ ደይኮንካ እቲ ኣቑሑት ድግዛእ ደሎ ካልቸራል ብራንዲን ኣሎ። ብሕልፊ ሕጂ ሰላማዊ ሰልፍታት ክትከይድ ከለኻ ማስክ ናይ ኤርትራ እንድሕር ጌርካስ ከመይ ይፅብቕ። ምስታ ባንዴራስ ማስክ ናይ ኤርትራ፣ መንዲል ናይ ኤርትራ፣ መቕንዓት ናይ ኤርትራ፣ ቆቡዕ ናይ ኤርትራ፣ እዚታት ኩሉ ብራንድ፣ ካልቸራል ብራንድ እዩ። ደጋግሞ እየ ደለኹ። ሶ ድፍኣሉ ክብለካ ኢለ እየ። የቐንየለይ። Thank you። You're welcome። ካሊእ ግን ሓንቲ ንእሽተይ እንታይ ሽሙላት ንዓይ ዝተረዳእትኒ ማለት እዩ ኣብቲ ኣብ ፍፁም ዝሓተተ ሕቶ I think ከም ድመስለኒ እንታይ ሓቲቱ ኣብ በዚ ሕጂ ዘሎ ግዜ ሲ ኣብ ገዛና ኮይናስ ኩላትና ሓቢርና ክንሰርሓሉ ዝኽእል ገለ ኣብ ዝኾነ ቴክኖሎጂ ሲ ኣሎ እንተኮይኑስ ከምኡ ጌርና ክንሰርሕ ብውልቁ ኣይኮነን ዝሓትት ዘሎ። ኩላትናስ ሓቢርና ንሰርሓሉ እቲኦም ደረፍቲ ድዮም ወይ ከዓ እቶም ሙዚቀኛታት ንሰርሓሉ ኣፕ እንተሎ ኮይኑ ሲ ሓብሩኒ ኣይመስለኒ እቲ ሕቶ ንዓይ ከም ዝተረዳእትኒ። እንደን ዓወት ከዓ ዋን ቱ ዋን ክንገብሮ ንኽእል ኢና ኢልካዮ እሞ ንዓይ ግን ከምኣ እያ ተረዲኣትኒ። እንድሕር ቅኑዕ ኣለኹ ኮይነ ፍፁም ኣይዶኖ ይመልሰለይ። Okay። ፍፁም ክንምለሰካ ኢና። ኢዶም ሓፍ ኣቢሎም ዘለዉ ፓርክ ጌርና ክንምለሳ ኢና። እታ ሕቶ ናትካሲ ከምኣ ድያ ኢላ ሪፍሬሽ ትገብረልካ ደላ እሞ ክምለጥ ፈደሪኮ ናባኻ እሞ ምናልባት ጥርንፍ ኣቢልና ክንምልስ ምእንቲ። ፈደሪኮ ማይክ ኣንሚት ግበሮ። ፈደሪኮ ኣለኻ ዶ ወላስ ክነጥረክ? ኦኬ፣ ብርሃነ እምበኣር የነጠሩ ንፈደሪኮ ኢዱ ሓፍ ኣቢሉ ኣሎ ብርሃነ። ፈደሪኮ እንታይ ደኣ ኮይኑ ዝሒሎ ዲኣ ሙሉ ገይሩ። Anyway, thank you ኣርኣያ and ዓወት፣ ናይ ብሓቂ ፅቡቅ ፕሬዘንቴሽን፣ ናይ ብሓቂ ደስ ዝብል፣ ከምዚ ኩላትኩም ስነ ጥበበኛታትኩም ከምዚ ብሓባር ኮይንካ ክዝቲ ከለኻ እቲ ናይ መጀመርታ ስነ ጥበብ ከምዚ ሕይል እዩ መበገሲ ፅቡቅ ጅምር። I think በዚ ኣጋጣሚ ክብሎ ዝደሊ እንታይ እዩ፣ ዝኾነ ኦርጋናይዜሽን ሲ ኣርባዕተ እንትን ቀንዲ ከሕይሎ ወይ ክብ ከብሎ ኢሎም መዐቀኒ ዝገብርዎን ማለት እዩ። እሰን ከዓ ሓንቲ እቲ ሕጋውነት ናቱ ማለት እዩ። እዚ ሰምዖ ዝነበርኩ እዚ ሕጋውነት ድሕር ኣለዎ ሓደ ኦርጋናይዜሽን ውሕስ ኣለዎ። ነቲ ንኣብነት እቲ ኣባል መሰሉ ፈልጥ፣ እቲ ኦርጋናይዜሽን ድማ ነቲ ኣባል እንታይ ክቦ ይኽእል፣ ኣብ ክልቲኡ ዘሎ ርክብ ፅሩይ ይኸውን ማለት እዩ። ተሓታትነት እውን ትራንስፓረንሲ ተሓታትነትን ይህልዎ። ምናልባት በዚ ኣጋጣሚ እንታይ ሓስብ ነይረ፣ ኣባል ክፍሊት ኣለዎ ድዩ? ክፍሊት ተትህልዎ ፅቡቅ ነይሩ። ዋላ ብዙሕ ሓደ ይኹን ክፍሊት ክህልወካ ከሎ ዋንነት ስለ ዝስምዐካ ንስኻ እውን ስለ ተበርክት ዘለካ ናይቲ ገንዘብ ኣይኮን ዋላ ዋሕድ ይኹን እሳ ትሕሰበላ በዚ ኣጋጣሚ። ካልኣይ እቲ ብካልኣይ ዝገልፆ እቲ ኮመን ኣንደርስታንዲንግ ሓባራዊ መረዳእታ ናይ ኩላና ሓደ ክህሉ ክእል ኣለዎ። እቲ ናይዚ ኦርጋናይዜሽን መብዛሕትኡ ግዜ ኦርጋናይዜሽን ከምዚ ይጅመር እንድዩ ብዙሕ ግዜ ኣይነው ኣብዚ ካባይ ንላዕሊ ዓበይቲ ኣለኹም ብዙሕ ይጅመር ይብተን ይጅመር ሓደ እቲ ቀንዲ ንዕኡ እቲ ቀንዲ ኮመን ኣንደርስታንዲንግ ሓባራዊ መረዳእታ ደይምህላው እዩ። ኦፍኮርስ ኣነፂርካዮ ኣለካ ብመጠኑ ግን ኩሉ ግዜ ክንፅር ክኽእል ኣለዎ። ምክንያቱ ዝተፈላለየ ኣርቲስት ነናቱ ብርእሱ ሒዝዎ ዝመፅእ ስለ ዘሎ ዝተጋነነ ካብቲ ኦርጋናይዜሽን ይፅበይ ደን ነቲ ኦርጋናይዜሽን መሊሱ ተኣሽሙ ይገብሮ ይፍትን። ሕጂ እንታይ እቲ ኦርጋናይዜሽን ክቦ ንፁር ሓበራዊ መረዳእታ ደይተጋነነ ኣብዚኤን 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 ኢልካ ፅፉፍ ክህሉ ይኽእል እዩ። ካልኣይ እቲ ኣድማዕነት እዩ። ኣብቲ ኦርጋናይዜሽን ምስ ኣተኻ ኣኼባ ጥራይ ጌርካ ዋላ ሓደ ውፅኢት እንድሕር ደይትርእሉ ኮንካ ስልችወካ ምሽ ክላ እንታይ ክገብር እየ ትብል ማለት እዩ። ዋላ ሓደ ተኣሽሙ ግን ሒዝኩሞ ዘለኹም ፅቡቅ እዩ። መደባት ወፂኡ ኣሎ፣ ሓደ ሓደ ተገልፀ ኣሎ። እቲ ካልኣይ እቲ ቀፃልነት እዩ። ቀፃልነት ድማ ኣብ ተወሰኑ ሰባት ጥራይ ዘይኮነ ብዓይነት ብብሄር ንኩሉ ኣሳታፊ ዝኾነሉ መንገዲ ንኩሉ ዓይነት ገሊፅኩም ኣለኹም። ዝተፈላለየ ዓይነት ስነ ጥበብ ዘለዉ ናይ ቀደምን ናይ ሕጅን ኣርቲስት ብማዕረ ከሳትፈሉ ዝኽእል ምዃኑ ከዓ ናይ ብሓቂ ተኣሽሙ እዩ። ኣብታ ናይ ቋንቋ ትምህርቲ ምናልባት ተኣሽሙ እንታይ ሓሳብ ኣለኒ፣ እቲ ቴክኖሎጂ ኣሎ ዝተፈላለየ ማለት ገፊሕ ዝኾነ ኣርእስቲ ኢና ናይ ንብል ዘለና። ኣብ ዲዛይን ክመሃር ዝደሊ ሰብ ክህሉ ይኽእል እዩ። ኣብ ቪድዮ ኤዲቲንግ ክመሃር ዝደሊ ዝኽእል እዩ። ኣብ ሙዚቃ ምስራሕ ክመሃር ዝደሊ ዝኽእል ስእሊ እቲ ዝቐለል እንታይ መስለኒ እንተተኻኢሉ ነቲ ኣባል ብፍሉይ ቪድዮ ጌርካ በቲ ቋንቋ ናይ ኤርትራ ማለት ንኣብነት ብትግርኛ ከመይ ጌርካ ቪድዮ ኤዲት ትገብር ሓንቲ ቪድዮ እንድሕር ደኣ ቢግነርስ ኢንተርሚዲየት ገለ ኢልካ እንድሕር ጌርካያ እዚኣ እታ ዘድልዮ ሰብ ንዓኣ ትህቦ ማለት እዩ። ክንዲ በብሓደ እንዳኸድካ ኦፍኮርስ ኤክስትራ እንድሕር ደኣ ትምህርቲ ደልዩ ሽዑ ዘይተረድኦ ኤክስትራ ክሓትት ትኽእል እዩ። ምክንያቱ እንዳደወልካ ነቲ ሰብ ኣይተሸግሮን ኢኻ ማለት እዩ። እሳ ከም ተኣሽሙ ኮይኑ ስምዐና ሓንቲ ኣብተን ዩቱብ መርበብና ንጉዱስ ኣባላት ከገልግል መፅናዕቲ ትብል ነይራ ቁፅሪ 4 ማለት እዩ። ኣገዳሲት እያ እሳ። ምክንያቱ መብዛሕትኡ እቲ ስነ ጥበብ ኣታዊ እዚ ዳርጋ ብዩቲብ እዩ ኮይኑ ዘሎ ሕጂ መብዛሕትኡ ስነ ጥበብ ዝፅበየሉ ማለት እዩ። ምናልባት ከም ሓሳብ እንታይ እየ ዝብል እታ ዩቲብ ስነ ጥበብ እታ ዩቲብ ብፅቡቅ ማዕቢላ ሓይላ ኣታዊ ነቲ ስነ ጥበበኛ ብዝተሓተ ማለት ፐርሰንቴጅ ሜይቢ መብዛሕትኦም 60 ፐርሰንት ገለ እዩ። I think ካባይ ንላዕሊ ትፈልጥዎ ንስኻትኩም ኣብ ዘለኹም ብርትዓዊ ወይ ድማ ዝጥቀመሉ መንገዲ እንተትኽፈት ንዩቲብ ሙሉእ ብሙሉእ ከማን እቲ ሰብ እታ ሙዚቃ ኣትያ እቲ ደራፋይ ድማ ብቐጥታ ዝረብሐሉ መንገዲ እንተትህሉ እታ ዩቲብ እውን ሓይሊ ምስ ረኸበት ብዙሕ ሳብስክራይበርስ ምስ ረኸበት እቲ ኣርቲስት እውን ዩቲብ ናቱ ዝሰርሖ ቪድዮ ኣብ ዩቲብ እትዩ ናቱ ዲቪደንት ወይ ናቱ ረብሓ ዝረኽበሉ ዝብል ተኣሽሙለኒ። ሜይቢ ከም ሕቶ እንታይ እያ እታ ናይ ዕለት 30 ቁሩብ ኣብ ዝርዝር ተታ ፅቡቅ ነይሩ ትግለፅ ነይራ። እቲ ብዙም እንዲ ዝበሃል ዘሎ እንታይ እያ እታ ናይ ብዙም እያ። I think ብዙም እንተኮይኑ ብኸመይ እዩ ገለ ሳ ቁሩብ ቴክኒካሊ ነይሩ። Thank you፣ ቀኒለይ። ኣገዳሲ ሕቶታትን ትዕዝብትን ኢኻ ጌርካ ብርሃነ። እሞ ዓወት ናባኻ ዶ ክነንብላ እዛ ሕቶ? ያ፣ እተን ነጥብታት ደምፃኸን እኮ ኩለን ክስታይ ገይረን ኣለኹ። እሰን ክንሰርሓለን ኢና፣ ብጣዕሚ ቨሪ ኢምፖርታንት እየን። እቲ ቨርቹዋል ኢቨንት ግን ብዙም እዩ ክኸውን። ብዙም ኮይኑ ፋይል እንዳሰደድና ኢና ክንሰርሖ። And then ኤዲት ክኸውን እዩ። ቮለንቲር ኤዲተርስ ዘለዉና ኣብዚ ስለ ዘለዉ ንሶም ክሕግዙና እዮም። ሶ ኣብኡ እዩ እቲ ሕጂ ናይ ቴክኖሎጂ እንታይ ክንጥቀም ኣለና፣ ከመይ ጌርና ክንተሓጋገዝ ኣለና። ቪድዮ ቀዲሕና ክነውፅኦ ግዜ ምናልባሽ ኣይህሉ ንኸውን። ሕጂ ምስ ሓፂር ግዜ ንመፃኢ ከምኡ ጌርና ክነውፅእ ኢና። ከምዚ ዓንቶይ ዝበልካዮ እንታይ ኮርስ ኣድሊ፣ ከምዚ ናይ ጀማራይ ንሕጂ ግን እቲ ዘድልዮ ሰብ ካብ ሎሚ ጀሚርናስ ኣብ ስራሕ ክንኣቱ ንኽእል ኢና። ዘድሊ ሓገዛት ማለት እዩ። እምበር እታ ኢቨንት ብዙም እያ ክትከውን ቨርቹዋል። ኣብታ ናይ ዩቱብ ዝበልካያ ቨሪ ኢንተረስቲንግሊ እቲ ኣፀቢቑ ድህሰ ዘሎ እቲ ስነ ጥበባዊ እዩ። ሰምታይ እቶም ዝገብሩ ዘለዉ እንተሪእኻያ ክንደይ እዮም ዝኽፈሉ፣ ካብቲ ውፅኢቱስ እንታይ እንድሕልካኒ ከም ስነ ጥበበኛ ኮይነ ክሪኦ እንድሕር ኮይነ ናብ ሓቂ ዘሕዝነካ እቲ ውፅኢቶም ኣይረኽቡን እዮም። ሕጂ ንዕኡ ክከላኸል እንዲ ሓደ ኣንፈቶ ሕጂ ከምዚ ጥር ኢልና ደኣ ከይንቕድም እምበረ እቲ ሕልሚ ኣብኡ እዩ። ኩሉ ሰብ ነናቱ ሼር፣ ፌር ሼር ገይሩ ናን ፕሮፊት እዚ ኦርጋናይዜሽን። ሕጂ ናን ፕሮፊት ስጋብ ዝኾነ ድማ እቲ ስነ ጥበባዊ እንድሕር ክራይ ገዝኡ ክኸፍል ዘይከኣለ፣ እንድሕር ግሮሸሪ ገይሩ ደቁ ንሱን ክበልዕ እንድሕር ዘይከኣለ ስነ ጥበብ ሞይቱ ማለት እዩ። ኣብ ዝተናውሐ ግዜ ከዓ እንዳልገስካ እንዳልገስካ ፓርት ታይም ጥራሕ ክኸውን እቲ ስነ ጥበብ፣ ሽዑ ተቓጢኑ ካልእ ሰብ ይወስዶ፣ ብዘይ ባህልን ብዘይ ክስታይን ትተርፍ ማለት እዩ። ስለዚ ኣገዳሲ ነዊሕ ራእይኻ ጠሚትካ ዘለኻ ይስርሖ ኣሎ ክብለካ ኢለ እዩ። ካልእ ሕቶ? ፈደሪኮ ተመሊስካ ዲኻ? ኦኬ። ኦራይት። ኦኬ፣ ካብ ሕቶ እምበኣር ናብ ርእይቶ ዶ ክንሰግር? እንድሕር ሕቶታትኩም ተመሊሰን ናብ ርእይቶ ዶ ክንሰግር? ላህሚምና ዶ ደሓን ቀልጢፍኩም ኣብ ክልተ ወርሕስ ደሓን ትኸዱ ኣለኹም? መዐቀኒ እኳ ኢና መፂና። ዋ ፈዘዘዝ ትብሉ ኣለኹም ዶ? እዚ ፕሮሚስ ጌርኩምልና ብቐዳማይ ኣይተገብረን ትብልዎ ኣሎ ዶ? ነጪ ናባ እኔ ድርኢ ዘለኹ። ክሳይ ኢና እታ ሓፍ ከብል ደስ ቤን ከም ዘለኻ ንስኢና። ሓንቲ ፅቡቅ ነይሩ፣ ብጣዕሚ ቀኒልና ዓወት፣ ካልኦት ምኽርታት ዝለገስኩም ብጣዕሚ ቀኒልና። ጥራሕ ኣብ ልብና የሕድሮ እየ ዝብል። ከም ርእይቶ እንታይ ኣላትኒ ዓወት፣ ኣብቲ መደባት ዝገበርካዮ ነዚ በዓል ናፅነት ኣብ ዕለት 30ስ ናይ መወዳእታ ዴድላይን ገለ መስለኒ ሪኤ ነይረ፣ ኤፕሪል ቁሩብተይ ናብ ሜይ 10 ገለ ተትኸይድ ፅቡቅ ነይሩ። ቁሩብተይ ሓፂር ኣላ ከም ርእይቶ መጠን። ካልኣይ ርእይቶ እንታይ ኣለኒ፣ ካብ ኣብ ስደት ካብ ንመፅእ ሲ ሓሲብናሉ ዘይንፈልጥ ሕጂ ዝርዳእካ ከምዚ ገይረ እንተዝኸውን ሲ ከምዚ ምኾንኩ ገለ። ብዛዕባ ትምህርቲ እየ ክዛረብ። ካባ ጀሚርካ እቲ ስንፍና ኩላትና ኣብ ቴክኖሎጂ ዝሓመቕና ሰባት ቀደም ተጠቒምናሉ ነንኸውን እየ ዝብል ኣነ። ሕጅስ ሕጂ እውን ሓፂር ግዜ ይብልናን ኩሉ ግዜ ዕድል ክፉት እዩ። ኣብ ኤሮጳ ናይ ሙዚቃ ይኹን ናይ ገለ ትምህርቲ ክትወስድ ሲ ፅቡቅ፣ ኣብ ኣሜሪካ እውን ብዙሕ ዕድላት ስለ ዘሎ ኣይተጠቐምናሉን። እሞ ብተወሳኺ ኣብ ልዕሊ ምኽርታት ናይዞም ክኢላታት ንሕና እውን ሓኾትኮት እንተበልና ፅቡቅ ነይሩ። ክላስ ምውሳድ፣ ትሬኒንግ ዋላ ሓንቲ ኣይጎዳእናን እዩ፣ የህብትመና ማለት እዩ ነቲ ፍልጠትና። ስለ ዝኾነ ኣብዚ ከማን ክንሓምቕ የብልናን ዝብል ርእይቶ ኣለኒ። Thank you። Thank you ተፈኖ። ኣነ ክላገፅ ከለኹ እንታይ የብል መስለኩም? ኣብ ዝኾነ ክኣቱ ከለኹ ንጥፈታት ኤርትራ ከም ዘይትኸፍለኒ እፈልጥ እየ። ተረዲእኩም? ሕጂ እንታይ ከሲበ ደኣ ክወፅእ? ንእሽተይ ክፈልጥ ኣለኒ። ሕጂ ንዳዊት ኣሸግር እንዳበልኩ ንእሽተይ ቪድዮ ኤዲትን ጀሚረ ማለት እዩ። ሕጂ ኣብታ ዝኣተኻያ ህሞት ገለ ነገር ክንከሰብ፣ ሳላ ኮሮና ከዓ ሕጂ ቁሩብ ግዜ ኣሎ ማለት እዩ፣ ንጠቀመሉ። እሞ ተፈኖ ኣብ ቦታ እያ ዘላ እታ ናትካ ርእይቶ። ካልእ ርእይቶ? ኦኬ፣ በዘን ኣብ ኤሮጳ ዘለዋ እስከ ንግስቲ፣ ከመይ ነይሩ ንጥፈታት? እንታይ የጋጥመኪ? ኮሙኒኬት ክትገብሪ ከለኺ ምስቶም ስነ ጥበባውያን ብኸመይ ይቐበሉ ከለዉ? ፀርፀር ደብሉ ኣለዉ ዋላሲ ሕራይ ኢሎም ይብገሱ ኣለዉ? ሃርዮ፣ ሰናይት፣ ፌቨን፣ ኩላትክን በብሓደ ኣሕፅር ኣሕፅር ኣቢልክን ተመክሮኽን ኣካፍላና። ንግስቲ ናባኺ። እየ፣ ሰላማት ኩልኻትኩም ብፆት፣ ካብ ዝዓበኹም ስጋብ እቶም ዝነኣስኩም። ከምኡ ክብል ከለኹ ብዕድመ ጥራሕ ዘይኮነስ ብኩሉ ማለት እዩ፣ ተመክሮ እንከላይ። ከመይ ቀኒና? ፅቡቅ ቀኒና ክንከውን ተስፋ ገብር። እዚ ንዓይ ዘጋጠመኒ ዋላ ሓንቲ፣ ኩላቶም እቶም ዝሰረትካለይ ጥዑማቶም እዮም ነይሮም። እንድዒ ከ ኣለዉ እዚ በዓላቶም ይመስክሩ። ካብቶም ዝተሳኢኖም ዝነበሩ ሓደ ክዛረብ ዝፀንሐ ሕጂ፣ ቴሌፎን ናተይሲ ኣሎ ድዩ፣ ዋትስኣፕ የለኹን ወይ ከመይ ገይረ ክኣቱ ይኽእል ክብል ፀኒሑ፣ ኣስመሮም ማለት እዩ። ካብቶም ተደልዩ ዝተሰኣነ እዩ። ቴሌፎን ናምበር ናቱ ኣይነበረን። ስለዝኾነ ብኡ ከዓ ንሓሩ ወዲ ዓዳ ስለዝኾነ ናብኣ ሰዲደያ እታ መልእኽቲ። ንሳ ከዓ ፊሒራ ገለ ረኺባቶ። ከመይ ነይሩ ደሓን ባዕላ ክትነግረና እያ ማለት እዩ። ብዝተረፈ ወላ ሓደ ፀገማት ዝበሃል ብኣይ ወገን ወላ ሓደ ኣይነበረን ማለት እዩ። ግርም፣ ቴንክ ዩ ንግስቲ። ብዙሕ ፃዕርታት ኢኽን ጌርክን። ሃርዮ ናባኺ እሞ ድሕሪኡ ናብ ፌቨን ድሕሪኡ ናብ ሰኑ ክንከይድ ኢና። እሺ፣ ሕራይ። ኣነ ብወገነይ ብጣዕሚ ፅቡቅ እዩ ነይሩ። ኣብ ቁሩብ ኣብዚ ኣነ ዶንጌ ተፀሊእኒ ስለነበረ ዶንጌ እየ ሰዲደሎም። ግን እቲ ምድንጓይ እውን ተዓፃፂፈ ማለት እዩ። እሱ ከዓ እቲ ግዜ ሓፃር ስለ ዝነበረት፣ ብዝተኻእለ መጠን ሓደ እቲ ብውልቀ ምስዳድ፣ ካልኣይ ቁሩብ ኣብቲ መልሲ ድኽመት ምስ ረኣኹ፣ ናይ ግሩፕ፣ ዋትሳፕ ግሩፕ ንግዝያዊት ኢለ ፈጢረ ማለት እዩ፣ ናይ ዓዲ እንግሊዝ ዝምልከት። ኣብኡ ቁሩብ ብዝሒ ኣድማዒ ረኺበሉ። ዋላ ኣብቲ ግሩፕ ኣይመልሱ እምበር ብውልቀ ቀጥታ ኮሙኒኬሽን ፈጢሮም ናይ ብሓቂ የመስግኖም። ስለዚ ንዖም ዓቢ ጣቕዒት የድልዮም። ካልእ ብተወሳኺ እውን ዝተፈላለየ ሕቶ ይመፅእ ነይሩ። እሱ ከዓ ካብ ተገዳስነት ማለት እዩ። ገለ ኣባላት ሰባት ከሳትፉ ደልዮም ነይሮም። እቲ ቀጥታ ሕቶ ድመፅእ ነበረ፣ ኩስቶ ከይትርሳዕ፣ ኩስቶ ኣርቲስት ከምዚ ምሳና ክሰርሑ ንደልዮም ሰባት ኢሉ ሽማት ተቆሪሑ ነይሩ። ግን ካብዚ ከምዚ ዝገለፅካዮ፣ ወይ ዓወት ብፃይ ዓወት ዝገለፆ፣ ብፃይ ኣርኣያ ዝገለፆ ሰባት ክምዝገቡ ኣለዎም። እታ ዌብሳይት ብኣ መልክዓ ምስለኒ ክትከይድ ተረዲኣትና ኣላ። ስለዚ እዚ እታ ሓንቲ ዝነበረት ኣነ እታ መልእኽቲ ተቐቢለ፣ ናባኹም እታ ኩዕሾ ይስንድዋ ማለት እዩ። ሽዑ ከመይ እያ ነይራ? ሓፃር ግዜ ስለነበረት ግን፣ ኣነ ግን ስቕ ኢለ ጠጠው ኣይበልኩን፣ ሰዲደሎም፣ ኣይቀሰንኩን። ገለገለ ሰባት ዘይመለሱ ብስልኪ ድዩ ብቫይበር ድዩ ብኢሞ ድዩ ብኩሉ መዳያት ዳህሲሰ ረኺበዮም ማለት እዩ። ብኩሉ ከዓ መፂዎም ኣሎ። ኣፅሚመኩም ከይከውን ይቕሬታ፣ ድምፀይ ዋላ ፅሑፍ ድዩ ዋላ ገለ ድዩ መፂኩም ኣሎ። ዳብል እውን መፂኩም ክኸውን ይኽእል እዩ። እዚ ኩሎም ከዓ ኣድማዒ መልሲ መሊሶም እዮም። ኣብዚ ብቐረባ የመስግኖም ንዓዲ እንግሊዝ። ከምኡ እቶም ሰለስተ ናይ ሽወደን ብፀይቲ ንግስቲ ዘይረኸበቶም ከዓ ክገርመኩም ሎማዓንቲ ናይ ንጉሆ እየ፣ ንጉሆ ተሲኤ ስጋብ ዝረኽቦም ስጋዕ ከባቢ ሰዓት 1 ገለ ተዘይደንጉየ ኣይረኸብክዎን ነይረ። ምስ ረኸብኩ ከዓ ተጓየ ከዓ ንገለ ብፃይና ኣስመሮም ረኺበ ብኣካል። ግን ንኩሎም ኣብ ቦትኡ በፂሕዎም እዩ፣ ብዋትስኣፕ ከይድዎም፣ ብድምፂ እውን መልእኽቲ ኣመሓላሊፈ ማለት እዩ። ስለዚ እቲ ኣሰራርሓስ ከይዱ እዩ። እዚ ከዓ ከምቲ ብፃይ ዓወት ዝገልፆ ነበረት፣ እታ ባታ መርበብ ናይ ዋትስኣፕ ናይ ኮሙኒኬሽን ስለ ዝኾነት እሳ ዓባይ ታራ ንጠቀመላ። እንተፀሊእናዮ ክንዛረብ ወይ ክንፅሕፍ ግዜ ዝወስደልና እንተኮይኑ ፀቒጥካ ነታ ናይ ድምፂ ብጣዕሚ ተቃለልካ እያ። ካብ ዝደለኻያ መልእኽቲ ትፍንዋ ማለት እዩ። ስለዚ እዚ ቅልጣፈ የድሊ። ኣነ ከምኡ ጥራሕ እየ ድብል። ጥራሕ እታ መልሲ ናይ ግድን ኣይኮነን ፅሑፍ ክትፅሕፍ። ኦኬ ተልካ ከማን ብኢድካ ሓፍ ተቢልካያ በፂሕዎ ኢልካ ትሕጎስ። ቴንክ ዩ ኩልኩም እቶም ፐርሰናል ደዊልኩም ምስጋናኹም ዘቕረብኩም፣ በፂሕና ኢልኩም ኣፕሪሺየት ዝገበርኩም። ስለዚ እቲ ኣሰራርሓ ብፃይ ኣርኣያ ከም ዝመስል ዝመፅእ እውን ፅፉፍ ኣሰራርሓ ከም ዝኸውን ኣይጠራጠርን እየ። ኣይንሓምምን ኢና። ስለዚ ብፃይ ዓወት ከዓ ፅቡቅ መግለፂ መእተዊ ሂብካና፣ ብጣዕሚ ፅፉፍን መሃርን መሳጥን። ነዚ ባይታ እዚ ከዓ ንቕረበሉ ኣለና። ንእግሪ መገዲ ኣብኡ ከለኹ ክቕፅል ነቲ ናይ ዶኩሜንታሪ ዶኩመንት ምግባር ዝበሃል ሰነድ ምሓዝ ኣገዳስን ፈረቓን እዩ። ስለዚ ኣብዚ ባይታ እዚ ከዓ ኣርቲስት ክንብል ከለናስ ሰኣልቲ፣ ኤዲተር፣ ኩሉ መዳያት ስለ ዘለና ኩሉ ሓይሊ እዩ ዘሎ። ስለዚ ዓቢ ሓይሊ ከም ዘሎ ኣይንረስዕ። እቲ ኩሉ ሓይሊ ዕማም ዘሎ ንዳህስሶ፣ ነናህና ከዓ ነወሃህዶ ብሓንሳብ። ሓደ ኢድካ ኣጣሚርካ እንድሕር ሰሪሕካ ኩሉ ሓደ ኢድ ኮንካ ዝበለፀ ይመፅእ ማለት እዩ። ስለዚ ነዚ ናይ ፅምብል በዓል 30 ዓመት ዓብዪ እዩ። እዞም ኣርቲስት ሕብሑባት ኣርቲስትና ኣብዚ ዘለዉ ካብ ቀደም ንፈልጦም ኣብ ግዜ መኸተ ኣብ ኩሉ መዓት ዘለዎ ታሪክ ስለ ዘለዎ ኩሉ ዝተተሓዘ ስለ ዝኾነ ኣብዚ ኩላና ኢደይ ኢድካ ንበሃል። ብፃይ ኣርኣያ ጀሚርካ ኣለካ ኣብቲ ናይ ምፍናው መደብ ከማን ሓያል ፅቡቅ። ስለዚ ኣብኡ ኩላህና ክንዋሳእ ንኽእል ኢና ኢለ እየ ዝኣምን። ስለዚ እቲ ጥበብናን ትኽእለትናን ኣይንቆጥቦ። ሕጂ ከየብዝሕ ዘረባ ቅፅል ኣይውድን እያ። Thank you ሃርዮ፣ ፅቡቅ ስራሕ። ፌቡ ድሕሪኡ ጠርኒፋ ሰናይት ከተብለና እያ። ፌቡ ከመይ ነይሩ ስራሕ? ናተይ ፅቡቅ ነይሩ። ናተይ ናይ ኤሮጳ ጠጥዑማቶም እዮም ነይሮም መስለኒ። I don't know፣ ኩሎም ቀልጢፈ እየ ረኺበዮም። ክንመፅእ ኢና thank you ገለ ኢሎምኒ። ሓደ ኣብ ሱዳን ንደልዮ ነርና ኣብ ጀርመን ተረኺቡ ዘጋጥ። ናይ ኡጋንዳ ከዓ ሓደ ሰብ ረኺብና ንኩሎም ትጥርንፎም ቅሳነት፣ ስለዚ ንኩሎም ሰዲድናሎም። ናተይ ፅቡቅ እዩ ነይሩ ብጣዕሚ። ዋላ ሓንቲ ክስታይ ኣይተጋጠመንን። ወዲ ሽዋ ጥራሕ እየ ዘይረኸብኮ። ሄለን መለስ ከዓ ግን ብካሊእ መንገዲ ተሰዲዱላ እዩ መስለኒ ከም ተተረዳእኒ። So mine, it was really great. ፅቡቅ ነይሩ። Thank you. Perfect, thank you. ሰኑ ናባኸ እያ። ኣንሚት ግበርዮ። Yeah, okay, yeah. ብኣይ ወገን እውን ደሓን ፅቡቅ እዩ ነይሩ። ደሓን ነይሩ ክብሎ ይኽእል። ኣብ ገለገለ ከምዚ ቅሩብ ነቲ ዕላማታት ዘይተረድኦም ሰባት ነይሮም ወይ እውን ስክፍታታት እውን ነይርዎም። ምክንያቱ ምስ ዘለዎ ኩነታት እቲ ስነ ጥበባውያንና ንባዕሎም ኣብ ክልተ ተጋማሚዖም ስለ ዘለዉ ኣበይና እዩ ገለ ኢሎም ሕቶታት ይሓቱኻ እዮም። ከምዚ ክትገልፀሎም ትግደድ ማለት እዩ። ከምዚ ከምዚ እዩ ገለ ትብሎም። ምስ ረዳእካዮም ግን it's perfect፣ ወላ ሓንቲ ሽግር ዘለዎም ኣይኮነን። ፅቡቅ ነገር እዩ ነይሩ። በዚ ኣጋጣሚ ንብፀተይ ከይደኸምክን ለይትን ቀትርን ስለዝሰራሕክን thank you። በዓል ፌቡ፣ በዓል ሓርዮ፣ ነጊሽ ማለት እዩ። ብጣዕሚ እየ ዘመስግነክን። ነዚ ጉባኤና ዕዉት ንክኸውን ዝሰራሕክንኦ ዝፀዓርክንኦ ምስጋና ይግባኣክን እዩ። Thank you። ንክቡራት ስነ ጥበባውያንና ከዓ ዕድሜና ኣኽቢርኩም ስለ ዝመፃኹም ብጣዕሚ ኢና ነመስግን። ወዲአ ኣለኹ። Thank you. Thank you ባሪ። Okay፣ መፃእኩ። Alright፣ ቀፅል። Thank you. ንዓይ ዲኻ? እወ፣ ቀፅል። Okay፣ ንእሽተይ ርእይቶ ኣላትኒ። ንሕና እቲ ኩሉ ስራሕ ንሰርሖ ብሃገራዊ ተወፋይነት ስለ ዝኾነ ብዓይኒ ቁጠባ ክትሪኦ ከለካ እዞም ኣርቲስት ናይ ብሓቂ ኣዝዩ ብዙሕ ገንዘብ እያ። ኣነ ክሪኦ ከለኩ ብነፍሰይ ካብታ ኮሮና ክሳብ ሕጂ ከባቢ ሸውዓተ ደርፊ ኣቕሪበ ኣለኹ። ኣነ ኣብ ኤርትራ እያ ዝሰርሖ። ብውሕዱ ሓንቲ ደርፊ 7,000 ናቕፋ እያ ትውድእ። ካልኩሌት ተጌርካዮ ብውሕዱ 70,000 ናቕፋ እዩ። ግን እንታይ ኢና ንሕና እዚ ስምዒትና ንሃገርና ንህዝብና ስለ ዝኾነ ኢና እቲ ንሰርሖ እምበር ኣዝዩ ኣዝዩ ከቢድ ወፃኢታት ኢና ነውፅእ እዞም ሙዚቀኛታት። እዚ ኮይኑ ከዓ እቲ ስራሕ ኣድማዒ ክኸውን እውን ክንሰርሓሉ ክንክእል ኣለና። ክንዱ ዝኣቱ ወፃኢታት ጌርካ እቲ ህዝቢ ከዓ ብሓቂ ክቃላሕ ክሰርሕ ክኽእል ኣለዎ። ብዝተረፈ ግን ንሕና ናይ ብሓቂ ኣነ ብነብሰይ ክሪኦ ከለኹ ኣዝዩ ገዚፍ ወፃኢታት ኢና ንሰርሓሉ። ብጣዕሚ የድክመካ እዩ። ግን ልዕሊ ኩሉ እቲ ሃገራዊ እምነትን ሃገራዊ ፍቕርን ስለ ዘለና ኢና ንሰርሕ እሞ ኩላኻትኩም ከዓ ክትርድእዎ እቶም ሰኣልቲ እዚኦም፣ እቶም ካልኦት ኣርቲስት፣ ፀሓፍቲ ወዘተ ከምዚ ዝኣመሰለ ዓበይቲ ናይ ቁጠባዊ ፀገም እውን ከም ዘሎ ነዚ መኪትና ንኸይድ ከም ዘለና እውን ሰብ ክርድኦ ክኾን ኣለዎ። ተረፈ የቐንየልና። ፅብቕቲ። ኣብኣ እንታይ ክትብል መስለካ ወዲ ቀሺ? ብቐዳይ ለይቲ ሓንቲ ብራንድ ኒው ደርፊ ሰዲድካ። ክድቅስ እየ ዝቀራረብ ነይረ። ተረኣኽዋ፣ ኖ ኖ ኖ፣ እዚኣ ምስዛ ማዕበል ትኸይዳ ኢለ ዳርጋ ሽዑ ሰሊጡኒ ይመስለኒ። በቃ እታ ቪድዮ ተሰሪሓ ማለት እዩ። ሕጂ እቲ ትብሎ ዘለኻ ዘረባ ብዓሚቕ ክንርድኦ ምእንቲ ማዕረ ክንደይ ግዜ ከም ዝወሰደትልካ፣ ማዕረ ክንደይ ወፃኢ ከም ዝወሰደትልካ ግምት ከይገበርኩ እንታይ ኢለካ? ኣወፍያ ኢለካ፣ ሕራይ ኢልካ። ሃባ እዚኣ፣ ነዚ ዕላማ እዚ ሃባ ምስ በልኩኻስ ክሳይ ኣይገበርካ፣ ንድሕሪት ኣይበልካ፣ ንህዝቢ ወፍያ ተባሂሉ ወፍይዋ ማለት እዩ። ሕጂ ከምዚታት እዩ ኣብ ካልእ ሕብረተሰብ ደይትረኽቦ ኳሊቲ ናይ ኤርትራውያን እዚ እዩ። ኣብ ካልእ ኣይትረኽቦን ኢኻ። ስለዚ ነመስግነካ ወዲ ቀሺ፣ ቀጽሉ። ምናልባት እንታይ ይፍለጥ፣ መሰስተንፈስና ኣብ ሓደ በሪኽ ቦታ ምስ በጻሕና ትከሓሱ ትኾኑ፣ ግን ኣትሊስት ነዛ ኤርትራ ጠጠው ኣቢልኩም ኣለኹም ብዘይ ቅልዓለም። ድምፂ ናይ ኤርትራስ ከይተሓብአ ሓድር ኣሎ። ብዜማኹም ዲኹም፣ ብፅሕፈትኩም ዲኹም፣ ብቅድኹም ዲኹም፣ ብኩሉ። ስለዚ ኣጆኹም ንምባል እዩ። ንቐፅል በሉ። እንድሕር ደይብልና፣ ለበዋታት ኣለኩም ዶ? ርእይቶ ካብ ወዳእና ለበዋታት ኣለኩም ዶ? ዳዊቶ፣ ካብዞም ቪድዮ ኩሉ ስራሕ ምስ ሃቡኻ እንታይ ፀገም ኣጋጥመኩም ዳዊት? ብዓይነት ኤዲተርን ገለመለ እንታይ ፀገምኩም? ምናልባት ክርድኡልኩም ምእንቲ ፀገምኩም። ፀገምና ታሽሙ ነንኽእል ፅቡቕ ነይሩ። ስማዕ ኣለኹ ዶ? እዋ ኣለኻ። እዚ ቅልጥፍ ኢልካ ምስዳድ ሓደ፣ እዚ ብዘይ ግዜኡ እቲ ነዚኣ ማንዛ ሕጂ ንኣብነት ክትግበር እንተኮይና ብእዋኑ እንድሕር ደኣ ተሰዲዱ ይፅብቕ ማለት እዩ። እቲ ኤዲቲንግ ግዜ ወስድ እንድዩ፣ ሽዑኡ መታን ፅቡቅ ክንረአ ኩላትና፣ እቲ ሰብ ከዓኒ ነኽብሮ፣ እቲ ድሪኤልና ዘሎ ሰብ ፅቡቅ ንገብረሉ፣ ሃታ ሃታ ኢልካ ረኣዮ ባዕሉ ፈልጥ ካብ ምባል ፅቡቅ ግዜ ፅፍፍ ዝበለ ክመፅእ እንድሕር ኮይኑ ከምኡ ከድሊ። ካልኣይ ከዓ ኣርካይቭ የድልየና ኣሎ። ኣርቲስት ፎር ኤሪትሪያ ምስ ካልኦት ተላፊና ዲና፣ ኣብዚ ናይ YPF ግዜ ዘለና ቁሩብ ኣርካይቭ ንሰርሓላ ኣለና። ምስኦም ተራዳዲእካ ካብ ዓዲ ፅቡቅ ስእልታት፣ ሕጂ ናይ በዓል መን ሽሙ፣ ሓንቲ ቪድዮ ናይ ክስታይ ክገብር ከለኹ ካብ ዩቱብ ኢና ወሲድናዮ መብዛሕትኡ ስእልታት። እዚ ካብ ዩቱብ ክንወስዶ ከለና እሱ ከማኒ ሓንቲ ጓል ሰሪቓ ደምፀቶ ገለገለ ካብኣ ኢና ሰሪቕናዮ ካብ ዩቱብ። ሕጂ እቲ ኳሊቲ ሳ መታን ቦታ ብዙሕ ክትረክብ ኢላ ጨፍሊቓ እትያቶ ንሕና ወሲድናዮ መሊሱ ተጨፍሊቑ is gonna go like 10%, 15% ኳሊቲ ክኸውን ኣሎ እቲ ስእሊ። And then how long ንሕና ሕማቕ ሕማቕ ስእሊ ከነርኢ? We need ፅቡቕ ስእሊ። ሕጂ ወዲ ቀሺ ኣሎ፣ ወዲ ቀሺ ቪድዮ ገይሩ ከይዱ ባዕሉ ተወኪሱ ድዩ ንቲቪ ኤረ ድዩ ገለመለ ሃቡኒ ከምዚ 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 ዝኣመሰለ ቪድዮ ገይሩ ኣሎ፣ ደርፊ ገይሩ ኣሎ። ከምዚአን ስእሊ ከምዚአን ስእሊ የድልያኒ ኣለዋ ኢልካ ገዲድካ ከም ገለ ጌርካ ኮንታክት ጌርካ ድዩ ዋላ ገለ ጌርካ ድዩ ተምፅኦ። ድሓር መሰምፃኻዮ maybe ኣርቲስት ፎር ኤሪትሪያ ናቶም ናህና ኣርካይቭ ንገብር። ኣነ ኣለኹ፣ ሬጋን ኣሎ፣ ገለ ኣሎ። ሽዑ ኣርካይቭና ጌርና ምውሳድ ጥራይ። ተረዲእካ ኣሎ? እተን በዓላት ተመሳሰልቲ እየን። ዓመት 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 ዳርጋ ለሚድናየን ኢና። ሕጂ እቲ ስእሊ ጥራይ ቫራይቲ ንገብረሉ። ኣብ ናይ ስውኣት ግዜ መዓት ኣሎ ከምኡታት ስእሊ ኣብ ቲቪ ኤረ ኣሎ። ኣክሰስ ባዕልኹም ኢንዲቪዥዋል እንድሕር ደኣ ኣምፂኹም ናትኩም ስእልታት ዝበለፀ ኸውን። ሽዑ ንሕና እቲ ኣርካይቭና ይዓቢ ማለት እዩ። ሽዑ ዳይሬክትሊ ነምፅእ። ሽዑ ብዘይ ስክፍታ ንሕና እሶም ተወፍዮም ይህቡና ኣለዉ፣ ንሕና ከዓ ተወፊና ንህብ ኣለና። ኩሉ ጌርካ ፅፍፍ ዝበለ ላግብ ኣላግብ ኣቢልካ ተውፅአን ማለት እዩ፣ በቲ ዓቕምኻ ማለት እዩ። So እዚኣ እታ ናተይ ርእይቶ። ኣብ ካልእ ከዓ ምናልባት ክንዓቢ ንኸውን ፅቡቅ ጌርና ከም ዝበልካዮ ረኣያ፣ እቲ ምዕባለ መፅእ እዩ። ናህና ስቱድዮ ንገብር ንኸውን ኣብዚ፣ who knows፣ ኣብ ዓዲ እንግሊዝ ስኢልኩም ትመፁ ስእል ስእል ኣቢልና ንሰደኩም። It's okay. ግርም። ክብራ ብቐዳማይ ለበዋ ገይራ ነይራ። ነዞም ስነ ጥበባውያንና ሲ ግዜ ንቀዳደም ኣለና፣ ዕድመ ኣሎ፣ እዚ ኩነታት ንሪኦ ኣለና። ብወፃኢ ከዓ ብዙሕ ከየስተብሃልናሎም ይሓልፉና ኣለዉ ድብል ኣቢላ ነይራ። ክብራ፣ ምእንቲ ከይትርሳዕ ኢለ እታ ነጥብኺ፣ ይስርሖ ኣሎ። ካብቶም ኣርካናት ዝኾኑ ሰባት፣ መሪሕ ስነ ጥበባውያን ዝኾኑ፣ ኣብ ኩሉ ዓውዲ ዘለዉ ነቃልበሎም ኣለና እሞ፣ ዝተረስዐት ከይመስለኪ ኢለ እየ ደብላ ዘለኹ። ገለ ትብልዮ ኣለኪ ድዩ? ብጣዕሚ የቐንየለይ። ምኽንያቱ ሲ እዞም ቪድዮኺ ጠፊኣ ኣላ። ሶሪ። ምክንያቱ ሲ ፅባሕ ንጎስ ኣይንረኽቦምን ኢና። እዞም ዝሓለፉ ዓበይቲ ኣርካናት ስነ ጥበባውያንና ገለገለ ንፉዓት ዝሰነዱ ኣለዉ። እቶም መብዛሕትኦም ግን ከይተሰነደ ዝተረፈ ኣሎ እሞ ክሓልፉ እዮም ከዓ ከምቲ ኩሉ ሰብ ዝሓልፎ። ስለዚ እቲ ታሪኾም ከይጠፍአ ከሎ ካብ መጀመርያ ካብቲ ዝጅምርዎ ስጋዕ እዚ ዘለውዎስ ነቶም ዘለውስ ከም ሰነድ እዚ ኣርቲስት ኦፍ ኤሪትሪያ ዝበሃል ዘሎስ ገለ ነገር ሰነድ ክገብር እየ ደልየ ዘለኹ። ሕጂ እውን ደጊመ ነገር እዚ ኣብ ተግባር ክትከውን ይላቦ። ኣብ ዝሓፀረ ከዓ ክትግበረለይ ይሓትት ኣለኹ ማለት እዩ። ታንክ ዩ ክብረት። ስራሕ ዓወት ተመሊሱ፣ ካብ ኤሮጳ ተመሊሱ። ኦኬ። ኤልቲ ክመፀካ እየ ተፈኖ። ኤልቲ መናእሰያትና ከመይ ኣለዉ? ሚለና ከማን ኣብዚ ኣላ፣ ሚለና ዳዊት ኣላ ካብ ቶሮንቶ፣ ኣሚን ካብ ካናዳ ቶሮንቶ። ኤልቲ መናእሰያትና ከመይ ኣለዉ? ቪድዮኻን ሚት ኣለካ። ቀፅል። All right. ጽቡቅ ኣለዉ። Everybody's good. We just gotta progress and move forward. ዝግበር ዘሎ ሲ it's for everyone to progress and educate, you know, ትምህርቲ ክንመሃር ኣለና ኩላና። We have to teach each other and we have to communicate. ነቶም ዘይመፁ ዘለዉ ሲ we have to keep letting them know. We have to communicate, let them know what's going on. Yeah. And especially the youth, they're too easy, too quickly to post their stuff without knowing what is behind, what are they going to achieve for their product, whatever it is that they're trying to do. So if there's a lot of youth out there and so please let them know. I know there's a lot of artists, you know, መንእሰይ. So I think they need to take advantage of the platform that we're, you know, we're willing to provide for them. It's all about education and moving forward and progress. So you guys are doing really, you know, amazing job. So Thank you. Thank you, ኤልቲ። Okay. All right. Thank you. Yeah, እዚኣ ከምዛ ኤልቲ ዝበላ ኣብዚ ወፃኢ ተወሊዶም ዝዓበዩ ኣጥፊእካ ኣለኻ ካሜራኻ ዓወቲኖ። ብዙሕ ታለንት ስለ ዘሎ ኣብኡ እውን ተፀቐጥናሉ ፅቡቅ እዩ። ምክንያቱ እቲ ምልፋን ናይ ባህላዊ ካልቸራል ኢንተግሬሽን እውን ክህልወና ምስኦም ንዕኦም እውን ፅቡቅ ስለ ዝኾነ ኣብኡ ክንፅዕረሉ ኣለና። ዝኾነ ብወገንኩም ትፈልጥዎም ክሳተፉ ዝደልዩ እውን ኣብዚ ክፉት ከም ምዃኑ ንሕብሮም። ካልእ ብቀዳማይ ከም ክስታይ ወሲደያ እቶም መብዛሕትና ዝነበርና፣ ነቶም ዘይነበርና ግን ንፅርቲ ክትኮነልና ምእንታን እዚ ኦርጋናይዜሽን እዚ ሃገራዊ ኦርጋናይዜሽን እዩ። ኣብ ትሕቲ ፅላል ሃገር ዝሰርሕ እዩ። ክሊር ክትኮነልና ምእንታን ኣብ ወፃኢ ምስ ኤምባሲታት ውዳቤታት ትሰርሕ፣ ትሕቲ ፅላል ኤምባሲታት፣ ኣብ ሃገር ከዓ ምስ መንግስቲ ኤርትራ፣ ምስ ማሕበር ሙዚቀኛታት፣ ምስ ማሕበራት ናይ ባህላዊ ጉዳያት፣ ምስ ኩሉ ተላፊኑ ዝሰርሕ። ጠፊኣ ኣላ ዓወቲኖ፣ ሶሪ ጠጠው ከብላ። ካሜራኻ ጠፊኣ ኣላ እዩ ዝብለካ ዘሎ። ኣሃ፣ ኦኬ። ተላፊኑ ዝሰርሕ እዚኣ ክሊር ክትኮነልና። ካልኣይ ምናልባሽ ቦርድ መምበርስ ብቀዳማይ ኣላኒናኩም እቶም ዘይትፈልጥዎም ግን ኣብዚ ቦርድ መምበርስ ዘለውና ኣማኑኤል ብኢደ ማርያም ኣሎ፣ ላይነ ታደሰ፣ ሙሴ ባባ ሓሊብ፣ ኣልኣሚን ወዲ ሓጂ ኣሎ፣ ሬገን ሳይመን ኣሎ፣ ሚካኤል ስዩም፣ ቲቲ ፍስሓፅዮን፣ ሰናይት ኣላ፣ ዳዊት ኬሮስስ ኣሎ። ኣነን ኣርኣያን ምናልባሽ ኣብዚ ቅድሚት ተመፃና ንሕና ኣይኮናን፣ እቶም ሞተር ኣብኡ እዮም ዘለዉ፣ እሶም እዮም እቶም ኩሉ ዘካይድዎ። ተወከልቲ ጥራይ ኢና፣ ኣፈኛታት ኢና ንሕና። ግን ቦርድ መምበርስ ናይዚ ኩሉ ፃዕሪ ዝፅዕሩ ዘለዉ ኣብቲ ቦርድ ዘለዉ እዚኦም ከዓ ክነላልየኩም ስለ ዘለና ኣለዉ ምሳና ኣብዚ ዝሰምዑ ኣለዉ፣ ግን ንክትላለይዎም ኢልና ኢና። ፅቡቅቲ ኣገዳሲት እያ። እታ ናብ መንእሰያት ምቅላብ ሲ ሓንቲ ካብኦም መንእሰይ ተማሃሪት ዩኒቨርሲቲ ኣትያ ኣላ ምሳና፣ ሓፋር ደኣ ከይትኸውን እምበረ። ሚለና፣ I know you're here። ሕጂ እንታይ እዩ ዝስሕበካ ናይ ሚለና መስለካ? ብሃገራውነታ ሲ በቲ ባህላ ኩርዕቲ ኣብዚ ተወሊዳ ዓብያስ ገሪሙኒ እዩ። መጀመርያ ምስ ረኣኽዋ እታ ቪድዮ ነዲኣ እውን ሓቲተያ፣ ንቤተሰባስ ሓቲተዮም፣ ኣብዚ ድያ ተወሊዳ ዋላስ ተወሊዳ መፅያ ኢለዮም። ሕጂ ከምዚኣቶም ባህሎምን ክብሮምን ሒዞም ድጓዓዙ እሞ ነቲ መንእሰያት ከምኦም ድምስጥዎ። ድሕሪ ናይ ሚለና ቪድዮ ምውፃእ መብዛሕትአን ኣዴታት መናእሰያት ደቀን ዘለወን ቲክቶክ እንድሕር ትርኢ ኣለኹም ክምሰጡ ጀሚሮም ማለት እዩ። So ሚለና, I know you're shy, but good job, keep it up ማለት እዩ። ኣብ ፋሽን ኣብ ቅዲ ክዳን ስለተኣትው ዘለኺ ድማ ኣብ ምስ በዓል ቲቲ ምስ በዓል ዘካርያስ ክሰርሒ ዕድል ኣለክ ማለት እዩ። If you wanna say something, you can raise your hand. Okay, መን ኣለኻ? ፍፁም ሓቀይ ኢድካ ሓፍ ኣቢልካ ኣለኻ? ወዲ ቀሺ። ኦ፣ ወዲ ቀሺ ዲኻ? ኦኬ። ፍፁም ካብ ፍፁም ከሎ። ኦኬ፣ ኣነ እንታይ ክብል ንእሽተይ ክዛረብ፣ ታሪክ ኢና ንሰርሕ ዘለና፣ ግን ሓደ ተሰማዓኒ ስምዒት ኣሎ። እዞም ዓበይቲ ደረፍቲ ከም በዓል ሃይለ ገብሩ፣ ሌጀንድ ዝኾኑ ከም በዓል ዓብደላ ኣቡበከር፣ ካልኦት በዓል ሳሚ ብርሃነ፣ በዓል ሓጎስ ብርሃነ፣ ካልኦት ኩሎም ሙዚቀኛታት ኣብዚ ቦታ እዚ ክሳተፉ ይግብኡ። ምክንያቱ ታሪክ ኢና ንዛረብ ዘለና። እዚ ዕድል እዚ ቅድሚ ሕጂ ረኺብናያ ዘይንፈልጥ እዩ። ምናልባት ኣብ 95 ዝዝከረኒ መስመራ ባይሳ፣ መብዛሕትና እቶም ኣብ ኣስመራ ዝነበርና ተመዝጊብና ነርና። ዓወት እውን ዝክሮ እዩ፣ ናይ ሙዚቀኛታት ማሕበር ገለ ተባሂሉ ማለት እዩ። ግን እንታይ እዩ፣ ድኻም ኣለና ኤርትራውያን። ታሪክ ኢና ንሰርሕ ዘለና ሕጂ። ብፍላይ እቲ ኒው ጀነሬሽን ዝበሃል ኣብ ሕቡራት መንግስታት ኣሜሪካ ድዩ ኣብ ኤውሮጳ ድዩ ኣብ ካልእ ድዩ ዘሎ ብመንእሰይ ንዑ ክንጥርንፍ ንዑ ክንዕቢ ንሱ ከዓ ወራሲ ንክኾነና እዩ። እዞም ዓበይቲ ሙዚቀኛታት ከዓ ኣብነታውያን እዮም። ኣብዚ መፂኦም ናይ ብሓቂ ክገልፁ ኣነ ተፀቢየ እየ። ምክንያቱ ንእሽተይ ስራሕ ኣይኮነን እዚ። ሕጂ እውን ኣብ ቀፃሊ እንታይ እየ ክብል ደልየ፣ ናይ ብሓቂ እንታይ ግበሩ እዚ ደፋፍእዎም ኢኹም ክመፁ። እዚ ታሪክ እዚ ቀሊል ኣይኮነን። ፅባሕ ንግሆ ወዲ ሰብ ነባሪ ኣይኮነን፣ መዋቲ እዩ። እዚ ዝስራሕ ዘሎ ስራሕ፣ ኣርኣያ፣ ዓወት፣ ካልኦት ካልኦት ሒዝኩሞ ትጓዓዙ ዘለኹም ንሕናን ክብሪ ክንረኽበሉ ምዃና ንፈልጥ። መንእሰያትና ከዓ ብኡ እቲ ክብሪ እቲ ክኸዱ እዮም። እዚ ኤርትራዊ ሙዚቃ ዝበሃል ከዓ ናብቲ ዝለዓለ ከነብፅሖ ስለ ንፅዕር ዘለና እዞም ዓበይቲ ሙዚቀኛታት እዞም ዓበይቲ ደረፍቲ ግን ኣብነታውያን ኮይኖም ኣብዚ ክቐርቡ ምተገበአ ነይሩ። እዚኣ እታ ናተይ ስምዒት እያ። ካብቲ ቀፃሊ ዝስምዓኒ ስምዒት እዩ። እዚኣ እያ ነይራ እታ ርእይቶይ። ዝተረፈ የቐንየለይ። የቐንየልና ወዲ ቀሺ። ፍፁም ናባኻ እያ። ኦኬ፣ ኣንሚት ገይረ ኣለኹ። ትሰምዑኒ ኣለኹም ዶ? እወ ኣለኻ፣ ቀፅል። ግርም ግርም። ከመይ ኣምሲኻትኩም ወይ ውዒላትኩም ከከምቲ ጂኦግራፋዊ ኣቀማምጣና? ዓንተወይ ሓደ ፀገም ነይሩኒ። ኣነ እቲ መደብ ካብ ዝጅምር ዳርጋ ብዝሕ ዝበለ ደቃይቕ ናይ ኣውዲዮ ፕሮብሌም ነይሩኒ። ስለዚ ብዙሕ ነገር ሓሊፉኒ ከም ዘሎ ይርድእ እዩ። ሓንሳብ ኣቱ ወፅእ ሓፂሩ ኣውዲዮ ኣይሰምዕን ነይረ። ግን ደሓን ኣብ መጨረሻ ፅቡቅ ሰሊጥና ኣለዎ። ብጣዕሚ ዘሐጉስ እዩ። ክንድዚ ዝኣክል ዓቕሚ ዘለዎ ሰብ ተኣኻኺቡ ብዛዕባ ሓደ ምሩፅ ኣርእስቲ ክዛተ ናይ ብሓቂ የሐጉሰካ፣ ፍናንበካ ማለት። ስለዚ ግን ኮንክሪት ዝኾነ ነገር እናገበርና ከዓ ክንከይድ ኣለና። ተኣኪብና ጥራይ ተላዚብና ጥራይ ግን እቲ ናይ ስራሕ መደባት ብፓራሜትር ክልካዕ ክኽእል ኣለዎ። መዓስ ኢና እንታይ ክንገብር ግን ንኣብነት ህፅፅቲ ነገር ዘላ ባይዘወይ ከይረሳዕ ዓወት ተን ፓወርፖይንት ንኩሉ ኢሜይል ጌርካ ክሰዶ ፅቡቅ እዩ። ምክንያቱ ኩሉ ሰብ እውን ከም ሰነድ ክሕዞ ስለ ዘሎ እንተ ደኣ ዝከኣል ኮይኑ ማለት እዩ። ሕጂ ኣበይ ክመፅእ ደልየ እታ ናይ መዓልቲ ናፅነት ብዙሕ ዕድል ዘለዎ ግዜ ኣይኮነን። ምክንያቱ ናይ ወርሒ ኢና ንዛረብ ዘለና ሕጂ። ድሕር ላስት ኣፕሪል እንድሕር ኮይኑ እቲ ዝኾነ ስራሕ ክቐርብ ኮይኑ ኣብ ውሽጢ 30 መዓልታት ካብኡ ዝተሓተ እዩ ማለት እቲ ስራሕ ክስራሕ ማለት። ስለዚ ነዚ ኣነ እንታይ ምበልኩ ናይ ግድን ኣይኮነን ኩሉ ሰብ ክቐርብ እሞ ድሕሪኡ እቲ ነቲ ፀቕጥታት ናይቶም ኤዲተርስ እውን ካልእ ፀገማት ክፈጥር ስለ ዝኽእል ሕጂ ኣነ ካብቲ ኳንቲቲ ኣብ ኳሊቲ ዘድሃበ ስራሕ እንድሕር ሰሪሕና ፅቡቅ ነይሩ። ስለዚ ኣብዘን ክልተ ሰሙን ቅድም ንቅድም እቲ ቴክኒካል ፖሲቢሊቲ ኣሎ ድዩ ከመይ እዩ ክኸውን ዝኽእል ሓንቶ ፍፁም ኣለም መስለኒ ሓተታ ሓቂ የሰክፍ ስራሕ ሰሪሕኻ ናይ ብሓቂ በቲ ዘለዎ ናይ ዓይነት ብልፀት ማለት እዩ ኳሊቲ እንድሕር ክቐርብ ዘይክኢሉ ብዙሕ ፍረ እውን ከፍሪ ስለ ዘይክእል ማለት እዩ። ስለዚ እዚ ቀሊል ነገር ኣይኮነን። ስለዚ ኣብዘን ክልተ ሰሙን ምናልባት ኩልና ምእካብ ኣየድልየና ንኸውን፣ ግን ገለ ውሕዳት ሰባት ነቲ ቴክኒካል ሕልፊ ካሜራመን ማለት እዚኦም እንታይ ዓይነት ውፅኢት ክግበር ማለት እንታይ ዓይነት ፖሲቢሊቲ ናይ ቴክኒካል ኣስታሽሙሎ ዓቕምታት ኣሎ። እንታይ እዩ ክግበር ዝከኣል፣ እንታይ ኣፕስ ኣለውን፣ ነዚ እውን ቁሩብ ኣብዘን ዝቕፅላ ቅድሚ ክልተ ሰሙን ከማን ክኾን ኣሎ። ምክንያቱ ግዜ የለን ሕጂ። እሱ ኣረጋጊፅካ ሽዑ ሰብ ከተድክም ፅቡቅ እዩ። እንተዘይኮነ እዚ ኩሉ ሰብ ደኺሙ ፅዒሩ ኣብቲ ቴክኒካል ፋንክሽን ግን ብዙሕ ዲዛስተር ተኮይኑ ግን ኣይፅቡቅን ኮይኑ ንዓይ ይስምዓኒ። ስለዚ እታ ፍፁም ዝበላ ናይ ፍፁም ስኽፍታ ይካፈላ እየ። ምክንያቱ ቀሊል ነገር ኣይኮነን። ስለዚ ኣብኣ ንምፃእ ማለት እዩ። ካልእ ደስ ኢሉኒ፣ ተሓጒሰ። ናይ ብሓቂ ዘይፈልጦም ዝነበርኩ ሰባት ኣብዚ ብዙሕ ሰብ ሪአ ኣለኹ። ኣምላኽ ከም ዝሓሰብናዮ የስምረልና። ናይ ብሓቂ ፅቡቅ ተበግሶ እዩ፣ ቅዱስ ተበግሶ እዩ። የቐንየለይ። Nice see you all of you guys. Thank you ፍፁም። ርድእቲ እያ። ዓወት፣ ኣብታ ቴክኒካል ኦኬ፣ ተፈኖ ቀፅል፣ ቀፅል ተፈኖ። ከምዛ ወዲ ቀሺ ደኣ ቀዲምኒ እምበር፣ ብዛዕባ እቶም ዓበይቲ ኣኽራናት ስነ ጥበበኛታት ከም በዓል ሃይለ ገብሩ፣ ዓብደላ ኣቡበከር፣ ክልቲኦም ደቂ ብርሃነ፣ በዓል ሳሚ ብርሃነ፣ ካልኦትን ኣብዚ ተትቐርቡ ጽቡቕ ነይሩ ገለ እንድዩ እቲ ርእይቶ። ሕጂ ናታቶም ሽግር ከማን ምርዳእ ኣገዳሲ እዩ። ኣነ ብወገነይ ንክንደይ ሰባት ኣዛሪበዮም ነይረ። ዕቤት ኣሎ ቀዳምነት፣ ናይ ጥዕና ጉዳይ ኣሎ፣ ብዓቢኡ ኸዓ ናይ ቴክኖሎጂ ዘይምፍላጥ ከዓ ክኸውን ስለ ዝኽእል፣ ኣነ እንታይ ምበልኩ ነይረ፣ ሓደ መዓልቲ ካብዞም ቪድዮ ዝስእሉ ኣባላትና ብሓደ ኮፍ ኣቢሎም ናቶም ታሪኽ ዋላ ንቐጻሊ ንሰለስተ ኣርባዕተ ፔጅ ገይሮም እንተዘቕርብዎ ጽቡቕ ነይሩ። እንተኽኢሎም ሓደ መዓልቲ ይምጹና ኣብዚ። ዋላ ተደፋፊኦም ኣብ በዓል ዋሽንግተን ዲሲ ዘለዉ ሰባት ባዕሎም የምጽዎም፣ የእትውዎም ኣብዚ ላይን እዚ። እምበር ሽግር ከም ዘለዎም ኣነ ከማን ይርዳእኒ ስለ ዝኾነ፣ ግን ከም ቀዳምነት ታሪኾም ነቲ ዝመጽእ ወለዶ መታን ክመሓላለፍ ሓደ መዓልቲ ብሓንሳብ ኮይኖም ታሪኾም እንተዝነግሩና እሞ ኣብዚ ዌብሳይትና እንተንገብሮ ጽቡቕ ነይሩ በሃላይ ኣነ። የቐንየለይ። Thank you. Thank you ተፈኖ ሓወይ። ያ፣ ጽቡቕ ኣላ። እዚኣ ክውስኸላ። እቲ ሓሳብ ክገርመካ ኣካፊልናዮም ኢና፣ ምሳና እዮም ዘለዉ 100%። ከምዚ ተፈኖ ክብሎ ዝጸንሐ ግን ናይ ቴክኒካል ኢሹ፣ ናይ ቴክኖሎጂ፣ ናይ ገለ ክህሉ ይኽእል እዩ፣ ግን ካብ ምውካሶም ዓዲ ኣይወዓልናን። ኣፕዴት እውን ንገብሮም ኣለና። ግን ከም ብክስታይ ምሳና ኣለዉ፣ እቲ ኣፕዴት ኣለዎም። ጥራይ ኣብቲ መጀመርታ ስለ ዘለና ኸዓ ጽቡቕ እዩ ዝኸይድ ዘሎ። ሶ ምምጽኦም ኣይተርፎምን እዩ። ከም ዝበልካ ሓበሬታ ከድልዮም እዩ። ከመይ ጌርካ ትጥቀም፣ ወላ ንባዕሉ እዚ ዙም ዳውንሎድ ጌርካ ክትኣቱ እውን ናይ ገዛእ ርእሱ ሓገዝ የድልዮ እኮ ነቲ ዓቕሚ ዘይብሉ። ኤኒወይ፣ ደሓን ኣብ ከምኡ ኣብቲ ከባቢ ዘለዉ ኣባላት ናይዚ ኤሪትሪያን ኣርቲስት ፎር ኤሪትሪያ ኣብኡ ክትሓባበርዎም ክንሓትት ኢና። ኣብኣ ንእሽተይ ዶ ክምላልካ፣ ተፈኖ ጽብቕቲ እንዲኻ ኣቢልካ። ዝገርመካስ ኣብቲ መደብ ዝተሓንጸጸ እውን እትው እዩ እዚ ድበልካዮ፣ ወዲ ቀሺ ድበልካዮ ኩሉ ኣብ ቦትኡ ኮይኑስ ኦልረዲ ኣብቲ መደብ ተሓንጺጹ። ግን እዛ ክልተ ወርሒ ከኣ ብኸመይ ሓሊፋ መስለኩም? መኸተ ናይዚ ዕርፈት ወያነ ድዩ ይበሃል? ዕረፍቲ ወያነ ጉያ ጉያ በዚሕዋ። ኩላ ከኣ ኣብዚኣ ደላ ከኣ ኣብ ካልእ ትነጥፍ ስለ ዝኾነት ብኸምኡ ጽዒቑና ኣሎ። ምስኡ ድማ እቲ ቴክኖሎጂ ገለገለ ኣሎ። ሕጂ ሰለይ እንዳበልና ግን ንኩላቶም ከኣ በብሓደ እንዳረኸብካ ዳውንሎድ ምግባር ድዩ ሶፍትዌር ምሕጋዝ ድዩ ገለ ተተሓሒዝና ኣለና። ግን ኣብ ቦትኡ ከም ዘሎ እዩ። ካልእ ንፍጹም ዮሃንስ፣ እታ ፓወርፖይንት ሲ ሼር ግበርዋ እንዲኻ ኢልካ፣ ጽቡቕ ኣለኻ። እታ ናይ መጀመርያ እውን ሼር እንድያ ተገይራ። እዚ ሕመረት ናይቲ ሕቶታትን ገለመለን እውን ጽሒፍካ ስለ ዘየብል፣ መን እንታይ ኢሉ ኣቕሪቡ ሕቶ ስለ ዝርሳዕ፣ ኩሉ ኣብ ቪድዮ ተሰኒዱ ክለኣኸልኩም እዩ ማለት እዩ። ሶ ወዲአ ኣለኹ እሞ ካልእ ከ ኣለና ድዩ ርእይቶ ሕቶ? ነኳይ ኣለና ዶ ሕቶ ርእይቶ? ኣነ ኣሎ ሓርዩ። ኦኬ። እስከኒ? ቀጽላ። እወ፣ ቀጽላ። ኦኬ። ኣነስ ኣብቲ ናይ መንእሰያት ቁሩብ ክደፍእ ደልየ፣ ከምቲ ብጻይ ላይነ፣ ታደሰ ላይነ ዝገለጾ፣ እቲ ተሳታፍነት ናይ መንእሰያት ኣብ ዝተወለዱ፣ ከምኡ ብጾትና ካልኦት ዝገለጽዎ ኣገዳሲ እዩ። ሕጂ ሓደ ካብኡ ክገርመኩም ኣብ ዝሓለፈ ሰሙን ኣብ ንቲቪ ራህዋና ኢልና ካብቶም ሕድሪ ዝኮስኮስናዮም ጎቢዛ ድሮ ናይ ድምፂ ናይ ደርፊ ተማሂራ ኣብ ኣሜሪካ ብትምህርቲ ኢላ ምስ ከደት ወሲዳ ኮርስ። ሕጂ ድምፃዊት ኮይና ካልኣይቲ ደርፊ ተውፅእ ኣላ። ሕጂ እቲ ዘሐጉሰካ ኣብዚ እዚ ባይታ እዚ ምፍጣሩ ኣብቲ ናህና ኢንተርቪው እሞ እዚሲ ከምዚ ዓይነት ናይ ኣርቲስት ተፈጢሩ ስለ ዘሎ ምስ ደቂ ዓድኺ ቋንቋ ክዛረቡ ክነራኽበኪ ኢና ምስ በልና ብጣዕሚ ሓጎስ ተሰሚዕዋ። ሕጂ ኣነ እንታይ እየ ክብል ደልየ ኣብዚ እሳ እቲ ናታ መደብ እቲ ናታ ደርፊ ብእንግሊሽ እዩ። ሓይላ ኣብ ዝተወለደት እያ። ሕጂ ንከምኡ ኸ እቲ ጠመተ ዋላ እቲ ደርፍስ ብእንግሊሽ ይኹን ናይ ግድን ትግርኛ ክኸውን የብሉን ድዩ? እዚ ከማን ፅቡቅ እዩ ኣምፂናዮም ምእንትን ከይደሃሉ። ኣብዚስ ከመይ እቲ ጠመተ ተዛሪብናሉ ይንፈልጥና ማለት እየ። ክፉት ድዩ ብኩሉ ቋንቋ? ዓንተወይ እንታይ ኢሉ ምስለኪ ዓወት ቀይዲ ደይብሉ ማእሰርቲ ደይብሉ ክብል ከሎ ብካልእ ስለዚ ላይነ ክምልሳ ክእል እዩ። ላይነ ቅድሚ ሕጂ ኣይሰጎምናን ከምቲ ንደልዮ እምበረይ 125 መናእሰያት ነይሮምና። ካብ 12 ዕድሚኦም ስጋብ ዓበይቲ ማለት እዩ። በዓል ሳንድማን ኢልካ፣ ኒፕሲ ሃስል ኢልካ፣ በዓል ኤልቲ። ላይነ እዚኣ ፅቡቅ ጌርካ መልሳ። ንመንእሰያት ከመይ እቲ ፕላትፎርም ይቕበል ድዩ? ከመይ እዩ? It's a better question, Rimna. It's actually a good question. This platform, is it platform, is he? It's basically, it's not for me, it's not for Araya, it's for the future generation. I'm not going to be here. I know I'm not going to be here forever. So what we're doing is not talent is it's exceptional talent. ብትግርኛ ይኹን ብእንግሊሽ ይኹን ብስካንዲናቪያን, whatever language that we speak, we are going to represent one thing, which is Eritrea. No matter what, how we do our music, we're representing who we are, our foundation, which is Eritrea. So it's open with different languages. It's there. They will take so much advantage of this platform. It's really gonna push them to get to the next level with their fan base, Spotify accounts, whatever it is that they have. They're gonna gain so much, but they need to know. We need to write this down, basically, the benefits that they will get. Right. So we're not really, we're not promoting them to only one channel, which is the Eritrean channel. It's open. It's a floodgate open. You understand? Yeah. So they need to know that it's not just for our Eritrean community or whatever. It's gonna go all over the world. Thank you. She was happy. I told her, but I told her we're gonna meet them soon. So let's, yeah. Okay. ግርም። Yeah, it's open platform. ፅቡቅ። Actually, it's better for ፅቡቅ ውፅኢት ከምፅእ እዩ። ምክንያቱ ንሶም ኣብዚ ዓዲ ኣምባሳደራት ናይ ሃገር ናይ ባህላዊ ክኾኑ ከለዉ ተላፊኖም ምሳና ክሰርሑ ከለዉ እቲ ትራዲሽን ኖሌጅ ተሓዊሱ ከመይ ጌርና ረፕረዘንት ክንገብሮ ከም ንኽእል ከማን ዓብዪ ግራውንድ ክኸፍተልና እዩ ኣብቲ ፕሮፌሽናሊዝም ማለት እዩ። Yeah, it's a win-win. ንኩላህና ረብሓ እዩ። ንዓኦም ረብሓ፣ ንዓና ረብሓ፣ ነቲ ሕብረተሰብካ ረብሓ እዩ። ሕጂ ትሪእዎም እንዲ ኣለኹም ኣብዚ ፌስቡክ ገለ እንድሕር እንዳረኣኹሞም መፂእኩም እቶም ኣብ ቲክቶክ ዘለዉ ሰባት እኮ እዮም እንዳበርትዑ ድመፁ ዘለዉ። ዕድሚኦም እንድሕር ኢልካሲ from toddlers ስጋብ መንእሰያት። ሕጂ ኣወል ስዒድ ከዓ ፅብቕቲ ደርፊ ደሪፉሎም ናይ ሕማመይ እታ ቪድዮ እታ ክፈትዋ መዓት እዩ። ተስፋ ትህበካ። ሪኢኹማ ዲኹም እታ ናይ ሕማመይ ደርፊ? ናብ ሓቂ ከምኡ ጀነሬሽን ኢኻ ክትዘርእ ትደሊ እሞ ኣብ ቦታ እያ ኤኒ ፕላትፎርም ቅቡል እዩ። ብቤተሰብ ድማ ዝተደገፈ እዩ። ኦኬ፣ ካልእ ርእይቶ ሕቶ ኢድኩም ሓፍ ኣቢልኩም ኣለኹም? ኣርኣያ፣ ቲቲ ሓቲታ ነይራ ዓንቶይ ንፍፁም ክምለሰላ ትፅበ ነይራ። እወ፣ ሓቅኺ ሓቅኺ። እወ፣ እወ፣ ናይ ፍፁም ሪፍሬዝ ግበራ ኢልናዮ። እወ፣ ኣሕፅር ኣቢልካ፣ እወ፣ እታ ሕቶሲ ኣሕፅር ኣቢልካ ድገማ። እወ። ኦኬ፣ ንክልቲአን ብሕፅር ኣቢልካ ንክልቲአን ውክላ እየ። ንክልቲአን እዚኣ ዝበለታ ቲቱ የቐንየለይ። ንዓ ነቲ ዓወት ተረዲእዋ እንደሎ ንውክላ እያ። ብክልቲኡ መዳይ ማለት እየ። ካልእ ኣብኡ ከለኹ ሕቶ ይቐፅል ኣለኹ ድየ? ስማዕ ኣለኹ ዶ? እዋ ኣለኻ፣ ቀፅል። ድምፂ ወስኸሉ ፕሊዝ። ንክልቲአን ውክላ እንድየን እንጂ ካልእ ከዓኒ ከም ርእይቶ ኣብዚ ገዛ እዚ ኣሎ። ስማዕ ኣለኹ ዶ? እዋ ኣለኻ፣ ቀፅል ፍፁም። ኦኬ፣ ቴንክ ዩ። ብጣዕሚ ኤፍሬም ዋላ ዓወት ዝበጊስኩሞ ዘለኹም ብጣዕሚ ብጣዕሚ ቀሊል ዘይኮነ ሓደ ዕዉት ስራሕ ኢኹም ኣበጊስኩም ዘለኹም። ደጋጊመ ከመስግነኩም እደሊ። ምኽንያቱ እዚ ጸጋ እዚ ናይዞም ኣርቲስት ናይ ዓድና፣ እዚ ጸጋታት እዚ ብተፈላለየ ነገራት ክመናዛዕ እዩ ነይሩ። ስለዚ ብቕልጡፍ ኣነ እንታይ ምደለኹ፣ ቀልጢፍኩም ዩቱብ ናይዚ ቻነል እዚ ነዚ ዝውክል ዩቱብ ጌርኩም ንኹሉ ናይ ኢንተርቪው ድዩ እዚ ዝበሃል ዘሎ ኩሉ ሰነዳት፣ እዚ ኩሉ እዚኦም መናእሰያት ኩሉ እዚ ክግለጽ ጸንሐ። ንኹሉ ክጥርንፍ ዝኽእል ዝተፈላለየ መገድታት ከም ቀዳመይቲ ዛዕባ ወይ ከዓ ከም ሓንቲ ኢምፖርታንት ነገር ኮይና ናይ ዩቱብ ቀልጢፍኩም ኣውፂኹም ስኑድ ዝኾነ መገዲ እንተተበጋግሱ ብጣዕሚ ደስ ምበለኒ። ምኽንያቱ ሓደ ብቐሊሉ ክጥመት ዘይክእል ዛዕባ ኢኹም ኣበጊስኩም ዘለኹም። ብጣዕሚ ግርማ ሞጎስ ግባኣኩም እዩ። ስለዚ ስኑድን እሞ ኸዓ ዝወሓደ ኣታውን ወይ ከዓ ውሑስ ዝኾነ ኣካይዳ መታን ክኽየድ ናይ ዩቱብ ቻነል ቀልጢፍኩም ቀዳምነት ዛዕባ ሂብኩም ተተበጋግስዋ ክንደይ ዕዉት ስራሕ ምኾነ። እሞ ኸዓ እንድዒ ኣይትሓዙለይ ተዛሪበ ይክእልኒ ዳራብሽ ከይህሉ ኣገዳስነት ኮይኑ ስምዕኒ። ምኽንያቱ ማናዛዕ ኣሎ ኩሉ። እዚ ቀዳምነት ቀዳማይ ኣክሽን ንሃቦ ማለት ክትህቦ ተስፋ ገብር ማለት እየ። የቐንየለይ። ነቲኣ ናይ ቲቲ ግን ንኽልቲአን ንምልከታ እየን። እቲኣ ቲቲ ዝበለታን እቲኣ ዓወት ዝበለ ንኽልቲአን፣ ምኽንያቱ ብሓንሳእ ፓራለል ዝኸዳ እየን። የቐንየለይ። ኦኬ፣ ዓወቲና እምባረ ንዓ መልሳታ ናይ ቲቲን ናይ ወዲ ኣለምን መልሰን። እዋ ክመፀካ እየ። ኢደ ሓፍ ኣቢለ ኣለኹ። ኣብ ኩሉ ዓወት ኣጠቓሊለ ክምልሶ መታ እንድሕር መርሓባ። እዋ ናባኻ ክመፅእ እንዲ ሓሲብኻ። እዋ ሓቅኻ፣ ጓሄድ ቀፅል። ኦኬ ኦኬ፣ ኣነስ እንታይ እየ ዝብል ዘለኹ፣ ታንክ ዩ ኣባል ናይዚ ማሕበር ምዃንና ናይ መጀመርታ መፅየ ዘለኹ ሎ መዓልቲ። ሕጂ ኩሉ እቲ ዝሃብኩሞ መብርሂ ብጣዕሚ ፅቡቅ እዩ። ግን ሞር ክላሪፊኬሽን፣ ንሕና ኣብቲ ናይ መፅሓፍ ገለገለ ንኣሽቱ ኢንፋክት ኣርቲስት ክንብል ንደፍር ሰባት ኣይኮናን፣ ግን ካብ ሕጂ ከምዚ ዝበልካዮም ምስታፍ ስለ ዝደሊ፣ ምሕዋስ ስለ ዝደሊ፣ ኣብ ሃገራዊ ዕላማ ከዓ ስለ ዝኾነ፣ I'm blessed to be the member of this association. So ኣብቲ ናይ ፅሑፋት ከምቲ ዓንተይ ዓወት ዝገልፆ ዝነበረ፣ ቴክኒካሊ ኣብቲ ናይ ስቱድዮ ዝምልከት፣ ኣብ ናይ ሶፍትዌራት ዝምልከት፣ ኣብ ገለ ከምዚ ሄልፕ ሰንተር ንሕጂ ጥራይ ዘይኮነ ንቐፃሊ፣ ቢኮዝ ኣነ ይርእየ ብሶሻል ሚድያ ብዙሓት ከምዚ ቮካሊስት ዓይነት እዚ ሞኖ ግጥምታት ናይ ከምዚ ናይ ኣወል ስዒድ ኣድማዒ ኮይኑ መፅእ ስለ ዘሎ እሞ፣ ብዙሓት ከምዚ ቮካሊስት ኮይነን ግጥሚ ዘንብቡ ሰባት ዘንብባ ኤርትራውያን ኣሕዋትና ክትርኢ እንከለካ ግን ከዓ ዘይፅሕፋ ዳዘር እንታይ ሽሙኻ ኣብዚ እልቢ ዘይብሉ ግጥምታት ፅሒፍናዮ ኮፍ ኢሉ ግዜኡ ክሳይ ፅባሕ ንግሆ ምስ ግዜ ክሳይ ዘይከውን ማለት እየ። ሕሶ ነዚ እቲ ፀሓፊ፣ እቲ ቮካሊስት፣ እቲ ኣርታዒ፣ እቲ ስቱድዮ፣ እቲ ገለ ንራኸበሉ ናይ ኮሚኒኬሽን ሰንተር፣ ናይ ሄልፕ ሰንተር ሲ ኢንስቲቱሽናላይዝ ብኾነት መንገዲ እንተትሕብሩና ወይ እንተትህሉ ወይ ንቐፃሊ እንተትስራሓላ ደስ ብለኒ። እዚኣ ክብል ኢለ። የቐንየለይ። ኦኬ፣ ቴንክ ዩ። ዓወት ክትጥቕልለን ዲኻ? ዮርዳኖስ፣ እንድሕር ደይ ወፂእኪ ብዛዕባ ስነ ፅሑፍ ኣማኑኤል ብኢደ ማርያም እውን እንታይ እቲ ብድሆ? ቢኮዝ ብዘይ ፅሕፈት ስነ ጥበብ ዝበሃል ካብ ሓንጎል ምስ ፈሰሰ ምስ ወፀ ኣብ ፅሕፈት እዩ ዝሰፍር። ሽዑ ናብ ሙዚቃ ድዩ ናብ ፊልም ድዩ ናብ ካልእ እንዲ ድኸይድ፣ ስነ ፅሑፍ ሲ ዓንዲ ማለት እዩ። ዮርዳስን ኣማኑኤል እንተለኹም ተሰረዑ እሞ ዓወት ነዛ ሕቶኦም ግን መልሰሎም። ድሕሪኡ ናብቶም ካልኦት ክንከይድ ኢና። ያ፣ እታ ካሜራኻ ጠፊኣ ኣላ ዓወት ኢና፣ ካሜራኻ ጠፊኣ ኣላ። ያ፣ ወዲ ኣለም ዝሓተታ ሕቶ እቲኣ ናይ ከመይ ጌርና ከነሳልጥ ንኽእል ትብል፣ እቲኣ መጀመርታ እታ ዝበልናያ ዋን ቱ ዋን፣ እንታይ ዓይነት ሶፍትዌር፣ እንታይ ዓይነት ሃርድዌር፣ እንታይ ዓይነት የድልዮ፣ ናይ ቴክኒካል ኣድቫይስ ክንሰርሓሉ ስለ ንኽእል ብውልቀ ሰሪሕናሉ ኢና። ብዙሓት ከምቲ መጀመርታ ኣኼባ ዝበልናዮ ምኽሪ ሂብና ከምዚ እውን ሰሪሕና ኣለና። ካብቲ ዝሰላሰልናዮ ዕማማት እንድዩ። እሱ ምስ ወዲ ኣለም ወይ ካልእ ሰብ ዘድልዮ ሓገዝ ንመጻኢ ከምኡ ዋን ቱ ዋን ክንገብር ኢና። ንሕጂ ነዛ በዓል ናጽነት ንክትሓልፍ ዘድልዮ መሳለጥያታት እንተሎ፣ ከምቲ ብሓባር ኮንካ ኩልኻ ኣብቲ ሓደ ቻነል ኣቲኻ እሞ ኣብዚ ዘለኻዮ ዓዲ ኮንካ ክትጻወት ዝበለታ ቲቲ፣ ንሳ ቁሩብ እቲ መሳለጥያታት ከድልየና እዩ። ይከኣል እዩ፣ ግን ቁሩብ ኣሸጋሪ እዩ። ሓደ መሳርያ ከድልየና ይቀረብ፣ ንዕኡ ኮንትሮል ትገብር፣ ከምዚ ኣሜሪካን ኣይደል ዝገብርዎ ዘሎ ማለት እዩ። እቲ ሃርድዌር ክቡር እዩ። በቲ ሚኒመም ግን ክንሰርሓሉ ንኽእል። በዚ ኣብ ገገዛኻ ኮይንካ ንእሽተይ ሚኒማይዝ ዝኾነ ብሕስር ዝበለ ዋጋ ከመይ ጌርካ ክግበር ዝከኣል ብኡ ክንጅምር ንኽእል ኢና። እዛ መጠረሽታ ነጥቢ ደምፅኣ ግን ንቐፃሊ መደባት ናይ ቱቶርያል መደባት ኣሎ። ንኣብነት ብዛዕባ ሪኮርዲንግ ስቱዲዮ፣ ብዛዕባ ቱቶርያል ኮምፖዚሽን፣ ብዛዕባ ኤዲቲንግ ከምቲ ዓንተወይ ደምፅዎ፣ ብዛዕባ ካልእ መሳለጥያታት ንኣርት ዘድሊ፣ ዋላ ኣባና ክኢላታት ተዘየለዉ ከነምፅእ ንኽእል ኢና። ብቐረባ ንፈልጠን ማሕበራት፣ ብቐረባ ንፈልጠን ኦርጋናይዜሽን እውን ስለ ዘለዋ ኣብዚ፣ ካብኦም እውን ክኢላታት ተለቂሕና ከነምፅእ ንኽእል ኢና። ሶ እቲ ናይ ቱቶርያል መደብ ከም ሓደ ፕላን ኣሎ ኣብኡ። እቲ ሓደ ካብቲ ናይቲ ዕላማታት እውን እቲ ቴክኖሎጂ ኣፕዴት ክንከውን ኣለና። ንሕና ተጠርኒፍና ስቕ ኢልና ናይ ዝተኣከብና ትርጉም የብሉን። ነብሲ ወከፍ ሰብ ኣብ ነንገዛእ ርእሱ ምምሕያሽ ተዘየምፅኡ ተጠርኒፍካ ዋላ ሓንቲ ምምሕያሽ ኣይተምፅእን ኢኻ። ሶ እቲ ምጥርናፈ ንምንታይ ይጠቕመካ? ከም ጽላል ኣኪቡ ሽዑ ኢንፎርሜሽን ሓበሬታ ንኽህበካ፣ ካብኡ ተበጊስካ ኸዓ እሂን ምሂን ተባሂልካ ኸዓ ኢንፎርሜሽን ተለዋዊጥካ፣ ቴክኖሎጂ ተለዋዊጥካ ትዓብየሉ መንገዲ እዩ። ግን ነፍሲ ወከፍ ኣብ ገዛእ ርእሱ ከዓ ክዓቢ ክኽእል ኣለዎ ኣብቲ ሞያ ማለት እዩ። ዘሎ ኣብ ዝኾነ ሞያ ይሃሉ። ሶ ነፍሲ ወከፍ ውልቀ ሰብ ለውጢ ምስ ዘምፀ እዩ ናይ ሓበራዊ ለውጢ ብርኡይ ለውጢ ዝመፅእ ማለት እዩ። ሶ እቲ ናይ ቱቶርያል መደብ ግን ሓደ ካብቲ ኢምፖርታንት ነጥቢ እዩ። እሱ ከም መደብ ሒዝናዮ ኣለና። ታንኪ ዓወቲኖ፣ ፅብቕቲ መልሲ፣ ፅብቕቲ ሕቶ ከዓ። እቶም ኣብ ስነ ፅሑፍ ንኣብነት ሲ እንታይ ክሓስብ ዘለኹ፣ በቢ ኣንፈቱ ስነ ጥበብ ዘይመስለና ነገራት ኣሎ። ካርቱኒስት ኣለዉ፣ ሕጂ ናይ ኡጋንዳ ኣትዮም ተለዉ ተስፋ ገብር ናይ ቆልዑት በዓል ዮርዳኖስ ተኽለ ኣለዉ ዓዲ ኣርኣያ። ጽናሕ ሓንሳብ ክውድእ ክህበካ እየ። እወ፣ ክውድእ ክህበካ እየ። ሕጂ እንታይ ኢና ክንድህስስ ንፍትን ዘለና? ናብ ሙዚቃ ጥራሕ እንዲ ዘሎ እቲ ኣትኩሮ፣ እሱ ስለ ንፈልጥ ማለት እዩ። ኣነ ብዓቕመይ ሳ ሙዚቃ ጥራሕ እንዲ ደድህብ፣ እሱ እዩ ስነ ጥበብ ኢልና ስለ ነብል። ግን ካልእ መዓት ብዙሕ ስነ ጥበብ ኣሎ። ሕጂ ንኣብነት ናይ በዓል ፋሽን፣ በዓል ቲቲ እንታይ ብድሆ እዩ? ኣብ ሕብረተሰብ ዋላ ፕሮሞት ክንገብሮ እንታይ የጋጥሞም? ኣሕፅር ኣሕፅር ኣቢሎም ተዝነግሩና ከነቃልበሉ ምእንቲ ዝመፅእ እሞ፣ ኣብታ ናይ ስነ ፅሑፍ ግን ኣማኑኤል ኣለኻ እንዶ? ድሕሪ ማይክል ስዩም፣ I'm sorry፣ መን ኢኻ ኢድካ ሓፍ ኣቢልካ ፀኒሕካ? ፅናሕ ዝበልኩኻ፣ ቀፅል እሞ፣ ኣብ ናይ ፋሽን ከ እንታይ ብድሆ ኣለና? ደይ ንሪኦ ዘለናስ እንታይ እዩ? እንታይ ፀገምኩም በዓል ዘካርያስ፣ በዓል ቲቲ? ኣብ ስነ ፅሑፍ ከ እንታይ እዩ እቲ ብድሆና በዓል ኣማኑኤል እቶም ትፅሕፉ? ኣብ ሙዚቃ ርኡይ እዩ እቲ ብድሆ። ንስረቕ ዘለና፣ እዚታት ከነቃልበሉ ምእንቲ ዕድልና ንጠቀመሉ። ንዓ መን ኢኻ ኣቋሪፀካ ፀኒሐ? መርሓባ። ኣነ ኦኬ፣ ቀፅል። ሮቢ። እዋ፣ ሮቢ፣ እዋ፣ I'm sorry፣ ኣቋሪፀ። No problem. No, no, almost ዓወት መሊስዎ እንዲቲ ከምዚ ንዑ ንግዜ ግን ምስዚ በዓላትና ምስዚ መደባትና ኣነ ብዙሓት ኣብ ሶሻል ሚድያ ብኣካል ዘይንፈልጦም ንሪኦም። ንኣብነት ሓንቲ ጓል ኣላ፣ እዛ ግጥሚ ተንብብ፣ እቲ ናታ ናይ ምንባብ እቲ ቮካል ናታ እቲ ቴክኒክ ናይ ኣነባብኣ፣ ኣነ እልቢ ዘይብሉ ግጥሚ ፅሒፈ ቮካሊስት ይኮንኩን፣ ንሳ ከዓ ደይ ትፅሕፍ ትኸውን ቮካሊስት እያ፣ ወይ ካልኦት ብፆትና ክህልዋ ክእላ እየን ኣሕዋትና ወይ ኣሕዋትና ክህልዉ ክእሉ እዮም እሞ ከምዚ ምሻሎ እንካን ሃባ ንበሃሃለሉ ናይ ኮሚኒኬሽን ክስታይስ እንታይ ክህሉ ይኽእል ኣብዛ ገዛና ንምባል እየ እሞ ክሳብ ግምት ተእቲኻ ዳሕራይ ክትመልሰለይ። ታንክ ዩ። ኦኬ፣ እዋ እታ ምልፋን ትብል ኣብኣ እያ ትመፅእ። መን እያ ሽማ? ኢድሪስ፣ መን እያ ሽማ? ፈርስት ኔማ ረሲዐ እምበረ ፓወርፉል ሪደር ኣላ ኣብ ኤሮጳ። ኣልሃን ኢድሪስ ድያ? ኤኒወይ፣ እሳ ኢኻ ትጠቅስ ዘለኻ መስለኒ ከም ዝርዳእ እንደሎ። ግን ኣለዋ፣ ብዙሓት ኣለዋ ከንብባ፣ ኤክስትሪምሊ ሓያላት ኣንበብቲ ኣለዋ። ገርመካ እዩ ናብ ሓቂ። ሕጂ እዚ እሱ እዩ ከዓ እቲ መክሰቡ። እንድሕር ተላፊንካ ኣብ ሓደ ጥርናፈ እንድሕር ትጓዓዝ ኣለኻ፣ ትፋለጥ እሞ ናተይ ንእሽተይ ይህብ፣ እቲ ካልእ ከዓ ኣንዊሕ ይወስዳ ማለት እዩ። እሞ ኣብቶም፣ ማይክ ናባኻ፣ ድሕሪኡ ኣማኑኤል ናይ ፅሑፍ ዶ ቁሩብ ፈይ መበልካልና እቲ ብድሆ ናይ ፅሑፍ እንታይ እዩ? ማይክ እሞ ቀፅል፣ ድሕሪኡ ተተሰሪዖም ናባኻ እያ ማይክ። ሕራይ ሕራይ፣ የቐንየለይ የቐንየለይ። ከመይ ቀኒኹም ኩልኻትኩም? ንመጀመርያ ግዜ ዝዛረብ ዘለኹ ኣብቲ ቅድሚ ሕጂ ዝገበርኩሞ ከማን ይሰምዐኩም ነይረ፣ ግን ብዙሕ ክዛረብ ስለ ዘይደሊ፣ ግን እንታይ ክብል ደልየ፣ ሰለስተ ነጥብታት እየ ክዛረብ ዘለ ብሓፂሩ ከየብዛሕኩ። መጀመርያ ኣብቲ ናይ መንእሰያት ክበሃል ከሎ ቅድም ነታ ንሚሌና ጠቒስካ ነርካ ኣርኣያ። ሕጂ እንታይ ክብል ደልየ ዘለኹ፣ ከም ሓደ ኤርትራዊ ኣብዚ ዝዓበኹ ግን ስቲል ኮኔክትድ ዝኾንኩ ሰብ፣ እቲ ጋፕ ናይ ኮሚኒኬሽን ከመይ ጌርና ክነቕርቦ ንኽእል፣ ከመይ ጌርና መረዳእታ ኣብ ክልቲኡ ዘሎ ጀነሬሽን ትራንዚሽን ንገብር እሞ ኩሉ ግዜ ከዓ እቲ መትከል ናይ ሃገርና ክፀንሕ ምእንቲ ከመይ ጌርና እሱታት ክንገብር፣ ሓደ ፅቡቅ ዝኾነ ኮሚኒኬሽን፣ ሬጉላር ኮሚኒኬሽን ንኩላትና ከድልየና በሃላይ እየ ኣነ። ንምንታይ፣ ኣብዚ ብስፖርት ከም ትፈልጥዎ ብዙሕ ስለ ዝሳተፍ፣ ካብቲ ሓደ ዝገብሮ እንታይ እዩ፣ መጀመርያ ነቶም ብዙሓት ኣትሊት ኣብ መላእ ዓለም ዘለዉ ክረኽቦም ከለኹ እቲ ርእይቶኦም ኣብ ሃገር ኤርትራ ኣብቲ መንነቶም ከመይ እዩ ከመይ ኢልና ብኸምኡ እየ ዘፅንዖም መጀመርያ። ሕጂ ሓደ ክልተ ከማን ዝተቃወሙኒ ኣለዉ፣ ብሓደ ክልተ ንኣሽቱ ነገራት ዝሓረቁ ምስቲ መንግስትና ወይ ገለ ዝኾኑ ከረድኦም ፈቲነ። ሕጂ እንታይ ክብል ደልየ ዘለኹ፣ እዚ ሓደ ናይ ኮሚኒኬሽን ዝኾንና ኣለና፣ ከምዚ ናተይ ሰባት ብዙሓት ኣብዚ ግሩፕ ስለ ዘለና ከመይ ጌርና ነቲ ጋፕ ክሎዘር ንገብሮ፣ እቲ ኮሚኒኬሽን ክንረዳዳእ ምእንቲ ደርፊ ክድረፍ ከሎ ወይ ሓደ ነገር ክግበር ከሎ። ኣለኺ? ኣሎ? ኦኬ። ሕጂ እዚ ሓደ ካብቲ ነጥቢ ሓደ ገብሮ ዝብሎ ዘለኹ እዩ። ንርእይቶኹም ከዓ ክትህቡ ፅቡቅ እዩ። ካልኣይ እንታይ ዝብል ንኣርኣያ ሜንሽን ገይረሉ እየ ቅድሚ ሕጂ ንኩም ብፆትና ኩሎም መንገድታት ኣሎ ከመይ ጌርና ነቲ ትገብርዎ ዘለኹም ስራሕ ብጀካ ዩቱብ ጥራሕ ካልእ መንገዲ ጌርኩም ሞኒታይዝ ከም ትገብርዎ ኣብኡ ከዓ ንእሽተይ ኣስተምህሮ ክግበር ሓደ ካብቲ ፕላን ክንገብሮ ዘለና በሃላይ እየ። ንምንታይ እቲ ሰብ ፕሮዳክት ናቱ እቲ ታለንት ናቱ ከመይ ጌርካ ኣብ ዓለማዊ ደረጃ እንዳብፃሕካ ሞኒታይዝ ከዓ ትገብረሉ መንገዲ ክትረክብ ኣሎ ኣይዲያታት። እዚ ካልኣይ ነጥቢ እዩ። ሳልሳይ ነጥቢ ከዓ እንታይ ክብል ደልየ ዘለኹ፣ እቲ ሙዚቃታት ዝደርፉ ዓበይቲ ደረፍቲ ኣለውና ኣብ መላእ ዓለም፣ ገሊኦም ገና ሪች ኣውት ኣይገበርና፣ ኣብኦም ኣይኸድናን ገና። ሕጂ ፎር ኤግዛምፕል ሓንቲ ስኒት ትበሃል ኣላ ኣብ ዓዲ ጥልያን። ሕጂ እሳ ብጣዕሚ ምስ ሃገራ ፅቡቅ ክስታይ ኣለዋ፣ ግን ዩኒክ ዝኾነ ደርፍታት እያ። እንድሕር ከድኩም ኣቲኹም ኣብዚ ናይ ዩሮፕ ከማን ናይ ታለንት ክስታይ ሕጂ ለንቅነ ብጣዕሚ ሓደሽቲ ደርፍታት ተውፅእ ኣላ። ሕጂ እቲ ኳሊቲ እቲ ኣሰራርሓ ከም ምስቲ በዓል ላይነ ገለ ከማን ተሓዊስካ ከመይ ጌርካ ብሓንሳብ ኮላቦሬት ምግባር ካልእ ከምዚ ሕጂ መንእሰያት ኣብ ኤርትራ I love you ኤርትራ ኢላ ዘውፀቶ ደርፊ ሕጂ ብጣዕሚ ነዞም ንኣሽቱ ደቅና ይምስጦም እዩ። ሕጂ ምስቲ ዓዶም ከዓ ኮኔክት ይገብሮም እዩ። ሕጂ ከመይ ጌርና ነዚታት ሲ ከነላግቦ ንሕሰበሉ፣ ብጣዕሚ ሲሪየስ ዝኾነ ኣተሓሳስባ ከድልየና። የቐንየለይ፣ በዚኣ ገድፈኩም እየ። ታንክ ዩ። ታንክ ዩ ማይክል። ቅቡል ርእይቶን ኣፀቢቕካ ፎካስ ደድልየን እንድዩ። ናብኡ ገፂ እዩ ይመስለኒ እቲ ማዕበል ዝደፍእ ዘሎ፣ ግን ብዝሓየለ ኣይ ቲንክ ላይነ ተመክሮ ብዙሕ ኣለዎ። ቅድሚ ሕጂ ሳንድማን ንጉስ፣ ላይነ ዝመርሖም ዝነበሩ መናእሰያት ሕጂ እኮ ዓብዮም ምኾኑ ብዙሓት እዮም ነይሮም። ናብ ሓቂ ብዙሓት እዮም ነይሮም። 125 ነይሮም። ሕጂ ኣበይ ኣለዉ? ጋድ ኖውስ። ግን ንዕኦም ከዓ እንዳኸድና ክንለቕሞም ኢና ማለት እዩ፣ ወይ ድማ ሃሰስ ክነብሎም ኢና ማለት እዩ። እዛ ስኒት ዝበልካ ሕጂ ፅቡቅ ኣምፂእካ። ኣለዋና ታለንት፣ ብርቱዓት ታለንት ኣለዋና፣ ግን ኣብቲ ሕብረተሰብና እውን ከምዚ ኣብቲ ስኮፕ ደየለዋ እምበረ 2008 ኣትያ ነይራ ኤርትራ ስኒት እንድሕር ኣቢልካያ ኣብ ስታድየም ሙሉእ ተብል ሚላኖ ክትሪኣ ከለካ ናብ ሓቂ ሓያል እያ። በዓል ሳቶም ከ ሪች ኣውት ንገብሮም ዘለና። ስለዚ ቅቡል እዩ። ቪድዮ ንገብረሉ ዘለና ምክንያት ድማ እቲ ዘረባሲ ድሓር ከይርሳዕ እንድዩ ተሰኒዱ ኣሎ ማለት እዩ። እቲ ጠለባትን እቲ ለበዋታትን እቲ ኣቃልቦታትን። ኦራይት፣ መን ኣለኻ ድሕሪኡ? ማይክል ተዛሪብካ ኢኻ ኢድካ ደላወር ክገብሮ። ኦኬ፣ ካልእ መን ኣሎ? I guess ሓቲትካኒ ነርካ መሰለኒ። እወ፣ ናብ ስነ ጥበብ ክንከይ፣ I mean፣ ናብ ፅሑፍ ዓንዲ መሰረት እንድዩ ስነ ፅሑፍ። ኣብኣ ቁሩብ እንታይ ብድሆታት ንኣማን? ሰላማት ደቂ ኤረይ፣ ከመይ ትውዕሉ፣ ከመይ ተምስዩ? በብዘለኹሞ ጽቡቕ እምነየልኩም። Anyway፣ እቲ ኣብ ጽሑፍ ብዙሕ ሃጓፋት ኣሎ። ኩሉ እቲ ንዓና ዝረኽበና ዘሎ ሃጓፋት ዳርጋ ሓደ እዩ። ዋላ ኣብ ጽሑፍ ይኹን፣ ዋላ ኣብ ስነ ጥበብ ይኹን፣ ኣብ ሙዚቃ ይኹን፣ ኣብ ዝተፈላለየ መዳያት እቲ ዝረኽበና ሃጓፋት ሓደ እዩ። ንሱ ከዓ እንታይ እዩ? ናይ ኮፒራይት ኢሹ፣ ናይ ብጥሙር ንኩሉ ተሓሒዝካ ትሰርሓሉ ገባብ፣ ኢንተግሬሽን ማለት እዩ። እቲ ሳልሳይ ከዓ ነቲ ስነ ጥበባዊ ምዕባለ ከመይ ጌርካ ተማዕብሎ። እዚ እቲ ዋናታት። ሕጂ ብዛዕባ ናይ ፅሑፍ እንድሕር ክዛረብ ኮይነ፣ መፅሓፍ ፅሒፈ ቅድሚ 8 ወርሒ ቢሉ ይኸውን። ምስ ኣውፃእኽዋ ሲ ኣብ 3 ሰሙን ሲ ሰሪቖም ነቲ መፅሓፍ ብደገ ክሸጥዎ ጀሚሮም። ብሸጥዎ ደይኮነ ከማንሲ ምእንታን ገንዘብ ንኸይገብረሉ ወይ ገንዘብ ንኸይንገብረሉ እንታይ ይገብሩ? ኣብ ደገ ማነታይዝ ከም ደይከውን ዝገብርሉ መገድታት ይፈጥሩ ማለት እዩ። ስለዚ እዚ ንኩሉ ኣካል ናይ ፍርያት ከም ፅድኸ ናይ ኤርትራዊ ከም ክስታይ ገይሮም ሒዞም፣ ብሕማቕ ሒዞም ኣንፃሩ ዝተጓዕዙ ሰባት ስለ ዘለዉ፣ ኣነ እቲ ኣዝዩ ከነድህበሉ ዘለና ነገር ኢለ ዝሓስቦ እንታይ እዩ? ዓለም ለኻዊ ጠበቓ ብዛዕባ ኮፒራይት ብደንቢ ገይሩ ዝፈልጥ፣ ምእንታን እቲ ናትና ንሰርሖ ስራሕ ብሕጋዊ፣ በቲ ሒዝናዮ ዘለና ሕጋዊ መልክዕ ብደንቢ ገይሩ ንክኸይድ፣ ኣብኡ ኩልና ተሓባቢርና ሓደ ከቢድ ሕጋውን ዝሓዘ ኣገባብ ሒዝና እንተኸድና ይሓይሽ ንብል። እዚ ኣርቲስት ፎር ኤርትራ ዝሰርሓሉ ዘሎ ስራሕ እዩ። ግን ፈሊጥኩሞ ተፀኒሕኩምዎ እውን ፅቡቅ እዩ። ምክንያቱ ኣገዳሲ ነጥቢ ስለ ዝኾነ፣ ሓንሳብ ብሕጊ ዝተመስረተ ነገር እንድሕር ትገብር ኮንካ፣ ዝገበሩ ተገበሩ፣ ፅባሕ ንጎ ዋላ ገንዘብ ተገበሩሉ ተመሊሱ ናባኻ ስለ ዝመፅእ ጠቃሚ እዩ ዝኸውን። ስለዚ ኩሉ እቲ ትብልዎ ዘለኹም፣ ኩሉ እቲ ትሓስብዎ ዘለኹም፣ ከምቲ ዓንተወይ ዘካርያስ ክዛረብ ከሎ፣ ከመይ ጌርና ኢና ነዚ ሲ፣ ሰብ ይሸጦ ነይሩ ነቲ ናቱ ኣቑሑት፣ ሕጋውነት ነትሕዞ። ነዚ ኣገዳሲ እዩ። ዳሕራይ ከዓ እንደገና ካብ ምንሻኻ ቲቲኻ ክስታይ ትብሎ ነይራ፣ ከመይ ገይሩ ሲ ኣብ ሓደ ቦታ ክሽየጥ ዝኽእለሉ መገዲ ንፈጥር እያ ትብል ነይራ። እዚታት ኩሉ ዝተተሓሓዘ ነገር እዩ። እዚ ኢንተግሬሽን እዩ ማለት እዩ። ከመይ ጌርና ንኩሉ ኢንተግሬት ንገብሮ፣ ከመይ ጌርና ቲክቶክ ምስ ኢንስታግራም ምስ ዩቱብ ምስ ካልእ ፕላትፎርምስ ኣተሓሒዝና ሓንቲ ነገር ክወፅእ ከሎ ብሓንሳብ ዝወፃሉ ኩነታት ነዚ ንሰርሕ ኣለና፣ ኢንቨስቲጌት ንገብር ኣለና። ብወገንኩም እውን ትፈልጥዎ ከምኡ ዓይነት ኤክስፐርቲስ ዘለዎ፣ ፍልጠት ዘለዎ ኤርትራዊ፣ ናይ ሕጊ ይኹን ናይ ቴክኒካል ክእለት፣ ናይ ዝኾነ ይኹን ሶፍትዌር ዲቨሎፕመንት ይኹን፣ ንከምዚ ንዓና ናይ ኤሪትሪያን ኣፕ ጥራይ ክገብረልና ዝኽእል ከምኡታት ዓይነት ክእለት ዘለዎ እንድሕር ትፈልጡ ኮንኩም ኩሉ ግዜ ንኣርቲስት ፎር ኤሪትሪያ ምሕባር ድሕር ኣይትበሉ። ስለዚ እቲ ኩልና ታርጌት ኢና ዘለና። ግን ብዛዕባ ናይ ምስናድ እንድሕር ኮይኑ ፅሑፍ፣ እቲ ኩሉ ብመዓልታዊ ንገብሮ ዘለና ስራሓት፣ እቲ ኣብ ዩቱብ ንገብሮ፣ ኣብ ፌስቡክ ንገብሮ፣ እሱ ሰነድ እዩ። ሓደ ኣካል ናይቲ ሰነድ እዩ። እቲ ነውፅኦ ኮንተንት ወይ ከዓ እቲ ፅሑፋትና ይኹን ሙዚቃ ይኹን፣ እሱ ናትና ኮንተንት እዩ። ሰነድ እዩ ከዓ፣ ኣካል ናይቲ ታሪክ እዩ። ሕጂ ዘሎ እዚ ዓንተወይ ተፈነ ድብሎ ዝነበረ፣ ከም በዓል ሃይለ ገብሩ ይኹን ካልኦት፣ ሓደ ዝተሰነደ ታሪክ ኣለዎ። ንሱ ኸ እንታይ እዩ? ሃይለ ገብሩ ሲ ብናይ ሃይለ ገብሩን ናይ ዓብደላን እንድሕር ክንርኢ ኮይና፣ ካብ ኣስመራ ካብ ዘርኣይ ደረስ፣ ብድሕሪኡ ኣብ ሜዳ፣ ካብ ሜዳ እንደገና ኣብ ሱዳን፣ ካብ ሱዳን ንሳውዲ ኣረቢያ ንዓብደላ መን ሽሙ ሃይለ ድማ ዳይሬክትሊ ኣብ ኣሜሪካ መፅዩ ዝገበርዎ ኣስተዋፅኦ፣ ዳሕራይ ከዓ እዚ ኩሉ ናይ ወያነ ወራራት ምስ መፀ ተመሊሶም እንደገና ዝገብርዎ ዝነበሩ ኣስተዋፅኦ፣ እዚ ኩሉ ዝተተሓዘ እቲ ታሪኾም ስኑድ እዮም። ግን ከመይ ጌርና ኢና ነቐምጦ? ነዚ ንክንገብር እቲ ናትና ኣርካይቭስ ወይ ከዓ እቲ ናትና ዴታ ነቲ ኩሉ ሰነዳት ናይ ሓደ ሰብ ይኹን ናይ በረኸት ይኹን ናይ ኩሎም ደረፍቲ ብሓንሳብ ኣኪብካ ንዓኣቶም ሃይላይት ትገብረሎም ታሪኻዊ እዚ ህይወቶም ታሪኾም ንዘለኣለም ዝነብረሉ ኩነታት፣ ንጀነሬሽን ዝተሓልፍ ኩነታት ክንፈጥር ክንክእል፣ እዚ ከዓ ናይ ኩልና ጠመተ የድልዮ እዩ ማለት እዩ። ስለዚ ክዛረብ ኣይሓሰብኩን፣ ዋላ ሓንቲ ክስታይ ኣይነበረንን ወይ ኩልና ተተሓባቢርና እንድሕር ከምዚ ንሰርሕ ኣለና it's gonna be good። Thank you ኣማን። ናብ ሓቂ ፅቡቅ ቢልካዮ። እቲ ኢንተግሬሽን ስነ ጥበብ ኢልካ ኢልካስ ውሁድ ናይ ሓደ ሕብረተሰብ መግለፂ ስለ ዝኾነ ፅቡቅ ጌርካ ገሊፅካዮ። ብርሃነ ሰመረ ናባኻ እያ። ብርሃነ ኣለኻ ዶ? እዋ ኣለኹ፣ ሰምዓ ኣለኻ? ቀፅልዎ። Thank you ቀኒለይ። ናይ ብሓቂ ኣገዳሲ እዩ። I think ማለት ስነ ጥበብ ዓንዲ ሕቆ ናይ ሓደ ሃገር እንድዩ። ክልተ ዓይነት ተፃብኦ እዩ ዝረኣየኒ ዘሎ። ሓደ ብናህና ምስ ቴክኖሎጂ ደይምኻድ፣ ሓደ ሓደ ግዜ ቴክኖሎጂ ቀዲሙና ይኸይድ ኣሎ፣ ምስኡ ክንጎይ ከም ዘለና እዩ ዘረድአካ ኣብ ኩሉ መዳይ ማለት እዩ። ኣብ ስነ ፅሑፍ ይኹን ኣብ ዜማ ይኹን ኣብ ኩሉ ነገራት ማለት እዩ። እቲ ካልኣይ ድማ ደይ መደይ ኢልካ ነቲ ናህና ስነ ጥበብ ንምድኻም፣ ምክንያቱ ዓንዲ ሕቆ ናህና ምዃኑ ፈሊጦም ድማ ዝስርሐሉ ኣሎ። ምናልባት ኣብዚ ሓደ ክልተ ሰለስተ ኢልካ ክትገልፆ ትኽእል ኢኻ፣ ግን ናቱ ዝኸኣለ መደብ ጌርካ፣ ናቱ ዝኸኣለ ናይ ንቕሓት መደብ ጌርካ ናብ ህዝቢ ክበፅሐሉ ዝኽእል እዩ። ካልኣይቲ እዛ ናይ ዕለት 30 ሜይ ዘላ ከም ናይ ሓደ መሰጋገሪ ክንጥቀመላ ንኽእል ኢና። ንኣብነት እንታይ ክብል፣ ኢንሰንቲቭ፣ ንኣብነት ንዕለት 30 እቶም ዜማ ከቕርቡ ወይ ፅሑፍ ከቕርቡ፣ ግጥሚ ከቕርቡ፣ ቅብኣ ከቕርቡ ዝኽእሉ ኩሎም ሓደ ናይ ኢንሰንቲቭ፣ ንኣብነት ዝበለፀት ነቲ መዓልቲ ክትገልፅ ትኽእል ኢልካ ሓደ ሽልማት ዝወሃበሉ መንገዲ፣ ኣትሊስት ነቲ ፃምኡ ነቲ ዝደኸሞ ሓደ ደራፋይ ሓደ ገጣማይ እንድሕር ገይሩ ዝወሃበሉ ብገንዘብ መልክዕ ድዩ ካሊእ እውን ዝተባብዐሉ መንገዲ እንተንገብረሉ ፅቡቕ ነይሩ። I'm sure በዓል ዓወት ትሓስብሉ ኢኹም። ኣብቲ መዓልቲ እውን እዚ ዝበሃል ዘሎ ኣገደስቲ ዛዕባታት ኣምፂኻ ብዛዕባ ስነ ጥበብ ሓደ ክፋል እንተትግበረሉ ነይሩ ፅቡቕ ነይሩ። ግን እታ ኢንሰንቲቭ ግን ካብ ሕጂ ተትሕሰበላ ፅቡቕ ነይሩ። ዝበለፀ ደርፊ ዝገበረ ንዕለት ንሽዓ መዓልቲ ትገልፅ ኢልካ እንድሕር ተኣሽም ጌርካዮ ኩሉ ሰብ ሞቲቬት ክኸውን ይኽእል እዩ። Thank you ወዲ። ኦኬ፣ እሞ ፅቡቅ ርእይቶታት እዩ ዝኸይድ ዘሎ። እንታይ ደይ ዳህሰስና ኣለና መስለኩም? ተዋሳእቲ እንታይ ብድሆ፣ እቲ ብድሆስ ክነለልዮ ብዕሙቕ ዝበለ እኳ እንተዘይኮነ ግዜ ስለ ዘየብልና እሞ ኣጀንዳና እኳ እንተዘይነበረ፣ ተዋሳእትናስ ሓያላት እየን። ክብራ ኣላ፣ በዓል መረብ ኣለዋ። እንታይ እቲ ብድሆ ደጋጥመክን ዘሎ በዓል ነጭ ኣለኽን? እንታይ እቲ ብድሆ ብኡ ከዓ ገለ ክትብለና እሞ ሙሉእ ክኾነልና እቲ ስእሊ። ብርሃነ ወዲእካ ኢኻ መስለኒ። መን ኢኻ ድሕሪኡ ዘለኻ? ዘካርያስ ኣለኻ። ቀፅል ዘካርያስ። እወ፣ thank you። እንታይ ኣነሲ ንዓንቶ ቁርባዕ ገሊፅካ ነርካ እቲ ብድሆታት እንጂ ከም መጀመርታ ዝበልካዮ እንታይ እዮም፣ እቲ ዲዛይን ብኩሉ መዳያት ተወዲእዎም ይመስለና ናብ ኣፍሪቃ ከዱ ኣለዉ ኢልካ። ናይ ብሓቂ ከዓ እዚ ናብ ኣፍሪቃ ክንብል ከለና ሕጂ ኣባና ኣብ ናትና ባህልናን ወይ እቲ ኣብቲ ግዜ ቃልሲ ተሰርሐ ጫማ ንኣብነት ጉቺ ተሰሪቑ። ሕጂ ኣነ ኣብቲ ዝሳተፎ መዳያት ወይ ፕላትፎርም ክሪኦ ከሎ ብጣዕሚ ደሕዝነኒ። እዚ ጫማ እዚ ሲ ከመይ ጌርኩም ካበይ እቲ ናቱ መበቆሉ ክብሎም ከለኹ እቶም ናይ ጉቺ ሕጂ ንኣብነት ክገልፁለይ ኣይክእሉን እዮም። ምክንያቱ ናትና እዩ ኢለና ከዓ ክጣበቀሉ ይክእል ኣብ ኮፒራይት ክንመፅእ ከለና ማለት እዩ። ሕጂ እዚ ትሬድማርክ ኮይኑ ስለ ዘይነበረ ናትና እዩ ኢልካ ክትጣበቀሉ ኣይትኽእልን ኢኻ። Unfortunately ብጣዕሚ እዩ ደሕዝነካ። ኣነ ባዕለይ ሕጂ ኣብ መጀመርታ ሾው ዝገበርኩ ኣብዚ ለንደን ነቶም ሞዴላተይ ንምንቲ እንታይ እየ ክገብር ደሞንስትሬት ክገብር ሽዳ ከዲነዮ። ሕጂ እዚ ኩሉ ሰብ ተሳታፊ ነበረ፣ "Are you working with Gucci?" Are you cooperating with Gucci?" ኢሎምኒ። "No, this is Eritrean, pure Eritrean shoe. I can tell you the story" ኢለ ክነግሮም ጀሚረ። ኣብቲ ግዜ እቲ ከዓኒ ሶፊያ ተስፋማርያም ኮፒ ገይራ ማለት እዩ፣ እንታይ እዩ እቲ ባክግራውንድ ናይ ሽዳ ሰዲዳትለይ ክዛረብን ከድምዕን ክኢለ ማለት እዩ። ግን ንጉቺ ዋላ ሓንቲ ማለት ብሓደ መገዲ ክስዕሮም ኣይትኽእልን ኢኻ። ሓደ ብድሕሪኡ ከዓ እንታይ ኣጋጢሙ? ዙርያ ናትና ኣምፅኦም፣ ኣብ ኡርባን ኣውትፊተርስ ኣምፅኦም፣ ናይ እንታይ ኢሎም እዮም፣ ናይ ቪንቴጅ ናይ 30ታት ኢሎም ሲ ኣበይ ዝረኸብዎ እዩ? በቃ ክንደይ፣ ዳርጋ 200 ሸጥዎ ተራእዩ። ግን ክልተ ኣጓልት ኣብ ኣሜሪካ እየን ተጣቢቐናሉ ማለት እዩ። "Don't steal my tradition, my culture" ኢለን ተጣቢቐናሉ። ሕጂ እንታይ ድሎ ፀገም እዚ፣ ናትና ብድሆታት ኣብቲ ናይ ፋሽን ክመፅእ ከሎ ብዙሕ ታሪክ ኤርትራ ሕጂ ስለ ትወፅእ ደላ እንታይ ኢና ካብ ኣፍሪካስ እንታይ ኢና ክነውፅእ ንኽእል፣ እንታይ ኢና ክንጥቀም ንኽእል ብደይ መገዲ ማለት ብደይ ፍቁድ መገዲ ብዙሕ ነገራት ፍቱን እዮም። ሕጂ እቲ ዓንተወይ መሕተቲ ኣብኡ ስኒ ሓደ ማለት ሓደ ፅኑዕ ወይ ከዓ ሓደ ብርቱዕ ዝኾነ ናይ ኮፒራይት ናይ ትሬድማርክ ገለ ነገር ክህልወና ኣለዎ። ሕጂ እዚ ኣርቲስት ፎር ኤርትራ ኣብዚ ምስታፍ ኣነ ብጣዕሚ እዩ ደሐጉሰኒ ይገርመካ። ምክንያቱ ከምዚ ኢልናስ ብሓደ ኮናስ ገለ ነገር ክንፈጥር ንኽእል ኢና ማለት እዩ። ሕጂ እቲ ህዝብና ከዓ ተጠቃሚ ናትና ስራሓት ክኸውን ክኽእል ኣለዎ። ምክንያቱ ንሕና ንሰርሕ፣ እቲ ህዝብና ግን ከምዚ ምሽ ኣለካ ሲ ክስታይ ቫልዩ ኣይህብዎን እዩ መብዛሕትኡ። ሕጂ ኣብ ከምዚ ኸ ክንፅዕር ኣለና። ከመይ ጌርና ኢና ኣድቨርታይዝ ንገብሮ፣ እቲ ፐብሊሲቲ እቲ ስራሓትና፣ ንሕና እውን ብመገድና ከዓ ነቲ ህዝብና ደዕግብ ስራሕ ክነቕርብ ኣለና ማለት እዩ። እዚ ኣብቲ ኳሊቲ ድዩ ኣብቲ ዲዛይን ድዩ፣ በዚ ትሚልካ ምፃእ ኣቢልካ ባንዴራ ንሕጂ ትርእይዋ ኢኹም ኣብ ኩሉ፣ ኣነ ጥራሕ ኣይኮንኩን ክዛረበላ፣ ብዙሕ ዝዛረበላ እዩ። ብጌጋ ዲዛይን ኮይና ትወፅእ ኣላ ይበሃል። ሕጂ እዚኣ ከዓ ንሲ ብመገድና ክነዕርያ ክንፀቕጠላ ኣብ በቢግዚኡ ማለት እዩ። ሕጂ ብዚ እቲ ብድሆታት ዘሎ ማለት እዩ። ንሕናስ ከም ዲዛይነራት ሲ ከመይ ጌርና ኢና ታሪኽናን ባህልናን ነላልዮ? ሕጂ እታ ዓንተወይ ቢዝነሰይ ገሊፅካ ንብታ ቢዝነስ ምምፃእ ካባና ናባና እውን ሓደ እስታ ዕላማ ሒዛ ትመፀት እያ። ምክንያቱ እዚታት ምስ ረኣኹ እየ 3 ዓመት ሪሰርች ገይረ፣ ከመይ ገይረ ታሪኸይ ናይ ቀደም ታሪክ ኣምፂኻ ኣብ ሎሚ፣ ካብ ሎሚ ከዓ ንፅባሕ እዞም መፃኢ ወለዶ ንብሎም ዘለና ከመይ ጌርና ናቲ ታሪክና ነስንቆም ብመገዲ ዲዛይን ማለት እዩ። ሕጂ እዚ ዓብዪ ዓብዪ ስራሕ ይፅበየና ዘሎ። ኣነ ብዙሕ ፈታቲነ ኣብቲ ናይ ኮፒራይት ናይ ትሬድማርክ ከማን ብዙሕ ፍልጠት ኣለኒ ክብል ይኽእል እየ በቲ መገዲ ፋሽን ማለት እዩ። ሕጂ ማለት ብጣዕሚ ምሳኻትኩም ኮይንና ሰሪሕና ሓደ ነገር ካብኡ ክንርብሲ ኣድላይ እዩ ይብሎ ማለት እዩ። ካብኡ ዝተረፈ በዛ ናይ 30 ዓመት ናይ ናፅነት ብዙሕ ኣቑሑት ኣምፂና ኣለና። ተጠቀምቲ ንክትኮኑ ንሕና ተፀበይቲ ካባኹም ኢና ማለት እዩ። እቲ ኣቑሑትና ክወፅእ ሕጂ ክንዝርግሖ ኢና ብቪድዮታት ማለት እዩ። ኩሉ ከዓ ብዛዕባ ናይ ናፅነት ናይ ሃገርና እንታይ ነይሩ ኣብ 30 ዓመት ቃልስን ሓርነት፣ ብድሕሪኡ ናይ 30 ዓመት እንታይ ኢና ንኸይድ ነርና፣ እንታይ ብድሆታት ነይሩ ከም ኣርቲስት፣ ከም ሃገር፣ ከም ህዝቢ ማለት እዩ። ኣብዚኣ የቐንየለይ ዝሰማዕኹም ንፅኢልኩም። Thank you. Well said, ዘካርያስ። ኪቲ ትድግፍሉ ኣለኪ? By the way, ሳምፕል ሓንቲ ንሚለና ዳዊት እንድሕር ሰዲድካላ፣ she is a beautiful young girl. ኣብ ዩኒቨርሲቲ ወዛሕዛሕ እንድሕር ኣቢላቶ ናይ ባንዴራ፣ she knows how to do it. በዓል እዚኣተን ፕሮሞተር ምዃነን ከዓ ንፍለጦ እሞ ኪቲ ኣብኣ መልእሉኒ ዘካርያስ። ሓቂ ከምቲ ዘካርያስ ክብሎ ዝፀንሐ እቲ ቀንዲ እቲ ናይ ኮፒራይት እንዲ፣ ግን በዚ ኣጋጣሚ እዚ እዚ ኣርቲስት ፎር ኤርትራ ነቲ ኮፒራይት ናይ ብምሉእ ናይ ኣርት ማለት እዩ፣ ኢቨን ፋሽን ኣብኡ ፔንቲንግ ብምሉኡ ማለት እዩ፣ ንዑ ዘጠቓልል እቲ ናይ ኮፒራይት ሕጂ ሕጊ ኣፅዲቕዎ ዘሎ ማለት እዩ፣ ሕጋዊ ኮይኑ ኣሎ። ንኣብነት ኣብ ባዳይ ነጊረኩም ነይረ፣ ኣብ ሓደ ቦታ ከይደሲ ሓንቲ ሰብ ንዓይ ሰኣለይ ኢላትኒ ነይራ፣ ግን ኣጋጣሚ ሬስቶራንት እዩ ምስ ከድኩ ናይ ቅዱስ ኣርቲስት ቀባይ ትፈልጥዎ ትኾኑ ኣብ ኣስመራ እዩ ዝቕመጥ፣ ናቱ ስእልስ ብፕሪንት ኣብኡ ረኺበዮ ማለት እዩ። ሕጂ መጀመርታ ንዓይ ምስ ሓተተትኒ ፈቃደኛ ኣይኮንኩን፣ ምክንያቱ ናይ ሰብ ስእሊ ኣነ ስኢለ ገንዘብ ክበልዓሉ የሕትተኒ ከም ዝኾነ ነጊረያ። ኣንለስ ንዕኡ እንድሕር ናይ ግድን ነተን ስእሊ ፈቲኽየን ክሓቶ ኣለኒ፣ ንዕኡ ከፍቅዶ ኣለኒ፣ ወይ እውን ንዕኡ ከራኽበኪ ንሱ ክሰርሓልኪ ኣለዎ። ኣነ ግን ናቱ ኮፒ ገይረ ኣይስእለልክን እየ፣ ናተይ ግን ኦሪጂናል ክስእለልኪ እየ ገለ ኢለ ተዛሪበያ። ኣጋጣሚ ግን ምሳይ ከይወደአት ከላ ካሊእ ሰብ ማለት እዩ ነቲ ናቱ ስእሊ ፕሪንት ገይሩ ሂብዋ ገለ ረኺበዮ። እንደን ብጣዕሚ ሓሪቐ ምስ ከድኩ፣ ኤርትራዊ ስለ ዝኾነ ኣፍልጦ እውን ስለ ዘይነበሮ ግን ረኺበ ሱቕ ኣይበልኩን፣ ኣዘራሪበ ማለት እዩ። ሕጂ እዚ እንታይ እዩ? ንከምስታት እዩ ዝጠቕመና እቲ ኮፒራይት ንብሎ ዘለና ኣብ ኣርት ይኹን ኣብ ሙዚቃ፣ ኣብ ደርፊ፣ ኣብ ዝኾነ ነገር ንገብሮ፣ ኣብ ክዳውንትና ማለት እዩ። እቲ ሕጋዊ ዝኾነ ኮፒራይት ምግባሩ ኣርቲስት ፎር ኤርትራ ውሑሳት ኮይንና ኣለና ማለት እዩ። ንሕና ንሰርሖ ዝኾነ ሰብ ደጊሙ ክኸስበሉ ከም ዘይብሉ። ሓንቲ ስእሊ ኦሪጂናል ፔንቲንግ ናተይ ሲ፣ እታ ፔንቲንግ ኦሪጂናል ፕሪንት ገይረ ንክሸጣስ ኣነ እየ ዋና። ኣብ ዝኸደት ትኸይድ፣ ኣነ ዋላ ኣብ ኣስመራ ሃሉ ኣብ ኣሜሪካ ሃሉ ኣብ ሙሉእ ዓለም ከይዳ ቲቲ ዋና፣ ዘካርያስ ዋና ክኸውን ከም ዘይክእል ሲ እዚ ኣርቲስት ፎር ኤርትራስ ተጣባቂ ናታ እዩ ማለት እዩ። ስለዚ በዚ ውሑሳት ኮይና ኣለና። ካሊእ ግን ኣብዚኣ እንታይ ክብል ደልየ፣ ሕጂ ኣብዚ ዘለና ብዙሓት ኢና። ሕጉስቲ እየ ምስ ኩልኹም ምልላይ፣ መብዛሕትኹም ዝፈልጠኩም ኢኹም፣ ገሌኹም ከዓ ኣይንፋለጥ ኢና ማለት እዩ። ሕጂ ኩላትና ከዓ ካብ ሓደ ክሳብ ሰለስተ ሞያታት ዘለና እዩ ማለት እዩ። ኣብ ግጥሚ፣ ፔንቲንግ፣ ፋሽን፣ ገለ ኣብ ብዙሕ ነገር ኩላትና። ስለዚ እንታይ ክብል ደልየ፣ ሕጂ ኣብቲ ሙዚቃ ኣትየ ኣነ ብዙሕ ክዛረብ ኣይክእልን ቢኮዝ ናይ ሙዚቃ ክእለት ስለ ዘይብለይ ማለት እዩ። ግን ኣብቲ ነድምዓሉ፣ ንኣብነት ኣነ ኣብቲ ናይ ፋሽን ድዩ ኣብ ናይ ፔንቲንግ ድዩ ወይ ኣብቲ ናይ ሜክኣፕ ድዩ ዘለኹም ሰባት በብቲ ናትና ሞያ ማለት እዩ። እዚ እቲ ዓብዪ ነቲ ኣርት ብምሉኡ ዘጠቓልል፣ ነቲ ስነ ጥበብ ዘጠቓልል እንድዩ። ኣብ ትሕቲኡ ግን ንሕና ነንእሸይ ግሩፕ ክንገብር ክንክእል ኣለና። ሕጂ ኣነ ኣለኹ ዘካርያስ፣ ካልኦት ሰባት ከዓ ኣብዚ ዘይፈልጠኩም ፋሽን ትሰርሑ ወይ እውን ኣርት ፔንቲንግ ትገብሩ ድሕር ኣለኹም፣ ወይ እውን ከምቲ ዓንቶይ ዝበሎ እዚ ሓውና ግጥሚ፣ ሙዚቃ፣ ደረፍቲ፣ በብናትናስ ነናትና ንእሸይ ግሩፕ ንግበር ኣብዚ ትሕቲ ናይዚ ኣርት እዚ ማለት እዩ። ሕጂ እዚ እንታይ እዩ ዝጠቕመና? ኣብ ሓደ ዓውዲ ስለ ሓደ ደራፋይሲ ነቲ ናይ ኣርት መሳርሒ፣ ነቲ ናይ ፔንቲንግ ኣይፈልጦን እዩ። ንኣብነት እንታይ ብራሽ ከም ዝጥቀም፣ እንታይ ዓይነት ሕብሪ ከም ዝጥቀም፣ ካበይ ከም ዝገዝእ፣ እንታይ ገይሩ ካንቫስ ክሰርሕ ኣለዎ ኣፍልጦ የብሉን። እቲ ኣርቲስት ምስቲ ኣርቲስት ተተራኺቡ፣ እቲ ሙዚቀኛ ምስቲ ሙዚቀኛ ተተራኺቡ ግን እቲ ስራሓቱ ይላፈኖ ኣሎ ማለት እዩ፣ ይወሃሃድ ኣሎ፣ ይለቃቃሕ ኣሎ ማለት እዩ። ስለዚ በዛ ኣጋጣሚ እዚኣ እንታይ ክብል ደልየ፣ እቶም በቢ ኣብ ዓድና ዘለና ይኹን ዋላ ኣብ ካሊእ ዓዲ ሳላ ቴክኖሎጂ ኣብ ሓደ እዋን ብሓደ ግዜ ብከምዚ ዓይነት መንገዲ ክንራኸብ ስለ ንኽእል፣ እቶም ናይ ፋሽን ዘበልና ብምሉእና ኣብ ሓደ ክንጥርነፍ፣ እቶም ናይ ኣርት ከምኡ፣ እቶም ናይ ሙዚቃ፣ እቶም ናይ ደረፍቲ፣ ሽዑ ከም ሓደ ፋሚሊ ማለት እዩ። እንታይ ትጥቀም፣ ዋላ እውን ናይ ውልቅና ምትሕጋዝ እውን ክንገብር ንኽእል ኢና ማለት። ንኣብነት ፋብሪክ ድስእን ሰብ እንድሕር ኣሎ ኮይኑ ንዓይ ተለኒ ኣነ ንዕኡ ሼር ክገብሮ ክእል እየ። እንታይ ዓይነት ሰፋይት መኪና ክጥቀም ከም ዝኽእል ክነግሮ እየ። ወይ እውን ሰኣላይ ተኮይኑ እንታይ ዓይነት ብራሽ፣ እንታይ ዓይነት ሕብሪ፣ ካባይ እውን ተኮይኑ ዝሓስር እቲ ቦታ ኣነ ንዕኡ ክሰደሎ ክእል። ከምዚታት ክንተሓጋገዝ ምእንቲ ኣብ ኩሉ ዓይነት ሜድያ ናይቲ ስነ ጥበብ ማለት እየ፣ ኣብ ትሕቲ እዛ ናይ ኣርት ብዓበያ ዘላ ናይ ስነ ጥበብ ብግሩፕ ምፍላይ እውን ከድልየና እዩ። እዚኣ ከዓ ምስቶም ኣባላት ቦርድ መንበር ተዘራሪበ ክገብራ እየ ማለት እዩ። And then እቲኦም ኩልኹም ከምኣ ዘለኹም ጆይን ክትገብሩ ኢኹም ናብቲኣ ግሩፕ ማለት እዩ። የቐንየለይ። Thank you ቲቲ፣ ፅብቕቲ። ፍፁም ዮሃንስ ናባኻ እያ። ድሕሪኡ ፌቡ ኣለኺ። ፍፁም ናባኻ እያ። ኣለኻ ፍፁም? ኦኬ፣ ፌቨን ቀፅል እምበኣር፣ ፍፁም ኣይሰማዕናን ዘሎ መስለኒ። ኦኬ፣ ይሰማዕ ኣለኹ። ኣነስ ኣብቲኣ ናይ ዘካርያስ እያ ቁርብተይ ተንኪፋትኒ በርከ፣ እቲ ዝብሎ ዝነበረ እዚ ምስራቕ ናይ እንታይ እዩ ዝበሃል፣ ከምኡ ክገብሩ ከሎ ክዳውንቲ ናይ ኣፍሪቃ ሲ ብዙሓት እንዲዮም ሰሪቖም ማለት ምሽ እዚ ፔኝ እዚ ዝዕጠቆ ሕብራዊ ዝኾነ ስእሊ ናይ ኣፍሪቃ ክዳውንቲ ንሱ ዓበይቲ ናይ ፋሽን ክስታይ ካምፓኒታት ንሱ ሰሪቖሞ እዮም ኖ ብዙሕ ተጠቒሞምሉ ብዘይ ፍቓድ ብዙሕ ፅሑፍ ተገይሩ እዩ። ሕጂ ኣብዚ ናይ ኤሪትራ ናህና ግን ብዙሕ ኣይመፁን ነይሮም ኣብቲ ካልቸራል ክስታይ ኣፕሮፕሪዬሽን፣ ያ ካልቸራል ኣፕሮፕሪዬሽን እዮም ዝብሎ። ሕጂ ናተይ ሕቶ ኣማኑኤል ብኢደ ማርያም ከማን ኣሎ ኣብዚ፣ I think ምዚ ኢንተርናሽናል ኢንተሌክቹዋል ፕሮፐርቲ ዝበሃል ኣሎ ኣብ ጀኔቫ፣ ከምዚ ዓብዪ ኦርጋናይዜሽን ኣብኡ ስኒ ኩለን ሃገራት እቲ ናተን ካልቸር ኣብኡ ዲፈንድ ይገብሮ እየን። ሕጂ ንሕና ከማን መን ኣለና ምስ መን ምስኣቶም ኮይና ክንሰርሕ፣ እዚኣስ ቁርብተይ ሪሰርች ኣብ ዓድናስ ኣለዎ ፍሉጥ ከምዚ ድመፁ ዴሌጌት፣ ILO ድመፁ ዴሌጌት ናይ ማሕበር ሰራሕተኛታት ኣብቲ ናይ ኢንተሌክቹዋል ፕሮፐርቲ ከምኡ ከዓ ዝመፁ ኣለዎ ኣብ ኢንተርናሽናል ኦርጋናይዜሽን። ሕጂ ምስኣቶም ምስቲ ናይ ዓድና ተራኺብናስ ኣይናይ እዩ ተቢሉ ደሎ፣ ፕሮቴክትድ ኮይኑ ደሎ፣ ኣይናይ ፕሮቴክትድ ክኸውን ዝግብኦ፣ ንሕና ከዓ ምንታይ ክስታይ ክንገብር ምስኡ ተወሃሂድና ስኒ ቁርብተይ ሪሰርች ጌርና ኣብዚኣስ ክንገብር ከመይ ይመስለኩም ክብለኩም እየ ኣትየ። Thank you. ኦኬ፣ ኣብኣ ከለኺ እታ ስራሕ ወሲድኪ ኣለኺ ፌቡ። You're very good at researching፣ እዚ ከምዚታት ነገር ንፍዕቲ ኢኺ። ስለዚ ኣብኣ ከለኺ ጀሚርኪ ኣለኺ ስራሕኪ። ኦኬ። Yeah, this is not fair. ኣቲኺ ኣለኺ ክተብል እያ። Anyway፣ ፅቡቅ፣ you're right. You can always refer to us. እወ። ኦኬ፣ መፂካ ዲኻ ፌቡ ተዛሪብኪ? ፍፁም ኣለኻ፣ ኢድካ ሓፍ ኣቢልካ እሞ፣ ፍፁም ዮሃንስ። ኦኬ፣ ናይ ዓንተ ወይ ከይትኸውን እሞ ሎወር ክገብሮ። ፌቡ ወዲእኪ ኢኺ፣ ሎወር ክገብረኪ ኢድኪ። ኦኬ፣ እሞ መዛዘሚ ዓወት፣ ቪድዮኻ ግን ጠፊኣ ኣላ። ተዋሳእቲ ረሲዕካ ኢንካ። ኦ፣ ኣገዳሲ እወ። ተዋሳእቲ ክብራ ንዒ፣ እንታይ እዩ ብድሆ ናይ ኣክትረስ? ነጪ ኣለኺ፣ ክብራ ኣለኺ፣ ካልኦት ኣለኹም። እንታይ እቲ ብድሆ ክብራ ንዒ እስኪ? ነጭ ዕድል ክባ። ኦኬ፣ ነጭ ንዒ። ወይኒ ኤልሳ። ኤልሳ ኣለኺ። እወ፣ ፀገም እንድያ ኣብዛ ስለ ዘይተርእየካ ኩላትኩም። ኤልሳ፣ እንታይ እዩ ብድሆ? ብኣኺ ዶ ክንጅምር ዋላ ስጋብ ነጭ ትመፅእ? ደቂሰን እየን ማለት እዩ። እወ፣ ምሸት እንዲ። ደሓን ክብራ ቀፅል እሞ ክሳብ ነጭላ፣ ነጭላ ትካ ሪኣ ኣለኹ። ኣላ ነጭ። ኤልሳ እውን ኣላ፣ ኣቴና ኣላ። ሻሂ ትሰቲ ስለ ዝነበረት ኤልሳ ኣይደቀሰትን፣ ክትድቅስ ኣይትኽእልን እያ። ትስሕቐካ ኣላ ኣላ። ሻሂ ትሰቲ ርእያ እንዲ። ክብራ ግን ደቂሳ ነይራ። ኣብቲ ሪኢኽኒ ዋ። ርእየኪ ርእየኪ። ስድዲ። ኮቦርታ ተኸዲነ ደን እንደነበርኩ ሪእኩ። ያ ተኾኖ፣ you right። ኮቦርታ ክትርኢ እያ። ያ እወ፣ ኣብዚኣ ኩላትኩም ተቐዲሕኩም ኣለኹም። ተቐዲሕኩም ኣለኹም። ኦኬ፣ ንዓይ ቀፅል እሞ ክብራ፣ ኤልሳ ክትስዕበኪ እያ። ኤልሳ፣ ማይኪ ኣንሚት ግበርዮ እሞ እንታይ እቲ ብድሆ ናይ ስነ ጥበባውያን ተዋሳእቲ? ብድሆታት ናትና እቲ ዝሓለፈ፣ እዚ ኩሉ ዓመታት ዝሓለፈ፣ እቲ ተዋሳኣይ ተረባሒ ኣይነበረን ናይቲ ስራሕ፣ ዋላ እቲ ደራሲ እውን ተረባሒ ኣይነበረን። ዝተወሰኑ ሰባት ወይ ከዓ ዝተወሰኑ ነጋዶ እዮም ተረባሕቲ ኮይኖምሉ። ንስኻ ትደክም ትለፍዕ፣ እቶም ተረባሕቲ ዝኾኑሉ ከዓ ደይትፈልጦም ሰባት እዮም። ንኣብነት ሓደ ግዜ ብዩጋንዳ ኣብ ዝኸድኩሉ ግዜ ሲ፣ እዚ ናይ ተን መሓዙት ከምዚ ትብሎ ዝፀናሕኩም፣ እቲ ቀንዲ ኮፒራይት ስለ ዘይነበረና እዩ ከምኡ ክኸውን ክኢሉ። ኣብ ሓደ ኢንተርነት ካፈ ምስ ከድኩ ኣብኡ ኮፒ እንዳገበረስ ብብዝሒ ይሽየጥ። ደሓር ርኢኒ፣ እንታይ ዳ እዩ ተሰሪዑ ከዓ ሰብ ነቲ ሲዲ ክወስድ። እንታይ ትገብር ኣለኻ ደኣ ተበልኮስ፣ ሶሪ፣ ንስኺ ከዓ እባ ኣብኡ ኣለኺ ኢኺ። እንታይ እሞ ደኣ ክንገብር፣ ብምንታይ ክንሪኦ? ከምዚ ጌርና ነቲ ህዝብናስ ኮፒ እንዳገበርናስ ንሸጦ ኣለና ኢልኒ። ሕጂ እዚ ሓደ ዓቢ ብድሆ እዩ። ናይ ኮፒራይት ሕጊ ነይሩና እንተዝኸውን በታ ሰዓት እቲኣ እንዳተወዳእናስ ጠጠው ኣቢለ ምሓተትክዎ ነይረ። ማለያ ዘይብሉ ነገራት ከምዚ ዓይነት ብድሆታት ከዓ የሕሊፉ እዩ። ኣነ ከም ተዋሳኢት ኮይነ ክሪኦ ከለኹ ካብ ተዋስኦስ ሓንቲ መዓልቲ ዋላ ሓንቲ ነገር ገይረ ኣይፈልጥን እየ። ዋላ እውን ተዋስኦታትና ተተሰሪቑ ኣብ ደስ ዝበሎም ቻነላት ብኢዶም ብኢዶም እንዳወሰዱ የርእይዎ እዮም። በየናይ መንገዲ እሞ ክሓቶም ኣነ? ዝሓቶም ኣካል ከዓ ብመዓልቲ ሕጂ እውን እዚ መፂኡ ኣሎ፣ እዚ ከምዚ ምርኻብና እውን ዓቢ ነገር እዩ ንዓይ። ወዲኤ ኣለኹ፣ የቐንየለይ። ነተን ካልኦት ዕድል ክበል። እወ፣ እግረ መገደይ ብላክ ፓንተር ሙቪ ርኢኹሞ ዲኹም? ዘይረኣያ ሰብ የለን ኣብ ዓለም። እታ ዝሓየለ፣ I mean፣ ዝበዝሐ ገንዘብ ዝገበረት ከኣ ብላክ ፓንተርስ እያ። እንታይ ከምፅእ ደልየ ይመስለኩም? ነዘን ተዋሳእትና ኩሉ ግዜ ድብለን እታ ስነ ጥበብ ጥራሕ ከይትጠፍኣክን ሓልዋኣ እምበረ ሓደ መዓልቲ ዕድል ክንረክብ ኢና እየ ድብል። ንምንታይ ከምኡ ድብል ዘለኹ? ሕጂ እቲ ኣክሰንት ዘለዎ ናቹራል ኣክሰንት ኣለዎ ናታትክን ክብራ። ዋላ እንግሊዝ ኣፀቢቕክን ምለኽኦ፣ ዋላ ጀርመን ኣፀቢቕክን ምለኽኦ፣ ግን ናቹራል ኣክሰንት ኣለክን። ሕጂ እሱ ተደላይ እንዳኾነ ይመፅእ ኣሎ። ስለዚ ንእግረ መገደ እየ ተደላይ እንዳኾነ ይመፅእ ኣሎ እሞ ኣብ ቦትኡ ግዜኡ ሓልዩ ሲ ኣብ ቀረባ ግዜ ንኣብነት ብላክ ፓንተርስ እንድሕር ርኢኽያ ኩላተን ኣክሰንት እየን ተማሂረን፣ ክመሃርኦ ነይርወን ገሊአን። ንስኻትክን ግን ክልቲኡ ቋንቋ ኢኽን ዝርዳእክን፣ እቲ እንግሊሽ ይርዳእክን ወይ ጀርመን ይርዳእክን፣ ኣብ ርእሲኡ ድማ ናቹራል ዝኾነ ተውህባዊ ኦሪጂናል ዝኾነ ኣለክን እሞ ንእግረ መገደ እታ ስነ ጥበብ ጥራሕ ኣይተውፅኣ ካብ ልብኽን ክብል እዩ። ኤልሳ እንታይ ብድሆና? ኤልሳ ናባኺ እንታይ ብድሆና? ኦኬ። ሰላም ሰላም። ኦኬ መርሓባ። ደቂስኪ ኣለኹ። ቁርብ ሰዓል እያ መስለና ትሕዘን ዘላ እምንኦ ፊልም። ከመይ ደሓን ዲኹም? ከመይ ቀኒኹም ኩላትኩም? መጀመርያ ገጽ ኣረኣየና። ከምዚ ክብራ ዝበለቶ እዩ። ተዋስኦ ኩሉ ግዜ ኣብ ሓደገኛ መንገዲ እዩ ዘሎ። ትሰርሕ ጥራሕ ኢኻ ግን ኣይትእቱን እያ። ብዓቢኡ ከምቲ ገለገለ ዕድላት ዋላ ከምዚ ንክትከሶ ትኽእል ኣካል እውን የብልካን። ከምዚ ናይ ደርፊ ናይ ገለ ስማዕ ኣለኹ ድየ? እዋ ኣለኺ ኣለኺ ቀፅሊ። እቲ ድራማ ምስ ወፀ ቀጥታ ኮፒ ገይሮም ዝሸጥዎ ኣለዉ። ወላ ሓንቲ ዋንነት ዘይብሎም ኣብ ዩቱባት ደእትውዎ ኣለዉ። ወላ ሓንቲ ዋንነት ዘይብሎም ኣይሰርሑ፣ ኣይከፈሉ፣ ኣይረሃፁ። ወላ ሓንቲ ክትከሰሎም ትኽእል መንገዲ እውን ብዙሕ የለን። ሓደ ግዜ ኣነ ከምኡ ኣጋጢሙኒ ነይሩ። እዛ ዘይድበስ ጓሂ መጨረሻ ዝደረስክዋ ድርሰተይ ኣብ እስራኤል ተሸይጣ። ኣጋጣሚ ኣነ ግን ኣብዚ ውሕስነት ገይረላ ስለ ዝነበርኩ፣ ኢንሹር ስለ ዝነበረት፣ ምስዞም ናይ BBC ተኻቲዖም ኣኽፊሎምኒ። ብናተይ ኣጋጣሚ ከማን በዓል ሱዝኒኖ ነይሩ ዝተሸጠ ካሴታቶም ከም ዝኽፈሉ እሶም ገይረ። ሕጂ እዚኣ ግን እቲ ፀገም እንታይ እዩ? ንሕና ኤርትራውያን ስለ ዝኾኑ ንኤርትራውያን ከነጥቅዕ ስለ ዘይንደሊ እውን እቲ ክፍሊት ድሓር ካብኦም ወፂኡ፣ ካብቶም ብሉራይ ዝበሃሉ ወፂኡስ ናብ ብውልቀ ምርድዳእ ቀይርናዮ፣ ሕልና ወሲኽና ማለት እዩ። ሕጂ ኣብ ድራማ ዋላ ሕጂ ድርሰታት መዓት ኣሎ ኮፍ ኢሉ ትሰርሖ፣ ኣብ ግብሪ ግን ፕራክቲካል ግን ክትሰርሖ ኣይትኽእልን ኢኻ፣ ክትፅሕፍ ጥራሕ ኢኻ ትኽእል። ምክንያቱ እቲ ግዜ እቶም ተዋሳእቲ ብቐሊሉ ክትረኽቦ ኣይትኽእልን ኢኻ። ስፔሻሊ ኣብ ስደት ከም ደርፊ ቀሊል ግጥሚ ዜማን ሒዝካ ዋላ ኣብ ዝተፈላለየ ቦታ ኮንካ ግጥሚ ዜማ ክትወስድ ትኽእል ኢኻ፣ ወይ ካልእ ስራሕ በይንኻ ትሰርሖ ኢዚ ክትሰርሖ ትኽእል ኢኻ። ናይ ብዙሓት ስራሕ ስለ ዝኾነ ኣብ ተዋስኦ ግን ከቢድ እዩ ብመንፅር እዚ ካልእ ናይ ስነ ጥበብ ስራሓት። ምክንያቱ ብዙሓት ብሓንሳብ ኮይኖም ክሰርሕዎ ስለ ዘለዉ፣ ደራሲ፣ ዳይሬክተር፣ ተዋሳእቲ፣ ኤቭሪቲንግ ገለመለ ስለ ዘድሊ፣ ብዓቢኡ እውን እቲ ባጀት ስለ ዘድሊ ኣብ ስደት ብዙሕ ከተድምዕ ኣይትኽእልን ኢኻ። ዋላ ኣብ ዓዲ ከይድካ ሰሪሕካ እውን ከምቲ ዘውፃኻዮ ገንዘብ እውን ከተእቱ ኣይትኽእልን ኢኻ። ሕጂ እቲ ውሕስነት ናቱ ብኸመይ እዩ ክተሓዝ? እዚኣ ጀሚራ ደላ ንዓይ ፅቡቕ መንገዲ እዩ። ቴንኪዩ ነዚ ዘዳለኹም። ከምቲ ዝሓለፈ ዝበልናዮ ናይ ብሓቂ እየ ኣፕሪሼት ዝገብሮ። ምክንያቱ ንኩሉ ስነ ጥበበኛ ብማዕረ ውሕስነት ክኸውን ዝኽእል ኦርጋናይዜሽን ኢለ እየ ዝኣምን። ከምዚ ጀሚርዎ ዘሎ ብምርድዳእ ኣብ ዝዓበየ ደረጃ ተበፂሑ። ስለዚ ተዋሳእቲ እንታይ ከመይ ኢኻ እሞ ክትገልፆ? ክትገልፆ ከቢድ እዩ ንምስራሕ። ምስ ዓቕምኻ ምስ ርእስኻ ከለኻ እውን ሱቕ ኢኻ ክትብል። ምክንያቱ ናይ ብዙሓት ጥሙራት ስራሕ ስለ ዝኾነ ከምዚ ክብራ ዝበለቶ ኩሉ መዓት ተዋሳኣይ ኣሎ። ኣብ ጀርመን ኣለዉ በዓል ማዕበል በዓል ነጭ ኤቭሪዌር ክትረክብ ትኽእል ኢኻ። ኣብዚ ኣለዉ ኣብ ኣሜሪካ ኣለዉ። ግን ወላ ሓንቲ ጥርኑፍ ስራሕ ዝተሰርሐ የለን። ዳርጋ ብስረኻ ዝስራሕ እዚ ብሓይሊ ዝሰርሕዎ ደርፍታት እዩ። ባዕሎም ገጢሞም ባዕሎም ደሪሶም ዜማ ገይሮም ዝሰርሑ ከዓ እዞም ሓያላት ናይ ቀደም ኣርቲስት ስለ ዘለዉ እቲ ዓቕሚ ኣሎ። ብዘይ ቀልዓለም ዓቕሚ ኣብ ኩሉ ኣሎ ብኩሉ መዳያት። ፕራክቲካሊ ኣብ ባይታ ተጠርኒፍካ ንክስራሕ ግን ስጋብ ሕጂ ግዜ ኣይተረኸበን። እቲ ዘለናዮ ህልው ኩነታት ኣይዓደመን፣ ዕድመካ ኣይክእልን እዩ። ሆፕፉሊ እዚኣ ኦርጋናይዜሽን ግን ንኩሉ ብኩሉ ክትሕግዝ ትኽእል እያ ዝብል ተስፋታት ኣንቢረ ኣለኹ። ሶ ናይ ድሕሪ ሕጂ ተስፋ ይሓይሽ ናይ ቅድሚ ሕጂ ተስፋ ከም ዘይነበረ ጌርና ወሲድና ማለት እዩ። ምስ ከቢድ ከቢድ ፈተናታት እዩ ሓሊፍና። ምስ ድሌትካ ከለካ ኣብ ገዛ ተዓፂኻ ትውዕለሉ ግዜ ኢና ሓሊፍና። ዋላ ሓንቲ እውን ክተበርክተሉ ዘይትኽእል ደረጃ እዩ። እቲ ትገብሮስ ዳርጋ ካብ ዓቕሊ ፅበት ተበጊስካ ትሰርሖ ንእሽቱ ስራሓት፣ ካብ ሞያኻ ወፂኻ ትሰርሖ እውን በዝሕ። ክብራስ ብቐዳማይ ኣናውንስ ክትገብር እያ። ሕጂ እዚ ካብ ኣይኮነትን ተዋሳኢ እያ። ሕጂ ሲ ክንዳ ኣብ ሞያኣ ድራማ ጌራ ኣቕሪባ ኣብቲ በዓል ተድምቕ ግን ክትሳተፍ ስለ ዘለዋ ከም ስነ ጥበበኛ ትሳተፍ ነይራ። ሕጂ ኩሉ ዋላ ክትከውን ትኽእል እንተኾንካ ግን ሞር ናባኻ ቀረባ እቲ ናትካ ቀጥታ ክትሰርሓሉ ዘለካ እቲ ናትካ ተውህቦ ንክትገብር ፀገማት ኣሎ። ሕጂ በዚ ኣጋጣሚ ኩላትና ተሓባቢርና ነዚ ናይ ድራማ ድዩ ናይ ተዋስኦታት ብኩሉ መዳይ ኣትሊስት ብዝሓፀረ እውን ንውሕ ዝበለ ከቢድ ፃዕሪ ዝወስድ ገዲፍና ብዝሓፀረ ግን ከነበርክት እንተኽኢልና ኣነ ደስ ይብለኒ። ሕጂ ተስፋ ገይረ ኣለኹ ማለት እዩ። ሶ ቴንክ ዩ ነዚ ዘበገስኩምና። ኩሉ ግዜ ከዓ ብሓንሳብ ኣለና። ዘረባ ተጀሚረ ይውድእን እየ እሞ የቐንየለይ። መርሓባ። ሶተን ፀጉርኺ እንደገና ንላዕሊ ክስቀላ ደን ማለት ድዩ ኤልሲና? ተን ቆርጫጫት። ነጪ፣ ተመክሮኺ ብዙሕ እንዲ ነጪ። እስኺ ኸ ብሕልፊ ኣብ ተዋሳእቲ ተሃሲና ከም ዘለና እንዲ ድርዳእኒ እሞ ተስፋ ትቆርፅ ክላስ ዝናህና ሕብረተሰብ ደኣ ከመይ ገይሩ ክቕበሎ፣ ሃሊውድ ከመይ ገይሩ ይቕበሎ ናህና ብዙሕ ነገር ኣሎ መሰናኽል እሞ ነጪ እንታይ ትብለና ኣብዚኣ ኣብቲ ብድሆ? ኣለኹ ድየ? እዋ ኣለኺ። የቐንየለይ። መጀመርያ ከመይ ኣለኹም? ደሓን ዶ ኣለኹም? ሕብረተሰብ ስነ ጥበብ ከመይ ኣለኹም? ኩላኩም ብሓባር። መርሓባ። ኣብ ቅድሚ ዝዋጣ ዝዋጢ ኣይከዋጥን ከውጠጢ ከይከውን ተዛሪቦን እየን ዳርጋ ዝበዝሐ ማለት እዩ ዘን ኣሕዋተይ። ግን ካብ ኩሉ ስነ ጥበብ፣ ስነ ጥበብ እኳ ኩሉ ናይ ሓባር እንተኾነ ካብ ኩሉ ስነ ጥበብ ብዝያዳ ናይ ሓባር ብቲም ወርክ ዝስራሕ ከዓ ድራማ እዩ ማለት እዩ። ይሕፀር ይንዋሕ ድራማ ናይ ሓባር ስራሕ እዩ። ናይ ብሓቂ ምልኣት ዘድልዮ ስራሕ፣ ካብ ድርሰቱ ጀሚርካ ንምልምማዱ ናይ ሓባር እዩ። ነቲ ስራሕ ነቲ ኣስከሬን ናብ ህይወት ከተልብሶ እውን ናይ ሓባር ስራሕ እዩ ማለት እዩ። እቲ ቀንዲ ኣብ ስደት እኳ ደኣ ብፍላይ ነጪ ኣንሚት ግበርዮ። ነጪ ሚት ኮይንኪ ኣለኺ። ኦኬ። ሕጂ ፅቡቅ ኣለኺ፣ ተመሊስኪ ኣለኺ። ቀፅሊ። ኦኬ። ማለት ኣብ ኩሉ እኳ ሽግር እንተሃለወና ማለት ናይ ኮፒራይት ገልምታት ገለ ዝብል እዚ ደሓን ንሱ ንግደፎ። ሕጂ ኣብ ስራሕ ክንሰርሕ ኢና ንብል ስለ ዘለና ንስራሕ ከዓ ተበጊስና ስለ ዘለና ንብል ኣለና። በዚ ቀሪብኩምልና ዘለኹም መኣዲ፣ ነዚ መኣዲ ክንበልዖ ተኮይንና ሲ ዝብላዕ ነገር ከዓ ክቅረብ ኣለዎ ኢና ንብል። መጀመርያ ብሓባር ዘይምህላውና ሓደ ሽግር እዩ። እቶም ዘለና ተናቢብና ብዚ ዋላ ብከምዚ ንገብሮ ዘለና ከይንሰርሕ ከዓ ድርሰት እየ ኣነ ዝብሎ። ምክንያቱ ድራማ እንድሕር ደኣ ድርሰት ዘይብልካ ኮይኑ ክትሰርሕ ኣይትኽእልን ኢኻ። ዝተቐረበ መኣዲ ተለካ ኢኻ ነቲ መኣዲ ትበልዖ እምበር ድሕር ደኣ መኣዲ ዘየለ ክትበልዕ ኣይትኽእልን ኢኻ። ስለዚ እቲ ዝዓበየ ሽግር ናይ ድርሰት ሽግር ኣሎ። ድርሰት ከምዚ ነዊሕ ምድራስ ከማን ዝቐለለ እዩ። እቲ ስኬጅ ድራማ ዝበሃል ንከምዚ ንበዓላት ዲኻ ንከምዚ ንሕጂ ዘሎ ግዜ ሓፂር ሓፂር ክትሰርሖ ትኽእል ዲኻ? ድራማ ንምድራስ ግን ሓይሊ ስለ ዘድልዮ ፅቡቕ ነገር ካ ክትገብር ስለ ዘለካ ብዝተኻእለ መጠንሲ ክንቅልቀል ተኮይንና ክንመፅእ ተኮይንናስ ብፅብቕ ዝበለ ዋው ዝበሃል ነገር ክትገብር ትክእል ኣለካ። ናይ ሓባር ስራሕ ክትሰርሕ ተኾንካ ዝከኣል እንተኮይኑ ኣርኣያ ዓወት ነዚ መደብ ዝኸፈትኩም እንድሕር ዝከኣል ኮይኑ ድርሰት ዋላ ካብ ዓዲ ድዩ ገለ ድዩ መፂኡሲ ከምዚ ፅቡቕ ስራሕ በቃ ልቢ ዝሃርም ዝተርፍ ኣብ ርእሲ ሰብ ስራሕ ክንሰርሕ ክንክእል ኣለና እምበር ስቕ ኢልና ኣይኮናን ክንሰርሕ ዘለና ኢለ እየ ዝሓስብ ማለት እዩ። ኣነ ዝሃርመና ልብና ዝሃርመና ስራሕ ኣብ ርእሲ ሰብ ከዓ ዝተርፍ ንኩሉ ግዜ ተዘካሪ ነባሪ ዝኾነ ስራሕ ክንሰርሕ ምእንቲ ድርሰት እንተዝርከብ ደስ ምበለና። ኣነ ካልእ ኩሉ ስራሕና እዩ መፍትሕ ዘይብሉ። ኣነ ሓቂ ዘረባ ይስማዓኒ እዩ። ካብቲ ደረቕ ስእልታት ኣትሒዝካ ከምቲ ክበሃል ዝፀንሐ ኩሉ ኣብ መፍትሕ ዘይብሉ ገዛ ስለ ዘለ ማንም ሰብ ኣትዩ ንክወስዶ ክፉት እዩ ማለት እዩ። ሕጂ ስለምንታይ እዩ መፍትሕ ዘይብሉ ኮይኑ? ሓደ ካብቲ ዘገርመኒ ነገር እዩ። ስለዚ መፍትሕ ዝተዓፀወ ስራሕ ማለት መፍትሕ ዘለዎ ስራሕ ክንሰርሕ ኣብዚ ናትና ዩቱብ ድዩ ናትና ቻነል ድዩ ተኸፊቱ ኣበርክቶ ክንገብር ከዓ ደስ ይብለኒ። ንሎሚ እዚኣ ከለና መስለኒ። ፅቡቅ ምጅማር ግበረልና። ፅቡቅ፣ ናብ ሓቂ ፅቡቅ ዘረባ ነጪ። ነዊሕ መገዲ እንድሕር ትጓዓዝ ኣለኻ ሓደ ሓደ ግዜ ክትሓስቦ ከማን በየን እዩ ዝጥመር ኢኻ ትብል ነው። ግን ክትብገስ ድማ ናይ ግድነት ስለ ዝኾነ ድሓን እቲ መንፈስ ኣብ ቦትኡ ተመሊሱ እንድሕር ይሰርሕ ኣሎ። እቲ ካልእ ቀሊል እዩ። ተመክሮታት ክንሲ ሰነፍ ኣይኮነን። ተመክሮታት ክንሲ ኣብ ዓለም ድወዳደር እዩ። ጥራሕ ምብርባሩን እቲ ደለናዮ ቦታ እወ ቀፅሊ። እዚ መን እዩ ሓደ ንእሽተይ ማለት እዩ ግጥምታት ኣለና ግን ከቕርበልና ዝኽእል ይብል ነይሩ። እታ ቻነል ልክዕ ከምቲ ናይቶም ዲዛይነራት ናትና ቻነል እንተንኸፍት ዝብልዋ ዘለዉ እቶም ፀሓፍትን እቶም ተዋሳእትን ከዓ ሓንቲ ናህና ተትኽፈተልና እሞ ኣብኡ እቲ ዘለዎም ትሕዝቶ ርኢና ኩሉ ሰብ ከቕርብ ይኽእል እዩ ማለት ሲ ሓይሊ ዘለዎ ነገር ከቕርብ ይኽእል እዩ። እቲ ሞኖሎግ ከቕርብ ይኽእል እዩ። እቲ ናይ ሓባር ስራሕ ድራማ ነገር ከዓ ከቕርብ ይኽእል እዩ። ዓቕሚ ኣለዎ። ፅቡቅ ድምፂ ዘለዎ ሰብ እዩ። ምክንያቱ ተዋሳኣይ ክትብል ከለካ ሲ ጥዑም ድምፂ ዘለዎ እንኮላ ኢኻ ትብል ዘለካ። ስለ ዝኾነ ሕጂ ጥዑም ድምፂ እንድሕር ኣለዎ እቲ ሰብ ከዓ ተዋሳኣይ ከዓ ተኮይኑ ከቕርብ ስለ ዝኽእል ናህና እንተትግበረልና እሞ ንዓና ከዓ ምስቶም ፀሓፍትን እቶም ተዋሳእትን ኣብኡስ ዝኾነ ስራሕ እንድሕር ኣሎ ኮይኑ እዚኣስ ብከምዚ ክትቀርብ ትኽእል እያ ተባሃሂልና ክስራሕ ይኽእል እዩ ዝብል ኣረኣእያ ኣለና። ቅብልቲ እያ፣ ቅብልቲ እያ። እቲ ጠመተና እውን ናብኡ እዩ። ድሓር እንዳገፍሐ እንዳገፍሐ ምስ ከደ ንኩሉ ስነ ጥበብ ብሓንሳብ ክትኣስሮ ስለ ዘይትኽእል ከምዚ ቲቲ ዝበለቶ ሕጂ ቅብኣ ኣሎ፣ ፅርበት ኣሎ፣ ፋሽን ዲዛይነር ኣሎ፣ ፋሽን ምርኢት ኣሎ። ነንበይኑ ዓይነቱ ብሓንሳብ ክትዓሞ ስለ ዘይትኽእል እሞ ነናህና ተውህቦ ድማ ዘዝምባልኡ ስለ ዘሎ እዛ ዝበልክማ ዓንተወይ በቢጉጅለ እውን ኣብቲ ትሕቲ ፅላል ናይዚ ጥርናፈ ኮይኑ ከምኡ ከም ንገብር ርግፀኛ እየ። ቴንኪዩ ነጪ፣ ቴንኪዩ ኩላትክን ፊድባክ ዝሃብክን። ኦኬ፣ እሞ ኤሮጳ ዳርጋ ምድቃስኩም ናይ መጨረሻ። ኦኬ፣ ቀፅል ተፈና። እዋ፣ ዋዛን ቁም ነገርን ብዛዕባ እዚ ተዋሳእቲ ሙዚቀኛታት ዝደኸምሉ ፍርያት ብዘይተፈልጡ ሰባት ኣብ ዝተፈላለየ ዝዝርጋሕ ነው። ብፍላይ ከም መስሓቅ ክነግረኩም ሲ ኣነን እንደ ዓወት ዝክሮ ክኸውን ኣውስትራልያ ኣብ ዝኸድናሉ ግዜ ስቕ ኢልና ኣብቲ ሹቕ ንዛወር ነርና ነው። ተረኣኻስ በዓል ክብራ በዓል ነቂ ዝሰርሖ ተዋስኦታት ሲ ቤት መሸጣ ኣክሱም፣ ቤት መሸጣ መቐለ ዝበሃል ናይ ሙዚቃ ቦታታት እሱ ኢሎም ዝዝርግሕዎ። እገርመኒ ናታ ደርፎ ካብ 81 ጀመርናያ ደርፍታትና መን እዩ ኣብ ዩቱብ ዘርጊሕዎ፣ መን እዩ ዝወስዶ ዘሎ እቲ ገንዘብ? ብዛዕባ ገንዘብ ሓሲብና ይንፈልጥ ኢና ንሕና። መልእኽቲ ገይሩ ናብ ህዝቢ ይበፅሕ ኢሉ እቲ ዕላማ ዝነበረ ግን ተረኣኻያስ መዓት ስርቂ በቲ ገንዘብ ገብርሉ በቲ ከዓ ባህልና የጥፍዎ ንምጥፋእ ይፅዕሩ እዮም። ስለዚ ኣነ እንታይ እየ ዝብል መስለካ፣ ነፍሲ ወከፍ ስነ ጥበበኛ ኣፍልጦ ክህልዎ መታን ኣስተምህሮ ክወሃብን ነፍሲ ወከፍ ነጪ ድያ ክብራ ድያ ኣነ ድየ ካልኦት ስነ ጥበበኛታት ነናቶም ቻናላት ከመይ ገይሮም ይኸፍቱ። ድሓር ብተወሳኺ እዚ ንብሎ ዘለና ምትእኽኻብና ኣብ ዝለዓለ ደረጃ በፂሑ እቶም ከምኡ ዝገብሩ ዘለዉ ሰባት ዋላ ኤርትራውያን እኮ እዮም። ሸጠልካ ኢሉ ሓደ ብዘይ ፌርማ ኣሚንካ ወዲ ሃገረ ኢልካ ትህቦ ዓመታት ክንደይ ገንዘብ ዘይተሰረቕና። ሕጂ ሓሊፉ እንድዩ ኣይንፀባፀብን ኢና። ሕጂ ግን ኣብዚ ደረጃ በፂሕናሉ ዘለና እዚ ምትእኽኻብና ዓብዩ ከምቲ ንደልዮ መታን ክንከስበሉን ናይ ገንዘብ ዘይኮነሲ እቲ መልእኽትታት ከመይ ገይሩ ይበፅሕ። ናይ ጭናታ ቻናል ተኸፊቱ እንተተኸፊቱ ክብራ ከምኡ ካልኦት በዓል ኤልሳ ኣትሊስት ቁርበይ ገንዘብ ከማን ረኽባሉ፣ ኩሉ ሰብ ከዓ ብስነ ስርዓት ርዮ። ስለዚ ንድሕሪት ከይተመለስና በዚ ንገብሮ ዘለና ተዓዊትና ከምቲ ንሓስቦ ዕላማ መታን ክንወቅዕ ተስፋ ኣለኒ ከምኡ ክኸውን። ስለዚ ነዕብዮ ጥራሕ እዚ ምትእኽኻብና ክብል እየ። Thank you. Thank you ተፈኖ። ናይ ብሓቂ እሱ እዩ። እዋ ቀጽል። እንታይ ድዩ ስኢለ ክወፅእ ኣይደለኹን ንክብረት ናይ ኩልና። እዋ ክፅዋዓካ እንደ ፀኒሐ። እታ ሰዓት ኣሽሙ ኮይና እንደ ሕጂ ኣብ ኤሮፓ ፍርቂ ለይትን ርብዕን ኣሎ። ሕጂ ኣነ ቁሩብ ክወፅእ ክግደድ እየ ማለት እዩ። ዝኾነ ብድሕረይ ዝመፅእ ሓንቲ ነገር ግን ክላቦ ደልየ ዘሎ እንታ ሶሪ ደፊረ ምእታወይ ኩሉ ግዜ እንታይ ፅቡቅ ቃለ ጉባኤ ዝበሃል ወይ ከዓ ቃለ ኣኼባ ኢልካ ዶክሜንትድ ኮይኑ ተሰኒዱ እንታይ ተዛሪብና፣ ብዛዕባ እንታይ ኣርእስታት ተዛሪብና፣ ኣበይ ከዓ እንታይ እንታይ ተባሂሉ ወይ ክስቶ እንታይ ኢሉ፣ ሽሙ ናይ ኣድላይ ይኮነ ግን ኣትሊስት እንታይ ዛዕባ ከም ዘዕለልና ግን ኩለን ነጥብታት ዶክሜንትድ ክኾና ኩሉ ግዜ ክሕሰበሉ ኣነ ፅቡቅ እብሎ። ምክንያቱ ካብኡ ክንብገስ ስለ ንኽእል። ምክንያቱ እዚ ሎሚ ደምሰናዮ ምሸት እንታይ እንታይ ኣዕሊልና ተሰኒዱ ናብ ኩሉ ይፍኖ ማለት ናብቶም ኣብኡ ተሳተፍቲ ዝነበሩ ማለት እዩ። ድሕሪኡ ኣብ መጨረሻ እንታይ ከዓኒ ንዝቕፅል ከዓ እንታይ እዩ ብሓፂሩ እቲ ዶክሜንቴሽን ኣነ ፅቡቅ እብሎ። ካልእ እቲ ሰዓታት ናትና እውን ቁሩብ ኣሸጋሪ ይኾነኩም ስለ ዘሎ ሕጂ ኣነ ይቕሬታ እናሓተትኩ ቁሩብ ክፍለየኩም ክሓትት እየ ማለት እዩ። Thank you ፍጹም። ቀኒየለይ ብሩኽ ምሸት ንኹልና፣ የፋቕረና የሳንየና ካልእ መዓልቲ። ብሓፂሩ እተን ተባሃልናየን ዓወት ኖቲስ ጌርካየን ኣለኻ። እታ ፓወርፖይንት ንኹልና ትሰደልና ፈትን። ምክንያቱ ኣነ ወይ ንዓይ ስለ ዘለይ ምክንያቱ እቲ ሚስ ገይረ ኣለኹ ተቐዳማይ ዝነበረ ዝኾነ ዛዕባ ብሙሉእ ኣይሰማዕኩን። እሰን እውን ናብ ኩሉ ተሰኪዐን ፅቡቅ ነይሩ። ካልእ በቃ ኣሳያ ስነዳ ፅቡቅ እቲ ዶክሜንቴሽን ናይዚ ኩሉ ኣኼባታት ሓደ ሰብ እንታይ ንዛረብ እንታይ ተባሂልና ብዛዕባ እንታይ ከዓ ቅድስቲ ነገር ክመስለኒ። ክብረት ሃበለይ። ቻው ኩልኩም ፍቁራት ኣሕዋተይ፣ ብሩኽ ምሸት ወይ ብሩኽ መዓልቲ ነታቶም ኣብ ካልእ ዘለዎም ቦታ ማለት እዩ። እዋ ምናልባት መረዳእታ ኩላህና ክህልወና እታ ናይ መጀመርያ ኣኼባ ምስ ፓወርፖይንታ ምስ ጥርኑፍ ሳማሪ እንታይ ተኻይዱ እንታይ ተዘሪቡ ኣበይ ላይ ብድሆ ሰናይት ብፅቡቅ ኣቕሪባ ተዛዚመቶ። ሳ ቪድዮ ተዘርጊሐ እታ ናይ መጀመርያ ኣኼባ ነዚኣ ድማ ብዙሕ ኣርእስቲ እንዲና ተንኪፍና ኩሉ ከይገደፍና ግን ኣብ ውሽጢ እዚ ሰሙን ክንብሎ ኢና። ውሽጢ ሰሙን ዘይኮነስ by next week I hope ኣይፅዕቀክን ክኾን እዩ፣ ግን ተኸፋፊልክን በዓል ሃርዮ በዓል ፌቨን እዚአን ፖይንት ኣርቲኩሌት ተገይሩ ሳማሪ እንታይ ተገይሩ ብዛ ኣኼባ እተን ፓወርፖይንት ዘቕረበን ድማ ከምታ ናይ መጀመርያ ግዜ ቪድዮ ተሰሪሑ ክስደድ እዩ ማለት እዩ። ሰቆሰን ካልእ እንተ ወዲእና። ኦኬ ሰኑ እዋ ኣለኺ ቀፅሊ። ኣሎ ሓድጉ ክፍላይ ዝበሃል ክዛረብ ኣይክእልን ዲ ኮይኑ ሕተቶ እስከ። እዋ ቴክስት ይፅሕፍ ኣሎ እሞ ኣብዚኣ ከዓ ቴክስት እሞ መን ከንብቦ እዩ ሓድጉ ሓወይ? ሰናይ ሰሎሙን ይዛረበካ ኣሎ። ሰናይ ሰሎሙን ከዓ። ኦኬ ኦራይት ንዑ እሞ ክሊክ ግበርዋ እታ ማይክሮፎንኩም ኣንሚት ግበርዋ። ኣድጉ ኣንሚት ግበራ ማይክሮፎንካ። እዋ ኦኬ። ስማዕ ኣለኹ ዶ? ኣለኻ ሕጂ መፂካ። ፅቡቅ መወዳእታ ክሰምዕ ፀኒሐ እንዳወፃኹ እንዳኣተኹ ቁሩብ ስራሕ ነይራ ትንሽ ቆልዑ ገለ። ብዝኾነ ብሓፈሽኡ ዳርጋ ኩሉ ክከታተሎ ፀኒሐ። ብጣዕሚ ኣዝዩ ዝምስገን፣ ኣዝዩ ብሉፅ ስራሕ፣ ኣዝዩ ብሉፅ ምውሃድ፣ ኣዝዩ ስኒትን ፍቅርን ዘለዎ ተሓባቢርካ ከምዚ ክትሰርሕ ንኩሉ ዓይነት ሞያን ዓውድን ዝጠርነፈ ከምዚ ኢልካ ክትእከብ ሓደ ዓብይ ብልጫ እዩ። እዞም መሳርሕተይ ኣያታተይ ክብሎም ይኽእል፣ እዞም ዓበይቲ ዋላ እዞም ፀሓፍቲ ደረስቲ ከምኡውን ተዋሳእቲ ክዛረቡ ፀኒሖም ኣብኡ ኣብ ርእሲ ልቦም እንታይ እዩ ቁሩብ ምስቲ ሓሳባት ናቶም ዝሰማማዕ ውስኽ ከብል ዳርጋ ኩሉ እቲ ዝበሃል ኢሎሞ እንድዮም። ግን ከምቲ ነጭ ዝጠቐሰቶ ፊልም ወላ ክብራ ሃገራዊ ዝኾነ ታሪክ ዘሰነደ፣ ታሪክ ዘኸተለ ስራሓት ክትሰርሕ፣ ብልጫታት ዘለዎ፣ ንወለዶ ክምህር ዝኽእል ዘይበርስ ዝኾነ ስራሓት ክተፍሪ፣ ፅቡቅ ስራሕ ካባኻ ሰብ ብዙሕ ዝፅበይ፣ ምስቲ ኣብ ወፃኢ እንደሎ ክበሃል ከሎ ምስቲ ናይ ዓዲ ክትሰርሖ ዝፀናሕካን ፊልምታትን ምስዚ ናይዚ ሕጂ ዘሎ እዋናት ክትሪኦ ከለካ ብዙሕ ዝተፈላለዩ ጉዳያት ኣለዎ። እንታይ እዩ ፊልም ክትብል ከለካ ሓደ ባጀት እዩ። ሕጂ ብሰንኪ ሕፅረት ኢኮኖሚ ባጀት ብዙሕ ስራሓት ተታሒዙ ደቂሱ ኣሎ። ዳርጋ ኩሉ ዝኩሉ ፀሓፋይ ዝኩሉ ደራሳይ ተተሪእስዎ ደቂሱ ኣሎ። ካብኡ ናብኡ ድማ ኣብ ግጥምን ሙዚቃን ክትርኢ ከለካ ፅቡቅ ፍርያት ይፈሪ ኣሎ። ናይ ቀልጢፉ ናይ ኢኮኖሚ ይኹን ዋላ ብካልእ መሳርሕታት ዋላ እቶም ሓቢሮም ተዋሂዶም ክሰርሑ ዝኽእሉ ኣብኣቶም ይዓዝዝ እቲ ስራሓት ብቀልጢፎም ናብ ህዝቢ ከቕርቡ ዝኽእሉ። ከም በዓል ፊልም ዝኣምሰለ ወይ ሓፀርቲ ሙቪ ነዋሕቲ ሙቪ ክትሰርሕ ምስቲ ናህና ንዓና ዝምልከት ዓውዲ ኣተሓሒዝካ ወይ ምስ ስነ ፅሑፍ ክትከይድ ከለካ ግን ንዓና ዝደረኸና ሓደ ባጀት ኣሎ። ካልኣይ እቲ ራሕቂ ናይቲ ስነ ጥበባዊ ኣብ ዝተፈላለየ ሃገራት ስለ ዘሎ፣ ግን ብዘየገድስ እንድሕር እቲ ዕላማ እቲ ፅሑፍ ከምቲ ዝበለቶ ኣዝዩ ማራኽን ብሉፅን ተራኽን ንወለዶታት ክምህር ዝኽእል፣ ንሕብረተሰብና ዝውክል፣ ንባህልና ዝውክል ዓይነት ስራሓት ድርሰት ቀሪቡ ኣለዉ። ብዙሓት ፀሓፍቲ ንፉዓት ተዳልዩ ክመፅእ ከሎ እዚ ናህና ውህደት ከኒ እንታይ ቁሩብ ኣበርክቶ ክገብር ይኽእል ኢልና ንፅበ። ንኣብነት ባጀት ክንብል ከለና ዓበይቲ ትካላት ዘለዎም፣ ትካላት ናይ ኤርትራውያን ዘለዋ መላእ ዓለም ዘለዉ ብኣድቨርታይዝመንት እዩ ዝስራሕ። እተን ዓበይቲ ትካላት ንሓንቲ ፊልም ናባኹም ፅሕፍቲ ቀሪባ ናይ ሰዓትን ፈረቓን ድያ ናይ 2 ሰዓት ተራእያ እዛ ስራሕ እዚኣ ክትስራሕ ኣለዋ እንድሕር ተባሂላ፣ መነመን ክዋስእዋ እንድሕር ተባሂሎም፣ ንኣብነት ኤልሳ ካብ ዓዲ እንግሊዝ፣ ነጭ ካብ ጀርመን፣ ክብራ ካብ ኣሜሪካ፣ ናይ ኩሉ ናይ ፍላይትን ናትን ዝሽፍን ኣበየናይ ቦታ ማእኸላይ ቦታ ክስራሕ ይከኣል ተባሂሉ እቲ ባጀት እዩ ዝድርኾ። እቲ ብሉፅ ስራሕ ብሉፃት ዝኾኑ ተዋሳእቲ ኣሰኒኻ ከምኡ እንዳበልካ በታ ቀዳመይቲ ፊልም ዝሰራሕካያ ብኡ ጌርካ ካልኣይቲ ካልኣይቲ ሳልሰይቲ ፊልም ክሰርሕ ይከኣል እዩ። ስለዚ ኣብ ከምዚ እቲ ውህደት ናህና ዝጠቅም እንታይ እዩ? መብዛሕትና ስነ ጥበበኛታት ኣብ ዘለና ተኣኪብና ሲ ምስቶም ዓበይቲ ትካላት ውህደት ጌርና ንሓደ ፊልም ዝኸውን ባጀት ክስልዓሉ ዝኽእል መንገዲ በየን ከመይ ጌርካ ክዋፃእ ይኽእል? ኣብዚ እውን እንተንሰርሕ ቀስ ኢልካ ዝረአ ጉዳይ ስለ ዝኾነ ተዋሃሂድካ ንዕኡ እውን ብኸምኡ ዓይነት እንተዝጥመት ዝበለፀ ይኸውን። ነቲ ናይ ኮፒራይት ዝምልከት ግን ዝበለፀ ገሊፅኩም ኢኹም ኩሉ ነገር። ካብ ሕጂ ንኔው ጠንቂቕና ከመይ ኢልና ክንሰርሕ ከም ንኽእል ብዙሕ ሓበሬታ ተወሲድና ኣለና። ስለዚ እዚ መስል እቲ ናተይ ሓሳብ። ብዙሓት ስራሓት ፅሑፋት ዝተዳለዉ ዝተቐረቡ ስለ ዘለዉ እቲ ፀገም ኮይኑ ዘሎ ግን ከዋህድ ዝኽእል እቲ ናይ ዓቕሚ ባጀት ስለ ዝኾነ ጥራሕ እዩ ንኩሉ ዓንቂፉ ሒዝዎ ዘሎ እምበር ኣብ ወፃኢ ዘሎ ሓይሊ ቀሊል ሓይሊ ኣይኮነን፣ ቀሊል ሰብ ሞያ ኣይኮነን ዘሎ፣ ክሰርሕ ዘይከኣለሉ ኣብነት የለን ማለት እየ። የቐንየለይ፣ ክብረት ይሃበለይ። ፅቡቅ ነጥቢ ሰናይ፣ ናይ ብሓቂ ፅቡቅ ነጥቢ። ኦኬ፣ ካልእ መዛዘሚ ቅድሚ ዓወት ክዛዝመልና ምፅዋዐይ ካልእ ሰብ መን ኣሎ? ርእይቶ ክበካ ሓድጉ ኢልካ ነርካ። እዋ ሓድጉ፣ መርሓባ፣ ቀፅል ሓድጉ። ብጣዕሚ ኣጋጣሚ ሎማዓንቲ ስለ ሓወስኬ ብዙሕ ንምፅሓፍ ክስታይ ፈቲነ ማለት እዩ። ብርግፅ ፅቡቅ ስራሕ እዩ። ንዓይ ዝረኣየኒ ስነ ጥበባዊ ወይ ፀሓፋይ ወይ ገጣማይ ኣብ ፅሑፈይ ሒዘዮ ዝመውት ነዚ ቅዱስ ዕላማ ኣበርኪተ ንትንሳኤ ስነ ጥበብ ክሰርሓሉ ምስ ዝፍትን ዓወት ንመፃኢ የምፅእ ኣለኹ ማለት እዩ። እንታይ እቲ ዓቢ ፀገም ናይ ፀሓፍቲ፣ ብዙሕ ነገር ክትፅሕፍ ትኽእል ኢኻ። ኣነ ኣብ ምፅሓፍ ኣብ ምግጣም ሓይለይ፣ ግን ፅሑፋት ዋላ ዝበለፀ ሃልኻ መድረኽ ስለ ዘይነበረ ሒዝካ ኢኻ ትመውት እንድሕር ኣጋጣሚ ኮይኑ ማለት እዩ። ግን እዚ ዕድል እዚ እንድሕር ሃልዩ ከም ስነ ጥበባውያን እንድሕር ተኣኪቡ ሰብ እሞ ንትንሳኤ እሞ ከዓ ንመፃኢ ወለዶ ብርኪ ዘትክል መስዋእቲ ክትከፍለሉ ቅዱስ እዩ እሞ ብኸምኡ ዓይነት ከማን ክንሪኦ ደስ ምበለኒ። ካልእ ባጀት ወርሓዊ ውፅኢት 5 ቅርሺ ይኹን ዋላ 2 ቅርሺ ይኹን እንድሕር ጌርካ ብርኪ እንድሕር ሃሊካ ኢኻ ናብቲ ካልእ ትሰጋገር ማለት እዩ። ሕጂ ብሓፈሽኡ ንዓይ ዝተረኣየኒ እዚአን እየን እሞ ሎማዓንቲ ስለ ተሳተፍክዎ ብዘይ ርእይቶ ከይከይድ ኢለ እየ። ሶሪ። ንፉዕ ሓድጉ። በዚ ኣጋጣሚ እዚ ሲ ኣይንግለፆ እንዲና ንበሃል፣ ግን እዚ ኩሉ ስጋብ ሕጂ ሰጒምናዮ ዘለና በቲ ቦርድ ድዋፃእ ገንዘብ እዩ። ካብ ጁባኻ ተሰሊዑ ናብቶም ኣባላት ድዋፃእ ገንዘብ እዩ። ክነሰክፈኩም ገለ ኢልና ደይኮና፣ ኣብ ሓደ መድረክ ምስ በፃሕካ ድዝረበሉ ኣሎ እምበረይ፣ ጅምር ከየበልና ከክንዲ ምውፃእ ኣሎ ገለ እንድሕር ኢልካ ቁኑዕ ስለ ዘይኮነ፣ ስጋብ ሕጂ ላይሰንስና ክንረክብ ዲና፣ እዚ መርበብ ክንከፍት ዲና፣ ኩሉ እዚ ማንዛታት ክግበር ድዩ፣ ውልቀ ሰባት ደዋፅኡ ኣለዉ። ሕጂ ናብኡ ዘገም እንዳበልና ነብል ኣብቲ ስራሕ ስለ ፎካስ ትገብርና ኢና። ከምቲ ዓንተወይ ተፈኖ ድበልካዮ ናይ ገንዘብ ሲ ሓሲብናሉ ኣይንፈልጥን ድበልካዮ፣ ኣይተረኣየናን እንደይኮነ እቲ ፆር ግን ነዞም ብፆተይ ምእንቲ ከመስግኖም ንእግረ መገደይ እሞ ክተመስግንዎም ከዓ ኩላኻ ካብ ጁባ እያ ትፍሕር ደላ። ድሓር ግን መንገድታት ክንረክበሉ ኢና። ሕጂ እንታይ ኢና ክንገብር ፀኒሕና? ናይ ኩላህና ብኩሉ ሸነኽ ስነ ጥበብ ሲ ቁሩብ ኣንፈት ክንረክብ እሞ ድሕሪኡ ከምዚ ፍፁም ክብሎ ዝፀንሐ እንታይ እንታይ እዩ ተዘሪቡ ተኣኪብናስ ከድና ነቲ ሕጊ ተመስሪቱ ደሎ ኸ ኣበይ ኣበይ ንሰክዖ፣ እዚ ኩሉ ስክፍታታትን ለበዋታትን ሲ ኣበይ ኣበይ ክስኳዕ ኢልና፣ እዘን ብፆትና ነዚ ኩሉ ቪድዮ እንዳረኣያ ክስንድኦ እየን። ኩስቶ ኩስታይ ተዛሪቡ ደይኮነ እዚአን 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 ነጥቢ ተዘሪቡ ተባሂሉ ክስንድኦ እየን ማለት እዩ። ኣብቲ ቪድዮ ሽዑ ከንብቦ እየን ማለት እዩ። ከምታ ናይ ብቐዳማይ ቪድዮ ከዓ ሰርኩሌት ክትገብር እያ። እዚ ዲቴይል ቪድዮ ንፓብሊክ ከይነውፅኦ ንኽእልና፣ ከም ሰነድ ግን ተታሒዙ ኣሎ። እተን ዝተባህላ ዛዕባታትን ነጥብታትን ኩሉ ነገራት ለበዋታትን ግን ኩለን ክስነዳ እየን ማለት እዩ። ሽዑ ክካፈል እዩ፣ ክዝርጋሕ እዩ። ብዝመፅእ ዘሎ መበል 3 ወርሒ ካብ ሕጂ ኢና ክንራኸብ ማለት እዩ። ሶ ወርሒ 4 እንዲና ዘለና ሕጂ፣ ወርሒ 7 ኢና ክንቀራረብ ማለት እዩ። ስጋብ ሽዑ ግን ወርሒ 5ን ወርሒ 6ን እቲ ዝፀዓቐን እቲ ዝኸበረን ክስታይ እዩ፣ ኣዋርሒ። ሕጂ መዓልቲ ነፃነት ጉንበት ኣለና። ደድሕሪኣ ከዓ ከየስተንፈስና ከዓ ዕለት 20 ሰነ ኣለና። እዚአን ከዓ ብፍፁም ማንም ኤርትራዊ ዕሽሽ ኢልወን ክሓልፍ ዘይክእል ስለ ዝኾነ ዓንተወይ ልዝብ ብዝበለ ቋንቋ፣ ብዝምስጥ ቋንቋ ዓወት ተዛሪብዎ እንድዩ። ንኩላህና ግን እዛ ዓመት እዚኣ እንተ ደኣ ኣብቲ ቪድዮታትና ርኢኹሞ ኮንኩም ባህላዊ ትንሳኤ 2021 እያ ትብል። እዛ ዓመት ሒዝናያ ዘለና ነበራብሮ ኢና ዘለና ባህላዊ ትንሳኤ። ናይ ኩላትኩም ደርፍታት እንድሕር ክሊፕ ሰሪሕናሉ ባህላዊ ትንሳኤ እያ ትመፅእ። ሚለና ዳዊት ክትስዕስዕ ከላ ባህላዊ ትንሳኤ እዩ ድመፅእ። ሕጂ ኣብኡ ኣንፈት ከም ዘለና ክንሕብር ኢለ ኮለል ደብለኩም ዘለኹ። ብዝተረፈ ንዝመፅእ ፍሌክስ፣ መርሓባ። If you don't mind. Sure. Oh, this, sorry, maybe ኣነ ክስታይ ኣይከውን። እዚኣ ቁርብ ነዚኦም ናይ ኤውሮጳ ምስ ትብል ኣላ እታ ግዜ ምጅማር፣ ምክንያቱ ነንውሕ ስለ ዘለና just ርእይተ ወይ ቁሩብ ንድሕሪት ድፍእዋ ወይ ከዓ እቲ ግዜ ሊሚት እንተ ጌርኩምሉ ከዓ ሞር ፅቡቅ እዩ። ምክንያቱ እቲ ሰብ ኦን ታይም ኣቱ ኦን ታይም ከዓ ወፅእ እንድሕር ሪዲካ ንበሃላይ እንድሕር ሰብ እቲ ግዜ ይድንጉ ኢሎም እንድሕር ደንጉዩ እቲ ግዜ ዝምጠጥ ዘሎ ከዓ ንኤውሮጳ ብጣዕሚ ይመስል ስለ ዘሎ ምስ ግዜኹም ምስቲ ኩሉ ድኻምኩም ንስኹም ብዙሕ እንዳሰራሕኩም ኮምፕሌን ዘይገበርኩም ነዚኦም ንሓፂር ኮፍ ንብል ግን ኮምፕሌን ጀሚርና ማለት እዩ። ሕጂ እቲ ግዜ ቁሩብ ሊሚት ተጌርኩሞ it's good. እሞ ስርዓት ነጥቢ ዶ ክብለኪ ኣብ ርእይቶ ክትበሃል ከላ ደየምፃእካያስ ኣብ ክዛዝም ከለኹ ምፅእክያ? ኣኼባታት ናይ ህዝባዊ ግንባር እዚ ኩሉ ህይወትኪ ነይርክስ? ሓንሳ ሓንሳ መፋነው። Anyway ክንፋኖ ኢና። እዋ ፅቡቅ ሓሳብ እዩ። ንሕና እውን ሕጂ ኢና ደቂስና፣ ኣነ ንዓወትን ሕጂ ኢና ደቂስና፣ ግን ክግበር ስለ ዘለዎ እዛ ቀዳም እዚኣ ኢና መጠኩም ግን ኣትሊስት ከሲብና ን3 ወርሒ ዝኸውን ሓበሬታ ሰኒቕና እንዲና ንኸይድ ዘለና። ብዙሕ ዕማማት ኣለና ahead of time። ክልተ ፅምብላት፣ ገጀፍቲ ፅምብላት ኣብ ቅድሜና ተቐጅሉ ኣሎ። ጀምና ነብል ዓወት ዛዝመልና እሞ ክንፋኖ። ርእይቶ ኣሎ ድዩ? ተወዲዕ። ኣላ ድያ? ምስ ወዳእና። ንእሽተይ ርእይቶ። ኦኬ ኦኬ፣ ቀፅሊ። ኣነስ እንታይ እየ ክብል ደልየ፣ ኩሉ ፅቡቅ እንድዩ። ክዛዝም ገለ ኣይኮንኩን። ብጣዕሚ መሳጢ መሃሪ ነይሩ እዚ ኣኼባና ጉባኤና። ጥራሕ ንመፃኢ ነዊሕ ስለ ኮፍ ስለ ዝበልና ከምዚኣ ፅን እንዳበልካ ኢኻ ክሓልፈካ ኣይትደልን ክትሰምዕ ትደሊ። ሕጂ ኣብ መንጎ መንጎ ድምፃውያን ዝተፈላለዩ ሞያ ክእለታት ስለ ዘለና ናይ ሓንጎልካ ምብርባር ከዓ የድሊ እዩ። ሕጂ ካብ ገሊኦም ስክራሮም ሒዞም ኮፍ ኢሎም ነይሮም እዮም ድምፆም ገለ። ሕጂስ ናይ 3 ደቂቕ ናይ 5 ደቂቕ ብሬን ስቶርም ክህልወናስ ፅቡቅ ነይሩ ይብል ባህሊት እየ። ንመፃኢ ንምንታይ ይጠቕመና ደኣ እምበር የበራብረና ብዝተፈላለየ መገዲ፣ ሙዚቃ ድዩ ዋላ ግጥሚ ድዩ ዝኾነ ክህሉ ከም ዕረፍቲ ተዝህልወና ፅቡቅ ነይሩ እቲ ፕሮግራምና ኢለ የብል። ካብ ትዕዝብተይ እየ። ድቃስ ኣይመፅን ገለ ኣይመፅን ፈዘዝ መዘዝ ስለ ዘይንትስእ ማለት እየ ካብቲ ቦታና። ስለዚ እዚኣ ኣብ ግምት ነእትዋ ንመፃኢ ነዊሕ መደብ ክንገብር ከለና ገለ ትሪትመንት ንግበረሉ ወይ ፓውዝ ከምዚ ካብ ሰብ ናብ ሰብ ክትሰጋገር ከለካ ናይ ሰከንድታት ሙዚቃ መሰጋገሪ እንድሕር ተኽእሎ ኣሎ ባህሊት እየ። ቅሬታ እዚኣ እታ ለበዋ። ኦኬ፣ ከረን ኣሚን ፌቨን ክራርኪ እምበኣር ቃንየ እሞ ኔክስት ታይም። ኣታ ርጉም። ዓወት እምበኣር ንዓ እምበኣር ኣፋንወና። ዓወቲና ኣለኻ ዲኻ? ደቂስ እየ ደቂስ። እወ። ኣለኹ ኣለኹ። ኦኬ፣ ቀፅል በል ኣፋንወና። ገና እንዲ ከመይ ገይረ ክድቅስ? ኦን ግበሮ ቪድዮ ኸ ኣይትረኣይን ኢኻ ዘለኻ። እዋ ኣይትረኣይን ኢኻ ዘለኻ። Something wrong with my camera. I'm sorry. ኦኬ፣ that's okay. ደሓን። ናይ ሱዳን ናይ ኬንያ ጥዕም ትምፁ። Yeah, anyway, thank you. ሰኒትኩም ሰማዕኩምና ኩልኩም ወላ እቲ ርእይቶታት ብጣዕሚ ሃናፂ፣ እቲ ሓሳብ ብምሉኡ ቅቡል፣ እናተምሃርና ኢና ንኸይድ ዘለና። I know ናብ ዝተመሓየሸ መንገዲ ንኸይድ ኣለና። ምክንያቱ ክንገብሮ ኢና ኣብ ነፍሲ ወከፍ ስነ ጥበበኛ ዘሎ ሓሳብ እዩ እዚ። ኩሉ ግዜ ተጠርኒፍና ክንሰርሕ ከምዚ ክንገብር ኣብ ነፍሲ ወከፍና ኣሎ። ግን ብተግባር ክረአ ከሎ ሞር ውፅኢታዊ ኣለዎ እምበር ዘይንገብሮ ነርና ኩሉ ግዜ ክንገብሮ ኢና ክንገብሮ ኢና ክንገብሮ ኢና እናበለ ግዜ ይሓልፍ። ሕጂ ግን ግዜኡ ኣኺሉ ተጀሚሩ ኣሎ፣ ስራሕ ተበጊሱ ኣሎ። ሞር ኣብቲ ስራሕ ተደሃብና ኣብቲ ሓበሬታ ኢንፎርሜሽን ቴክኖሎጂ ጎኒ ጎኒ እንዳኸድና ነንሕድና ከዓ ንመሃሃር ስለ ዘለና እዚ ግዜ ሕጂ ነዊሑ ዘሎ እንዳሓፀረ ክኸይድ እዩ ፊውቸር። ምክንያቱ ንምሃሮ ኣለና። እቶም ደይመፁ እውን ብሕጂ ክመፁ እዮም፣ ንምሃሮ ኣለና። ካልእ እውን ኢንፎርሜሽናት በብወገንኩም ኩልኩም ደሊብኩም መፂኹም ንዓና እቲ ፊድባክ ክሕግዘና ካብኡ እውን ንምሃር እንታይ ክንገብር ከም ዘለና ንሕና እውን ከምኡ ሪሰርች በብመንገድና ክኢላታት ትፈልጥዎም እንተለዉ ንሕና እውን ንፈልጦም ከነሳትፍ ዓቕሚ ናይ ኤርትራዊ ክኢላ ኣብዚ ኣርቲስት ፎር ኤርትሪያ ክሕግዝ ዝደሊ ኩሉ ኤርትራዊ ናፃ እዩ። ብሌጋል ድዩ ብቴክኖሎጂ ድዩ ብኩሉ ከምቲ ዓንተወይ በዓል ኣማኑኤል ዝበልዎ። ሶ እቲ ዕብየት ብሃገር ደረጃ እዩ እዚ ሃገራዊ ደረጃ ፕሮፌሽናሊዝም ዝሓለወ ሃየር ስታንዳርድ ቱ ማክሲመም ክንሰርሕ ስለ ንደሊ ፅቡቅ ኣንፈት እዩ ዘለዎ። Thank you for everybody. ብንፁህ ልቢ ነቐፌታ ርእይቶ ተልዩ እውን ብኦፐን ማይንድ ክንቅበሎ ናብ ዝሓሸ ናብ ዝማዕበለ ኤርትራዊ ፕሮዳክሽን ኤርትራዊ ፍርያት ከነፍሪ ሓላፍነት ናትና እዩ። ንሕና እዚ ግዜና እዩ። ንሕና ተዘይጌርናዮ ማንም ሰብ ኣይገብሮን። ንሕና እንተ ዘይ ኣስሚርናሉ ሕጂ ብድሕሪና ዝመፅእ ጀነሬሽን ዋላ ሓንቲ ክፀንሑ። ሶ ንሕና ኢና ሰብ ግዜ፣ we have to act። ንሕና ኣክት ክንገብር ኣለና ብሓላፍነት ተሸኪምና ማለት እዩ። ነፍሲ ወከፍ ኣብዚ ዘሎ ኩሉ ሓላፊ እዩ። So thank you for your time. ዝኾነ ክስታይ ተልዩ ከዓ ምኽርኹም ኣይፈለየና። ብሓንሳብ ኣለና ማለት እዩ። ታንኪ ዓወት። እምበኣር ዓወት ንሓፋሽ ንበል እሞ ኩላህና። ዓወት ንሓፋሽ። ዓወት ንሓፋሽ። Thank you, everyone. ሕጂ ተደሊኹም ቻው በሉ ተደሊኹም። ኣበይ ኣሎ? ሓዚርካ ጸኒሕካ ሄኖክ፣ ቀማጢልካ። ሽጣራኻ፣ ሽጣራኻ ተው። መን እዩ ዝሃርም ዘሎ ተፈሎ? ኣሎ፣ ኣሎ። ሰነድ፣ ሰነድ እስኪ። ወዚ ደኣ ወስበሉ ድምፅኹም ሕጂ ስምዑና። ዓድና ዓድና ዋ፣ ዋ፣ ዕልሉ። ናይ ቀዳሞት ቅያ ሓላዊት ነፃነት ናይ ኣፍሪቃ ሞያ። ላይክ ሒዞም ኣለዉ በዓል ኣስመሮም። ሞዛምቢክ ሃገረ ኬንያ ምስ ገለ መንግስታት ክብርቲ ምስልያ ዓደየ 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 ኤሪትርያ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ። በዓል መን እዮም ዝሃደሙ በዓል መን እዮም ዝጠምዩ? ዛንዚባር ሞዛምቢክ ሃገር ኬንያ መደበር ባቡራት ባሕሪ ኤሪትርያ መቓዲሾ ዶሮን ሃገር ሶማልያ ዓደየ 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 ኤሪትርያ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ ዓደየ ዓዲ ጀጋኑ። በዓል መን እዮም ዝሃደሙ በዓል መን እዮም ዝጠለሙ? ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ። በዓል መን እዮም ዝሃደሙ በዓል መን እዮም ዝጠለሙ? መሰንቆ ዕንዝራ ዳዊት ዝነበያ ያሬድ ዝምህረላ ሃሌሉያ ከም ሓሊብ ከም መዓር እዝጊ ዝፈተያ ከም ገነተ ሰማይ ኩሉ ዘመነያ ዓደየ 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 ኤሪትርያ ሻማይ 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 መንእሰይ ዓይኒ ከተማይ ከም ኣንበሳ በዓል ግርማይ። ወዮም ዝሓሰቡ ወዮም ዝወቀሩ ንስሐም በሊዖም ኣንታ ከይተደረው ንሕና ናበልናዮም ናይ ገበርናን ኣሎ ሰብኣይ ንሰብኣይ ዶ ሓወይ ናንታ ሕሱ ኣንታ ከም ዕንጉለይ ብስሮም የላሓሱ ዝበላዕክሞም ለሱ ብሰማይ ከይትኽሰሱ ዝበላዕክሞም ለሱ ብዱላ ከይትኽሰሱ።